መንግሥትን ኃይልን ክብርን ዘለዓለምናት ካኢማ አሜን። ወዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕሊና ከድንግል ይኺ ብስጋኹን ድንግል ይኺ አደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ እስኺ ካብ አንስ ብርኽቲ ይኺ ፍረቀል ጽኹም ብርኺ ወምልተ ጸጋ እግዚአብሔር ምሳኺ ቆፍስት ደስ በልኪ ኃጢአትና ክሰሪየልና ነፍት ወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን። ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበቋኪ ማርናዊት ተማይጸነብኪ በእንታናይምኪ ወያቄም አቦኪ ማይበረነዮም ድንግል ባርኪ ጸሎተ እግዝእትነ ማርያም ድንግል ወላዲተ አምላክ ታቢው ነፍሴ ለእግዚአብሔር ወታሴም በሴ በአምላቸው መድኃኒት መሬ ሕማማ ለአመቶ ናሁም እዚያስያሰ እስመ ገብረ ሊተ ኃይለ አብያቶ ቅዱስ ስሙ ሳይል ለትውልደ ወዘሮም ለለያቢርናን አብዮም ለዮም ለትሑታን ወአጽገቦም በረከት ለቁርባን ወኑራቆም ለብላን ወተወክለ ለእስራኤል ዘይቤሎም ላበላ አብርሃም ወለዘርእስከ ለዓለም ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ተሰመኪ ፍቅርተ ብሩክት እምአንስ ቡርክት እምአንስ አንቲ ውእቱ ዳግሚት ቀመር አንቲ ውእቱ ዳግሚት ቀመር እንተ ትሰመይ ቅድስተ ቅዱሳን ቅድስተ ቅዱሳን
ኪዳን ውስቴታ ጽላተ ኪዳን አሰርቱ ቃላት አሰርቱ ቃላት ለተጽፋ በአጻብዒሁ ለእግዚአብሔር በአጻብዒሁ ለእግዚአብሔር ቀዲሙ ዜነወነ ቀዲሙ ዜነወነ በየውጣ በየውጣ እንተ ይእቲ ቀዳሜ ስሙ ለመድኃኒነ ቀዳሜ ስሙ ለመድኃኒነ ኢየሱስ ክርስቶስ ኢየሱስ ክርስቶስ ዘተሰብአ እምኔኪ ዘተሰብአ እምኔኪ ዘእንበለ ውላጤ ዘእንበለ ውላጤ ወኮነ አራቂ አራቂ ለሐዲስ ኪዳን ለሐዲስ ኪዳን በውሕዘ ደሙ ቅዱስ በውሕዘ ደሙ ቅዱስ አንጽሖሙ ለመሃይምናን አንጽሖሙ ለመሃይምናን ወለሕዝብ ንጹሐን ወለሕዝብ ንጹሐን ሳሊለነ ቅድስ ሳሊለነ ቅድስ ወበእንተ ናቤኪ ኩልነ ወላዲተ አምላክ ንጽሕት ኩሎ ጊዜ ንስት ወናንቀዱ ሀቤኪ ከመ ንርከሳለ በሀበ መፍቀሬ ሰብ ታቦት በወርቅ ልቡጥ እምኩልሄ ዘድቡር እምእዘ ይዝነቅዝ ይዝሜሰል ዘእግዚአብሔር ቃል ዘኮነ ሰብአ ዘእንበለ ፍልጠት ወኢውላጤ መለኮት ንጹሕ ዘአልቦ ሙስና ዘእሩይ ምስለ አብ ወቦቱ አብስራ ለንጽሕ ዘእንበለ ዘርእ ኮነን ከማነ በኪነ ጥበቡ ቅዱስ ዘተሰብአ እምኔኪ ዘእንበለ ርእስ ደመረ መለኮት
سالي لنا قدس وبأنت نابيجي كلنا أوزد ولادي أملاك نسيت كل جزء نسل ونانك عدو هبيجي كمان نركب سايلة حبيب كريس مقدس زيك يا للواكيروبيل إلا سؤالان بسلك እግዚአብሔር ቃል ዘተሰብአልኒ ዘእንበለ ውላጤ ወኮነ ኃጢአትን ወደምሳሴ አበሳነ ሳሊለነ ቅድስ ወበእንተ ናቤጂ ኩልነ ኦግዝእትነ ወላዲተ አምላክ ንጽሕት ኩሎ ጊዜ ወናንከ አዱ ሀልየች ከመ ንርከብ ሳይለ ሀበ መፍቀሬ ሰብእ አንቲ ውእቱ ናሆም አንቲ ውእቱ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መና ህቡእ ህብስተ ዘወረደ እምሰማያት ወሀበ ሕይወት ለኩሉ ዓለም ሳሊለነ ቅድስት ሳሊለነ ቅድስት ወርቅ እንተ ጾርኪ ማቶተ ጸዳል ኩሉ ጊዜ ዘውእቱ ብርሃኑ ለዓለም ብርሃን ዘእምብርሃን ዘአልቦ ጥንት አምላክ ዘበአምላክ ዘበአማን ዘተሰብአ እምኔቺ ዘእንበለ ውላጤ ወበምጽአቱ አብርሃ ለዓሌነ ለእለ ነብር ውስተ ጽልመት ወጽላሎተ ሞት ወአርታ እገሪነ ውስተ ፍኖተ ሰላም በምስጢር ጥበቡ ቅዱስ ሳሊለነ ቅድስ ሳሊለነ ቅድስ ዘወርድ ነጾር ሽፈ መእሳት ብሩድ ዘነስ አመለሰ ይሴሪ ኃጢአት ወይ ደመስ ዝሬዳዬ ዘውት ዘእግዚአብሔር ቃል ዘተሰብአ እምኔች ይዛይረደ ላብሁ ርእሶ ዕጣነ መዋሥዋዕተ ስሙረ ሳሊለነ ቅድስት ሳሊለነ ቅድስት አንቲ ውእቱ ተፈሲ ኦ ማርያም ርግብ ሰናይ ዘወለች ለነ ዘእግዚአብሔር ቃለ አንቲ ውእቱ ጽጌ መዓዛ ሰናይ እንተሰረጸት እምስር ወእሴይ ሳሊለነ ቅድስት በትረ አሮን እንተሰረጸት ዘእንበለ ተክል ወኢ ሰቀይዋ ማይ ከመሃ አንቲኒ ወላዲተ ክርስቶስ አምላክነ ዘበአማን ዘእንበለ ዘር መጻ ወአድኀነነ ሳሊለነ ቅድስት ሳሊለነ ቅድስት ለቺ ይደሉ ለቺ ይደሉ ዘእምኩሎ ቅዱሳን ተሳሊ ለነ ምልዕተ ጸጋ አንቲ ታብእ እምሊቃነ ጳጳሳት ወፈድፋደ ትቀብሪ ነቢያት ብቺ
ሱራፌል ወኪሩቤል አንቲ በአማን መቃዘ መድነ ወሳሊት ሕይወተ ለነ ሳሊ ለነ ሀበ እግዚእነ ወመድኃኒነ ኢየሱስ ክርስቶስ ያጽናነ በርትዕተ ሃይማኖት ውስታሚ ነዚያሁ ይጸግወነ ሳይሎ ወምህረቶ ይስረይ ኃጢአተነ በብዛ ምህረቱ ሳሊ ለነ ወበእንተ ዝናብየቲ ኩልነ ዝእትነ ወላዲተ አምላክ ንጽሕት ኩሎ ጊዜ ንስል ወናንቀ አዱ ሀብየኪ ከመ ንርከብ ሳይለ በሀበ መፍቀርየ ሰብእ ወበእንተ ዝነአብየኪ ኩልነ ወላዲተ አምላክ ንጽሕት ኩሎ ጊዜ ንስእል ወናንቀ አዱ ሀብየኪ ከመ ንርከብ ሳይለ ሀበ መፍቀርየ ሰብእ ጸሎታ ለማርያ አሜን ወስለታ ያድኅነነ መዓተ ወልዳ ጸሎታ ለማርያ አሜን ወስለታ
ሕዝበ ክርስቲያን ይቀቦ ለነፍሳተ ሙታን ያዕርፎ ለሊቀ ጳጳሳት እንጦንዮስ ለጳጳስነ መቃርዮስ ለሀገሪትነ ኤርትራ ይቀባ
ለዛቲ ሀገር ይቀ ደብረ ሰላም نقبر حياتنا منفس عوض سمعنا سمايات ربنا احنا نزلنا وبعدنا بركتنا يدنا سين حيلين نوتي مريم بسكوت ملاص سلام لنا خدمتنا دجاج بدا سرا سلام لكل ذيك اسم جزانا وقنا لولج بنسا وهورا يتركك معه منو زيتك ومنو زيله تفسه مريم ولت أرون وموسى تزكت لي أبيض وسلالي نبلاس هاي تامرت زلتو سبت راكر والراسية فاسم زيانة ما يدمك دوسلا አልስታቃርብ ልጅ ወንበት ከይሴ ተፈስሒ ማርያም ወለተ ዳዊት ወወልዱ ጽጌ መዓዛ አርገ ለአብርሃም ስር ወጉን ያስሰሃኒ ትቀዚነ ታምረጅ ልላሉ አይሁድ ሰበ መንገላተኪ ችግሉ ያዋኒ ሆሙ ሲወደ ወረዱ አድወዘሺ ማርያም ነሴበሃ
ፈቃድ ሕይወት ረሰርሸው ነድሃት ሁላሚረ ኃይለ ታምርጅ ሰበድረ የኖረ ለልበ ጠቢባን ያርሶ ለሕፃናት ገስጽ ስውረ አኩተች ማርያም ወሃቢተ ጸጋ በከቱ እስመ አላልክኒ ሊተ መሬተ ምድርም ዛቱ አንሶተ ለዳይሰ ዋሉሎ ጊዜ ድቀት ወለልብጂ እስመ ከማሁ ስምረቱ ወለዘኒ ፈቀድቺ ታሰንሎቱ ጽብኢ ማርያም እለ ይሰብኩኒ በታይሎ ወግፊ ካበለ ይገፉኒ ኩሎ ታክረችዳዳሪ ወለወልቺ በቀሎ ይራዳ ኮኑ እግዚአብሔር ያኖ ሶበላየው ፍጡነ ያራየ ኃይሎ ንኢ ማርያም ምስለ ወልድቺ መዋሃድ ከመታው ደቂ ፍጡነ ርእሰ ጸሎተ እስመ ፈታሒት አንቲ ማእከለ ክፉ ወገፋይ ብፁዕ ብእሲ ድቀተ ጸሩ ዘይሬኢ ወብፁዕ ካይበ ፍታሒ ሰማይ ወዘታምርኪ ጊዜ ማርያም ድንግል ምልዕተ ምሕረት ከመ ተገዝያ እስከ ማእዝየኑ ይሄሉ ማእከለ ብካይ ወንባዚ ናዛዚት እንተ ወለድኪ ናዛዚ ወንግሥት በቋይት ወንዘይዜ ነቢያ መዘቢሁ ቆስሉ ተአምረ ገብረ ላሩ የምድር በምስሉ እምዝነ አቢ ኃይለ ታምርኪ ንግሥተ ኩሉ ወበተተክለ ለዋህድኪ መስቀሉ ሰራዊተ ደዌ ወሞት ቀሪበ ይክሉ ሪሆተች ማርያም ቀዳሜ ኩሉ ታውቆ ወአፍቁረትች ካይበ መሰረት ጥበብ ጠይቆ ታምረኪ ቃለ በቃለ መንፈሶ ውስተ ታምርኪ ዝትየ ለዘአብአናፍቆ አፍተወ መዊተ ሲኦል አጽሐቆ መንተ ረከቡ ካህናተ ሀሊባውም ወሃላ መንክራተ አምላክ ተርእዮ እምሰኪነስ እስከ ገሊላ ካህናተ ቤትሽሰ ማርያም ርግበ ገሊላ ዘይታመኑ ለታምርኪ ኃይላ ያፈልሱ ደብረ ወይመልኡ ሰቅላ ይትክዛብ ሶበ ልበ ጥበብ ወህዶ በኢያእምሮቱ አብዝሃ ሕማመ ዘይፈደፍዶ ብፁዕ ስለፍቅርኪ ዘይጸመዶ በመዳምርኪ ዝትየ ለለጊዜ ያነስዶ ተስፋሁ ይረክብ ወይፈጽም መፍቅዶ እብኒ በተአምርኪ ወአድኅነኒ እምማቴ ጀመርሃኖ ወልድኪ ለዮናስ ወለአማቴ መዋዕለ ዕረፍት አንቲ ማርያም ተንሥእ ኃይለ ድካም ያጸንዕ መዋቴ ብስስት ስብሐትኪ ወፍቅርኪ ሰስየኒ ማርያም ለጸማድኪ ሐሳብ ብሳ አእምሮ ሰናይ ወይነ ጥበብ መኒ ፈድፈደ ኃጢአቴ ሕዝብ ተዘከር እግዝእትየ መድኃኒቴ እጹብ ከማስተይቲ ዮማየ ለጽሙከ ኦ ፍጡነ ረድኤት ለጽኑ ወለደቁ ወለነፍሰ ኩሉ ቃውም ጊዮርጊስ የዋን በለመስፈርቷም ከመዝትከ ብሩክት ማርያም መሮራ ልብ በአንተ በቀል ወጌ ረድኤት በብዙ ሕፃን
በሰማይ በላይሉ ወበታች አብህለከ ጊዮርጊስ በስመ እምከ ቴዎብር ሞገሰ ስታበኒ ከመ እስምከ መንታ ፍጡነ ረድኤት እምሮፀተ ነፋስ ወአውሎ ለዘፄዋአከ በተኰሎ ጊዮርጊስ ረብ ለምሕረት ወለተሳይሎ ተወከፍ ጸሎተነ ወቃለ ራእይነ ኩሎ እስመ ልበ አምላክ ሩሩህ ካሎ አፍጣኒተ ረድኤት ማርያም በጊዜ ምንዳቤ ዋጸባ ላይንም ቀራኒባ አንቲ ውእቱ ረዳኢተ ያዕቆብ በዲበ ላባ በኩሉ ህሊና ወበኩሉ አልባባ ዘበቅረቺ ነፍሰ በሰላመ ገብርኤል መልአክ የማርያም ሰላም ለኪ ድንግል በህሊናችሁ ወድንግል በሥጋችሁ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ወምልዕተ ጸጋ እግዚአብሔር ምስሌኪ አባይኔ ወካዕበን አስተበቁዓ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስን አስበኩን ወድሰ ቤተ አምሪያ ብዙ ለመጻብኦት ንጉሥ ለትነብሩ ተንሥኡ ለታረምሙ አውሱ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ ጸልዮ ቅድመ ሰላም ለቅድስት ድንግል መዓተ አብ ወእመ በጊዑ ቡሩክት አንቲ ማርያም ቡሩክት አንቲ ማርያም ሰናይታ አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም ንዑ ንስግድ ወንግነይ ላቴን ወንትፌሳው እንታሰይ ባቲ እስመ እመ አምላክ ኢቲ በድንግልና ክልኤቲ ላቲ ይደሉ ክብር ወስብሐት ዛቲ ኢቲ ትንቢቶሙ ለነቢያት ወሞገሰ ስብከቶሙ ለሐዋርያት እሞሙ ለሰማዕት ውእቶሙ ለመላእክት ላቲ ይደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቁራ ለእግዝእትነ ማርያም ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ
ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን
አቁረን ማተከ ምኔነ ነፍሳት አግብርቲከ ወአሕማቲከ ኩሎሙ ክርስቶሳውያን እግዚኦ الدنيا زلوا بيت مع أسد زلوا فتحوا حزن زلوا أنا أب حمام ما وصلوا أو دعم كل النقبر ما نعان أنا ما ودعت أنا تفضل بس ما أي بلد أب سماء ربنا على تغييرنا لما ኢየሱስ ክርስቶስ ከመይክሩና ዳዊና አሜን። እግዚአብሔር ይባርኩም በሰማያት አምሪሃ ለእግዚእትነ ማርያም ወላዲተ አምላክ ዘኢይኩሉ ሰማያዊ ወምድራውያን ፈጽመ ወዳሴሃ ጸሎታ በረከታ ምሕረተ ፍቁር ወልዳ ያህሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። እንቅድመ ተአምሪት ነበቦ ስሙ በመዘነ ድማና ስሙ ባይዛንኩም አንብር በልብኩም እባ ወኮራ ወዳሴሃ ለእግዚእትነ ማርያም ዘውራጅ ማርያም ይልመር ለምንግሥተ ሰማያት እግዝእትነ ማርያም ነበረትም ቅድመ ዓለም በልና አምላክ በእንተ እግዝእተ ማርያም ተገብረ ኩሉ ዓለም በእንተ እግዝእተ ማርያም ተፈጥረ አዳም ወሔዋን ህይወቴ በላ አዳም ለብስቶ አምሮ ከመጥወፅ እግዝእትነ ማሕቆዮም ከርሰ ብእሲት ምክርታ ዘይጸውሮ ለእበ እግዝእትነ ማርያም ሰበ ተጽበ ኩሉ አይ እዘይ ሰሜቶ አድ ዘግራቅ ምነቶ አል ነዘክላለቶ አብጽሖቶ ወባሕቱ ንስተ ነገሮ ከመጠነ ተክለ እግዝእትነ ማርያም ተነግረት ማዳም እስከ አብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዙ አምሳለ ሠራዊት ወለደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አብሃ ወንቤተ አሮን ካህን መንገለ ማስማ አቡሃ እያጨሙ ስመላሊታና ለምኑ ተቦቶ ደንግልና እሙሉ ደሰብ ለምላእክቱ ተክሉን ጋልና ስማ አበሶ ወቶ ወረድ ምድረ በወዘ ቀዳሚ መኑ ከመግተ ማርያም ዘኮነ ምዕራፍ አወ መኑ ከመግተ ማርያም ዘኮነ ማኅደረ ወልድ ወመኑ ከመግተ ማርያም ዘኮነ ቤተ ለመንፈስ ቅዱስ ይትካሃለ ነቢ ለሰር ማነል ባህት እንበለ ኃጢአት አልቦ ዘጸረሳ ተዋልቦ ዘገብረ ኃጢአት ዘእንበለክተ ማርያም ባሕቲታክተ ማርያም ትነጽ እግዝእትነ ማርያም ተአብም ኩለን አንስ إلنا هالك تمرام لا أملاك وكل ملك هالك تمرام ملك أملاك تمرام كسبت لا أملاك ونسنها إجتنا مريم كنوت لا أملاك ما يدرس ساك تمرام ولدت لا أملاك بدنقلناها إجتنا مريم مريم سنو بارد بارد ودي سبلسانو كل سنة أكروا ودي بسنا كنا كروا تزكيت زيت لك سنة ملك تأمنوا بكل بكم إن زيتنا بقول بسميت مرايت وكم مسألة سكر ويبلو كل ملك السماء سجل ولسجوا ستي مريم وكم ورد سجوا عن سبب ورد سانت بسنت مريم كل سن كل سجوا منك زيابير سامنك تمشي مريم جو سامنك نلابير لابيمان زهاس صبر كبر دي ومت كفت تبسك مريم نقول أنت بتشي كما يسرع هوا نعم
تقرفا جاب سلام تفسي أبسي دنقل مريم مدر قدس انت بس عاجي عندي بني مرام ووعو سنتي تفسي مرام زاسرة مستي دابل قال أربع قرصاني تفسي أبسي مرام نقل زاسام رمشي جابي نتشي قال زمسك لسم مسل أبو منفس قدوس تفسي أبسي مريم وأنت لزاوري عمي تفسي مرام دوري جلا منيل زعاك على ما يدرجنا سلام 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 تولج أملاك إنزاي زست مسرت ما يتنج سلام سلام تولج الجزء إنزاي تراول يقول تانك ما يسمع توسط مش محمد تبدل تمرين وقول سلام لجنة مريم اسمرك وسألنا مرة وقول يسوع كما يسرى إلى تعوين أمرها لهذا بسم الله لما رونا تعالى وبركاته يا هال مسلم كلنا كريستيانو قد أبونا بنياس أعرف مش كلنا كريستيان وهنوع القرآن واحد يوم يملك عادي بيت كريستيان وملاكي بيت كريستيان صور يوم لكانتها زي فقد وعلى بيت كريستيان بكني وداس هذا كتر مريم مالت بعلا بأبي عام فقد كل أوي ده بيت كريستيان يهل ويهل ما بزوا كنيا يهل هذه قربان وأمز مسعيد الناس وزم سلفرات وراء زيد يتكل أوي ده بيت كريستيان بمالت وداس هذا كتر مريم كما يتسمع لا إله تكو أجزي كبك مسا قال أبا أبراهام نبر بأربعة ساعي كم يا بيجي وكيف هو بدو جزء فقد إجازن زيابيه وجزء فقد إجازن وتني بيسي يلولو زهلو مسلم تتمع لا أدي مريم إجزاء مريم تزن نجار اسمه بزلو جزيرة كلاك وملك كلاك مريم كانت كريستيان بمالي توداسها لإجزاء مريم أكثر كما يلف جزيرة قربان ويلو قرو عنه كما توداسها لإجزاء مريم ومالي توداسها وكنا نزالو باتي من قسم باتي أها وسات يسوع توداسها لإجزاء مريم بأبي الأم وسوى سماء سلام أبا من يتمنى وسات سعبة وعيدهم مالي مريم ويبلو حالو حتى وزسو سيفانو سلكني أو دكتك كمان بركة وجزمتك كتسمتك بأنت أهدك مالي تعالى مريم وتني كبرى هذا جسمه زالو يا جبرو ويزيسرو وسبع هذا جسمه أهازو يا سبب من قصات إنزيو لمن هذا سمتك إنزالو يا جبرك ولمن ولا تقف عن زعل يسألوا وسلس الآن سمعتوا يقولوا وتقام يتسلسل تقابل لكم مرقصات وسبيت كريستيان ونباء مثلهم وسبا عادي مستقبلان وسامسوي يبيعوا مرقصات ونبورا تما يسمع بسقاو بدمون كريستوس كما يتكفى عنه وإيتك سنة ويبلغ أمامة كساء سيد إتمهد أبزاتي سنة وسوى أبي يوم قال على وتفسم زي مدو استيفان واسمع أودك سمتك بأنت زعادك مالي مريم وسمو كايبة من غيركم وكبرى لمالي من فسأل سيئة كريستيان ببيت أملاكم ويكوي وترت أمر أبي للحمد وسمك أبي فليزيد ويتسارع اسكا يبقى محمد تنسى وديجان يلاسكا زنسا نساتنا مريم أبو مع 40 معزم مستاقر جابير يرسالهم كلهم كريستيان بأنتم تنسى يومين ويأبو سمك أبي ببسطهم زيت ميتيهم ردت برهان قنديلات ويورد واستقنديل أهلهم ويأوي أهله لسلطان مثل سوى يفيد سمعودتهم وأمزي أقول بأريتهم هابي رمسا وإذا يا ويولو تنسى لأن برهانك فكفنا وسبيها يورد برهان مستقنديلاتهم وأمزي تأوك حيمانتهم
ويا هذا مستندلات يوم وآلي ينقركم كبرى لماليات انت بعد يسيب بعد جابير وانت هاي كون تأمر على قالوا أبي يرسالين مدرسان انت تسمي يتمسكن وجهه وهي بعدة مالوا أمسك الهزب وزهان ويحدث عليه أنت مسكن لكم سوى يهل سمالتهم يستري هن بابا بايك أسكال ويمسك يتكريسيان وين فسمي مثل وانكم يهل يستري ويسف ما يوسف يسأل أو نيجي مدرسان يمسلكم قليلا كم لا مالي تسمع أبي بوتو سبعة أبي أبو ستة مريم مالي هو أفيها هذا وأقال هدوك السبب ود ستة جتنا مريم وبأنت ود ستة ولد أركان يكبر زنتو هالبعض أبي أتكلم بهاتي بقوله أقدر أنت تسمي بيت مقام كالعادي تقوى ودا غوغدا وكان مقابله سماه ولا تذكروا لما تصاركان سوي دم سماه لهن تقابو هي يوز ماي مشابه كريستيان هو سما يتسم سراتم سبال يبس وتماي هو سما يكون على ماليه مشان نسال الجابير كما يازن لسبوت بمحله قال اجتنا مريم كما تنكحن لود سدا لسي استقوم للي على تجتنا مريم وعلى أبي وأنا على أمنا مران نهو تمسك ميل كل زمان زمان تلداوي بل باس واسيطون زي زف وأنا أقول يا جماعة فتسبح يوم يقول سأسرع تكسر وست آيات أنسيا أقوله بكما يتمسس أحد ليس فيه بلاده لم يقل كلمة زيادة ويتبارك يرزان محمد أبوشي إتوان نيه وزفت مجاجة ويخذ أتكسته وأكوكب مننا كنعيته وإيوها مجاجة والولد بأنت زمن نتلد أو السور يده إنزي زفت مجاجة إلا سيشب ولجاجة ومالين إنزي شلوه كلها إلهم ستوف فانس سرافيات منتو سسماء سياس سيجل ويبدو قدوس إجابير سواء فتصم ملو فتصم ملعا كل رسالي اسكتل على الفك هو إمكان يجل وطلتا بركتا يحل مسلنا العالمين أركتاتها لذاتي زيتنا قدس مريم ولادك مدعنين هللويا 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 زيان ليلة كلنا هللويا فبذا مرتك مريم ኃይለ ውርዱትነ ብረሳ በመዋዕለ ሊሟል ሕፃን ወማርያም ተስፋ ለቅበሳ በዚህ ጸሎት ወጣን ወይዘንሱ ቁርባን ለናዘት ለኔ ውስተ ዝምከ ልበለ ሰብሳ ወሩካቤ ስቴተ ቃሌ ባቤ በረከታ ቦጅ ማዛገብ ወለዘረከቦ ምንዳቤ ስብስተ ከበት ጢሳዬ ያስቤ በልቆ መላይ ዛርያ በልቆ ጻድቃን ዘገዳም በልቆ ርደቱ ለዝናን ስታምርች ወታምርች ተፈሳ ሁሉ ዓለም بسمها كودينا قدس رجل مريم بركات رجيت فلنا أدينا قدس مريم كم تبكي الجن أبو تخزم مالك كلام عنا الإمام مالدلنا أو دعم مريم بارك لنا نسلنا عين الذين نازم رحل مقدنا جوتنا دمان زقدس رسل وربنا أبسمات ربنا سمكاي قدس تغافر أذكار غيرنا لمي هبنا لا نزل كل خفان
ሕሊና ቅዱስ አድንቅ ሰላም ኢየሱስ ክርስቶስ በግእዘ ቀራንዮ ስተስያ ሱራፊ ለስእለተ ነደ ነማመተካ አካዊ የተወልደ ማርያም ዘይቤልክ መቦ አህጉራተ ለይሁድ ከመከል ብረቦ ተአምር ወመንክር ተገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ነገር በእንተ ትንሣኤሁ ሳሉ ምሕረቱ ያህል ለዓለመ ዓለም አሜን። ወበስደቱ ሰዓተ ሌሊት እሑድ ተንሥአ እግዚእነ ኢየሱስ ክርስቶስ ውስተ መቃብር ወአድኃኖ ለአዳም ኃጢአቱ ወሐደሰ አምሳሎ ዘበልየ ወደንገጸት ምድር ጊዜ ትንሣኤሁ ለእግዚእነ ኢየሱስ ክርስቶስ ውስተ መቃብር ወኮነ ድልቅልቅ አብይ ወህዩል ጥቀ ወተንሥኡ ሕዝብ ንጹሐን እምከሃድያን ወበኡ ውስተ ኢየሩሳሌም ወሰበኩ በልዑል ቃል ወይቤሉ ኦ ማኅበረ አይሁድ እስመ ኢየሱስ ክርስቶስ ውእቱ እግዚእ ዘተሰብአ መጺኦ ውስተ ዓለም በእንተ መድኃኒተ ሰብ ወኮነ ኩሉ ብእሲ እምኔሆሙ ይበጽሑ ሀበ አቡሁ ወይቤሎም ምንተ ገበርክሙ እምአመ ሰሉስ ዕለት ወያወስኦ አቡሁ ወይቤሎ ይገበርነ ምንተኒ ዘእንበለ ለብእሲ መስሓቲ ለአስተርአየ ማእከሌነ ቀተልነ ያወስኦ ወልዱ ወይቤሎ አኮ ውእቱ ብእሲ መስሓቲ አላ አምላከ ዓለም ወመድኅኖሙ ውእቱ ወገባሬ ኩሉ ፍጥረት እስመ አመዝራ ለሲኦል ወአውፅአነ ውስተ መቃብሪነ ወበሞተ ዚአሁ አብጠለ ስልጣነ ሞት ወአድኃኖ ለአዳም እምኃጢአቱ ወአንሥኦ ከማሁ ለአሐዱ ብእሲ እለ ወጽኡ ውስተ መቃብር ይሐውሩ አበው ሀበ ውሉዶሙ ወውሉድ ሀበ አበዊሆሙ እሁኒ ሀበ እህዋሁ እህትኒ ሀበ እህታ ወእምኀበ ውሉዳ ወእም ሀበ ውሉዳ ወመርአት ሀበ ሐማታ ወሐማት ሀበ መርአታ ወኩሉ ብእሲ ይበውእ ሀበ ሰብኡ ወአዝማዲሁ ወይዜንዎሙ እሙነ ነገሮ ለእግዚእነ ኢየሱስ ክርስቶስ ወኩሎ ዘርኡ ውስተ ሲኦል ወውስተ መቃብሪሆሙ ኃይሎ ለእግዚእነ ኢየሱስ ክርስቶስ ወሶበ በዝሃ ዝ ነገር ላዕለ አይሁድ ክህዱ ኩሎ ዘመጾሙ እምነ እሙታን ወይቤሉ ይነአምር መነሂ እምኔክሙ ወኮነ አብ ይብሎ ለወልዱ አነ አቡከ ዘቀበርከኒ ውስተ መቃብረ እገሌ ወእምሊት የሎ ለወልዳ አነ እምከ እገሊት ወአህዊከ እገሌ ወእገሌ ወትነግሮ ዕለቶ ወስመ ወርሁ እንተ ባቲ ተወልደ ወትቤሎ አኮሁ
በዘከመ ህዝ አመት ነሳይ ኮለከ ብእሲተ እገሊተ ወለተ እገሌ ወትነገሮ ኩሎ ግብሮ ወትእምርተ ዘሃሎ ውስተ ስጋሁ ወትቤሎ ኦ ወልዴ ይትክሃዶ ለወልደ እግዚአብሔር ከመ ይክሃድከ አመ ዕለተ ልዳ ወአይሁድ ሰብሰቡ ዘንተ አዝማዲሆሙ ይታፈሩ ወየአምንዎሙ ከመ እሙንቱ አዝማዲሁ ወሶበ ይዜክሩ ሎሙ ነገሮ ለእግዚእ ኢየሱስ ክርስቶስ ከመ ውእቱ ወልደ እግዚአብሔር ይትመየጡ ክህደቶሙ ወይሰድድዎሙ ወይቀትልዎሙ ወኮኑ አይሁድ ይክህዱ ዘከመ አንሥኦሙ እግዚእነ ኢየሱስ ክርስቶስ ለአበዊሆሙ ወአኀዊሆሙ ወለውሉዶሙ ወአኀቲሆሙ ወለአዝማዲሆሙ እሙታን ወቀዲሙሰ ይክህዱ ዘርእዩ አመ አንሥኦሙ ለአበው ንጹሐን አብርሃም ይስሐቅ ወያዕቆብ በከመ አቅደምነ ነጅረ ዘከመ አንሥኦሙ ከመ ይትፈጸም ቃለ እግዚእነ ኢየሱስ ክርስቶስ ዘይቤ ይትሃልዩ ከመ አነ አስተዋዲክሙ ሀበ አብ ወባሕቱ ሃለዉ አብርሃም ይስሐቅ ወያዕቆብ ወሙሴ አስተዋዲክሙ ሀበ አብ ወከማሁ ኩሎሙ አበው ወጻድቃን ይከውኑ ስምዐ በእንተ ትንሣኤ ወእሁድ ሰንበት በጽባሕ እንዘ አዲሁ ጽልመት ወመጻ አንስት ሀበ መካነ መቃብር ወምስሊሆን መዓጥን ወአፈው ከመ ይቅብአሁ ለሥጋ እግዚእነ በከመ ሕግ ዘደቂቀ እስራኤል ወአንስትሂ እለ መጽአ እላ እማንቱ እግዝእትነ ማርያም ወማርያም እንተ ቀለዮጳ ወማርያም መግደላዊት እለ ኮናይት ለአካሁ ለእግዚእነ ኢየሱስ ክርስቶስ በንዋዮን ወእም ቅድመ ይብጻሕ ሀበ መቃብር ይቤላ በበይናቲሆን ቦኑ ዘንረክብ ሰብአ ላየአትት ለነ እብነ እምአፈ መቃብር ከመ ንርአይ ሥጋሁ ንጹሐ እስመ ይእቲ እብን ዘንብርት በአፈ መቃብር አባይ ጥቀ ወሰወ በጽሐ ሀበ መቃብር ረከባሃ ለእብን እትታ ወድቤሃ ይነብር መልአከ እግዚአብሔር ሶበርያ ደንገጻ ወፈርሃ ይብጽሐ ሀበ መቃብር ወይቤሎን መልአክ ኢትፍርሃ ወይትደንግጻ ለምን ተሐስሳሁ ለሕያው ምስለ ሙታን ነአ ርእያ መቃብረ እስመ ተንሥአ እግዚእነ ውስተ መቃብር ወባሕቱ ሁራ ሀበ አርዳኢሁ ወንግራሆሙ ከመ ውእቱ ተንሥአ ሙታን ወውእቱ ይቀድመክሙ ገሊላ ወበህየ ትሬእይዎ ወሶበ ርእዮሙ አቀብተ መቃብር ለመላእክት እለ ወረዱ አመ ተንሥአ እግዚእነ ኢየሱስ ክርስቶስ ውስተ መቃብር ወሖሩ ሀበ አይሁድ ወይቤልዎሙ ንዑ ትነጽሩ ማኅተመ መቃብር ዘአዕቀብክሙነ አእምሩ ከመ ዘተወድየ ውስተ መቃብር ተንሥአ ወወፅአ ውስተ መቃብር እንበለ ይንስት ማኅተመ ወይንክል ንንበር ህየ እስመ ንፈርሆሙ ለመላእክት ዘወረዱ እምሰማያት ወነበሩ ዲበ መቃብር እስመ ብዙኃን ሀራ ሰማይ ወረዱ እንዘ ይጸርሑ ወይብሉ ቅዱስ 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 እግዚአብሔር ዘተንሥአ እሙታን ወሰገዱ በአንጻረ መቃብር ወአዲ ርኢነ ብዙኃነ ሙታነ ዘተንሥኡ መቃብሪሆሙ ወሰብሑ ምስለ መላእክት አውስኡ አይሁድ ወይቤልዎሙ ንሕነሰ ንሁበክሙ ኩሎ ዘፈቀድክሙ ዘተርፈ እምዘ ወሃብናክሙ ቀዲሙ ወሃብኡ ነገረ ዘዜነውክሙነ ወባሕቱ በሉ ከመ አርዳኢሁ ለውእቱ ብእሲ መጹ ሌሊተ ወሰረቅዎ ውስተ መቃብር ወለእመ ወፃ ዝ ነገር ሀበ መሳፍንት ንሕነ ንሁቦሙ ወርቀ ዘየአክሎሙ ወናመክኒ
በእንቲአሆሙ ከመ ኢይርከብክሙ እኩይ ወይቤልዎሙ አቀብተ መቃብር ሃቡነ ቅድመ ለትቤሉነ ከመ ንዜኑ ወትቤሉነ ወሃብዎሙ 400 ዲናረ ወሰበኩ በኢየሩሳሌም እንዘ ይብሉ ከመ አርዳኢሁ ለኢየሱስ መጽኡ ሌሊተ ወሰረቁዎ ሥጋሁ በከመ ይቤልዎሙ አይሁድ ወወፃ ዝ ነገር በሃበ አይሁድ እስከ ዛቲ ዕለት ወሰወሰማ ጲላጦስ ነገሮሙ ለአቀብተ መቃብር ቦአ ውስተ መቃብር ዘኮነ ውስቴቱ ሥጋሁ ለእግዚእነ ኢየሱስ ክርስቶስ ወኢረከበ ሥጋ ውስቴቱ ወለማህተም እሰ ረከብዎ በከመ ህትሙ ቀዲሙ ወአንከሩ ጥቀ ምስለ ሊቀ ሐራ ወይቤሎሙ ጲላጦስ ለአቀብተ መቃብር አይቴኑ ሥጋ ዘአቀብክሙ አውስኡ ወይቤልዎ ሌሊተ መጽኡ አርዳኢሁ ወሰረቅዎ እንነውም ንሕነ ወይቤሎሙ ጲላጦስ ሶበሰ እሙን ነገርክሙ አማሰነ ማህተም ወአፍጣ ወእምጠፍአ አውስኡ አቀብት ወይቤሉ ናሁ ነገርናከ ዘኮነ ወግብሮ እሰ ለማህተም ኢነአምር ወይቤሎሙ ሊቀ ሐራ ነገርክሙ ኮነ ይህስወክሙ መኑ ሰብእ ዘይነውም ዘየአምር ግብሮ ለሰራቂ ሶበሰ አይመረ ምጽአቶ እምአሃዞ ወእምኢሃደጎ ይስርቅ ዘአቀብዎ አንትሙ ኑማን በእፎ አይመርክሙ ከመሰረቅዎ አርዳኢሁ ለዝ ብእሲ እስመ ኢኮነ ጽድቀ ነገርክሙ ቦኑ ነሳኢክሙ ህልያነ ማርዳኢሁ ወህድግዎሙ ይስርቁ ሥጋሁ በረከተ ጸጋሁ ያህሉ ምስሌን ለዓለመ ዓለም አሜን። ስዴከ ክቡር ኢየሱስ ክርስቶስ ሰማያት ወምድር የተዋቀሱ በእንቲአየ ተኰረትከ በበትር ወተሰይጦርከ ከመ ገብለ ህዳት በሮር ኢየሱስ አድኅነነ ታብሎ ሥጋ ወነፍስ ኢየሱስ ስብሐት ለከ ኢየሱስ ስብሐት ለከ ኢየሱስ ስብሐት ለከ ኢየሱስ ሰዓር ንጉሥ ስብሐት ለከ ኢየሱስ ቃል አብ ቅዱስ ጎይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻ መቅድሰና ንጽሕ ኢኻ መንጽሐና አውደ ዓመትና ባርኸልና ቀድሰልና ካብ ሞት ግብሪ ናብ ህያው ግብሪ እንትንስአሉ ከምቲ ንስኻ ንመስዒርካ ትንሳእኻ ኩሉና እሞ ዘብፅሕ ነገራት ረጊፅና ንትንስአሉ ትንሳኤ ግበረልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹንና ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ መሕታና ምሕረት ለምነልና ኣሜን።
وتنسى እግዚአብሔር ከመዘንቃህ እምንዋም ወከመሃያል وهدى قوين وقتل ጾሮ بدريو وتنسى እግዚአብሔር ከመዘንቃህ እምንዋም وكمهيال وهدى قوين وقتل ጾሮ بدريو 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 ሃሌሉያ ቁሙ ወአጽምዑ ወንጌል ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ማቴዎስ ወማርቆስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና ከም ቃልካ እምብረና ብቃልካ ተመሪሕና መገድኻ ሒዝና ናብ ሰማይ ክንጥምት እስኻ ረድኣና ኣውደ ዓመትና ባርኸልና ቀድሰልና ዓይነ ልብናና ዝበርሃሉ ምድርና ዓለምና ሰላም ሰፍነሉ ግበረልና ሰማይ ክነብር ኣቦና ስካይ ቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት ጊራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሚን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ነዋ ወንጌለ መንግሥት ዘአወፈየኒ አወፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑን። ወንጌል ማቴዎስ ምዕራፍ 28 ካብ ፍቕዲ 1 ክሳብ 20 ድሕሪ ሰንበት ወጋሕታት ተቐዳመይቲ መዓልቲ ሰሙን ማርያም በዓልቲ መግደላ እታ ካልአይቲ ማርያም መቓብር ክሪኣ መጻ እንሆ ዓብዩ ምንቅጥቃጥ ምድሪ ኾነ መልአኽ እግዚአብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ኸዓ ተቐመጠ ትርኢቱ ከም በርቂ ክዳኑ ድማ ጻዕዳ ከም በረድ እዩ እቶም ሓለውቲ ንዕኡ ፈሪሆም ራዕራዕ በሉ ከም ዝሞቱ ኾኑ እቲ መልአኽ መሊሱ ነተን ኣንስቲ በለን ንስኻትክንሲ ነቲ ተሰቕለ ኢየሱስ ትደልያ ከም ዘለኽን እፈልጥ ኣለኹ እሞ ኣይትፍርሃ ከምቲ ዝበሎ ተንሲኡ እዩ እሞ ኣብዚ የለን ነታ ጐይታ ዝነበርዋ ስፍራ ንዕነ ረኣያ እታ ጐይታ ተነቢርዋ ዝነበረ ስፍራ ንዕነ ረኣያ ቀልጢፍክን ከኣ ኺዳ እሞ ካብ ሙታን ከም ዝተንስአ ንደቀ መዛሙርቱ ንገራኦም እነሆ ናብ ገሊላ ክቅድመኩም እዩ ኣብኡ ክትርእይዎ ኢኹም እነሆ ነገርኩኽን ካብቲ መቓብር ብፍርሃት ብብዙሕ ሓጐስን ቀልጢፈን ከዳሞ ንደቀ መዛሙርቱ ክነግሮኦም ጐየያ ንደቀ መዛሙርቱ ክነግራ ክኸዳ ኸለዋ እነሆ ኢየሱስ ተጓነፈን ከመይ ኢኽን ከኣበለን ንሳተን ቅርብ ኢለን እግሩ ሒዘን ሰገዳሉ ሽዑ ኢየሱስ ኣይትፍርሃ ኪዳ እሞ ንኣሕዋተይ ናብ ገሊላ ክኸዱ ንገራኦም ኣብኡ እውን ክርእዩኒ እዮም በለን ንሳተን ምስከዳ እንሆ ሓያሎ ካብ ሓለውቲ ናይ ከተማ መጺኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም ንሳቶም ምስ ዓበይቲ ተኣኪቦም ተመኸሩ ነቶም ዓቀይቲ ኸዓ ብዙሕ ወርቂ ሃቦም እሞ ብለይቲ ደቂስና ኾለና ደቀ መዛሙርቱ መጺኦም ሰሪቖም እሞ ኢልኩም ንገሩ እዚ ኣብቲ ሹም እንተተሰምዐ ንሕና ኸነረድኦ ንኣኻትኩም ድማ ከም ዘይትጉህዩ ክንገብረኩም ኢና በልዎም
التوركي تقبلهم كمتا زمهاروهم جبرو إذا زربا إزي أو أيهود كسابلومي يورا الله التوم عسرتو حددك أمزامور تخا نابتي يسوع زعززهم كرن قليلا خدو مصر أيوه سجدلو قليهم جنا تولوا يسوع قريبو كمزي إلو تزاروهم سماين مدرن أب سماين أم مدرن كل سلطان توهيبون الله سلزي كدو نخلهم أحزاب بسم أبون ودن منفس قدسن إنا أتمكم زعززكم كله حلو خا إنا مهاركم دك أمزامورتي جبروهم إنه دما كسع مودة عالم كل معلتي مسخهم إياه سماين مدرن كحلفيو قالي جناي كحلفني بلا قويتان دك أمزامورتي قدوس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳልስት ተሳለን እግዚኦ ወንጌል ማርቆስ ምዕራፍ 16 ካብ ቁጥሪ 1 ክሳብ ፍጻም ክሳብ 20 ሰንበት ምስ ሓለፈት ማርያም መግደላዊትን ማርያም ኣደ ያዕቆብን ሰሎሜን ንስጋ ኢየሱስ ክቐብኣ ሙእሽት ተዓደጋ በተቐዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብቲ መቃብር ከዳ ንሓደ ሕደን ከዓ ነቲ እምኒ ካብቲ ኣፍ መቃብር መን ክግልብጠልና እዩ ይባሃላ ነበራ እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ኣቢለን እንተጠመታ ተገልቢጡ ረአየኦ ናብቲ መቃብር ኣትየን ከዓ ፃዕዳ ክዳን ዝተኸድነ በፅሒ ኣብ ወገን የማን ተቐሚጡ ምስ ረኣያ ኣዝየን ሰንበዳ ንሱ ግና ኣይትሰንብዳ ንስኻን ክንሲ ነቲ ተሰቕለ ኢየሱስ ናዝራዊ ኢኽን ትደልያ ዘለኽን ተንሲ እዩ ኣብዚ የልቦን እታ ኣብኣ ዘንበርዎ ቦታ እንሃ ስለዚ ኪዳ ንደቀ መዛሙርቱን ጴጥሮስን ናብ ገሊላ ክቅድመኩም እዩ ከምቲ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገርኦም በለን ራዕድን ስምባደን ሒዝዎን ነበረ እሞ ካብታ መቃብር ወፅየን ሃደማ ፈሪሃን ስለ ዝነበራ ከዓ ንሓደ እኳ ኣይነገራን በታ ቀዳመይቲ መዓልቲ ናይ ሰሙን ንግሆ ምስ ተንስኣ ነታ 7 ኣጋንንቲ ዘውፅኣላ ማርያም መግደላዊት ቅድም ተራእያ ንሳ ድማ ከይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም ንሳቶም ግና ኢየሱስ ሕያው ምዃኑን ንዓ ከም ተራእያን ሰሚዖም ኣይኣመኑን ድሕሪ እዚ ኢየሱስ ንክልተ ካብኣቶም ናብ ሃገረ ሰብ ክኸዱ ከለዉ ኣብ መገዲ ብኻልእ መልክዕ ተራእዮም ንሳቶም ከዓ ተመሊሶም ነቶም ካልኦት ነገርዎም እንተኾነ ንዓታቶም ኣይኣመንዎምን እንሆ ነቶም 11 ኣብ መኣዲ ተቐሚጦም ከለዉ ተራእዮም ነቶም ምስተንስአ ዝረኣይዎ ኣይኣመንዎምን ነበሩ እሞ ብዘይ ምእማኖምን ትሪ ልቦምን ዘለፎም ከምዚ እውን በሎም ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኹ እቲ ዝኣመነን ዝተጠምቀን ክድሕን እዩ እቲ ዘይኣመነ ግና ክኹነን እዩ ነቶም ዝኣምኑ እዚ ምልክት እዚ ክስዕቦም እዩ ብስመይ ኣጋንንቲ ከውፁ ብሓድሽ ቋንቋ ከዓ ክዛረቡ ኣትማን ክሕዙ ዝቐትል እንተሰተዩ ከዓ ከቶ ኣይክጎድኦምን እዩ ኣዳዎም ኣብ ሕሙማት ከንብሩ ንሳቶምን ክሓውዩ እዮም ጎይታና ኢየሱስ ነዚ ምስ ተዛረቦም ናብ ሰማይ ዓረገ ኣብ የማን ኣምላኽ እውን ተቐመጠ ንሳቶም ድማ ወፂኦም ኣብ ኩሉ ሰበኹ ጎይታ ከዓ ምስኣቶም ይዓይን ነቲ ቃል እውን በቲ ዘሰንዮ ተኣምራት የጽንዖ ነበረ እትሰምዕ እዝኒ ዘላቶ ይስማዕ ንኣምን ቃለ ቅዱስ ወንጌል ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን ተሳሃለነ እግዚኦ ወንጌል ሉቃስ ምዕራፍ 24 ካብ ፍቕዲ 1 ክሳብ 12 በታ ቀዳመይቲ መዓልቲ ሰሙን እቲ ዘዳለውኦ ሽቶ ሒዘን ካልኦት እውን ምስኣታተን ኣንጊሄን ናብ መቃብር መጻ እቲ እምኒ ከዓ ካብቲ መቃብር ተገልቢጡ ረኸብኦ ኣብኡ ኣትየን ከዓ ስጋ ጎይታና ኢየሱስ ኣይረኸባን ኮነ ድማ ብዛዕባ እዚ ክግረማ ከለዋ እንሆ ብርቕርቕ ዝብል ክዳውንቲ እተኸድኑ ክልተ ሰብኣይ ኣብ ቅድሚኤን ደው በሉ ፈሪሄን ገጸን ናብ ምድሪ ምስ ኣድነና ከዓ ንሳቶም ንምንታይ ከ ነቲ ህያው ኣብ ማእኸል ምውታት ትደሊኦ ኣለኽን ንሱስ ተንሲኡ ኣብዚ የልቦን
اتي أب قليلا خلو ودسب أب إيد حتان كوهابن كسكالن بسالسيتي معلتي كتنسق بقد إيو إلو زنقركن ذكرأ بلون نتي زربو أخا ذكرأ كابت مقابر تمليسان دما إذو كلو نتوم عسرته وحدن نتوم كالوات كلو من نقرأم اتن إذين هاوريات زنقرا دما مريم بعلت مقدلا يوهانان مريم عديا قوبن مساتاتن ون كالوات أنستن إين إذا زربازي أب قدمي كم عشنات مسيلو ترأي ومسي أي أمن ونن بيتروس جناتن سيو نابت مقابر قوية دنن انت بلخا اتي مجنز رايو تنبيرو رأيه بتزخنا بلبو النا تقرمون نبيتو تملسا كابوريت النبيات حنت قال كم تودق سمعين مدرين كحل في قلل بلا قويتان دك مزامرتو نام من قال قدوس وانجي هاليلويا ولمنفس قدوس هاليلويا ولمنفس قدوس أدامي زيما قبرو بآله بتفسيت اسكاكرنتي هو ذاتي فاسيكا أدامي تهج ዜማ ግበሮ
በትስብእት እስከ አቅርንቲሁ ዛቴ ፋሲካ ቀዳሚት ሃሌሉያ ላብ ሃሌሉያ ለወልድ ሉያ ለወልድ ሃሌ ሃሌሉያ ሃሌሉያ ወለመንፈስ ወለመንፈስ ቅዱስ ይገብሩ በዓለ ሰማያት ይገብሩ በዓለ ደመናት ወምድርኒ ትገብር ፋሲካ ሐጺባ በደመ ክርስቶስ ሃሌሉያ ለአብ ሃሌሉያ ለወልድ ሃሌሉያ ወለመንፈስ ቅዱስ ይገብሩ በዓለ ሰማያት ይገብሩ ፋሲካ ታሃጺባ በደመ ክርስቶስ ትንሣኤከ ለእለ አመነ ብርሃነ ከፈኑ ዲቤነ ትንሣኤከ ለእለ አመነ ብርሃነ ከፈኑ ዲቤነ ሃሌሉያ ሃሌሉያ
يوم فسح كون يوم فسح كون بسنبت ክርስቲያን ክርስቲያን እስመ ተንሥአ ክርስቶስ እሙታን ክርስቶስ እሙታን ቀደሳ ወአክበራ ቀደሳ ወአክበራ እምኩሎን መዋዕል እምኩሎን መዋዕል አላላ አላላ አማን አማን ተንሥአ እምነ ሙታን ተንሥአ እምነ ሙታን ሃሌሉያ ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክበራ እምኩሎ ቅድሳ እምኩሎን
ሙታን ቅዱሳ ወአክብራ እምኩሎን መዋዕል አልዓላ አማንተ ተንሥአ እምነ ሙታን ተንሥአ እምነ ሙታን ቅድስት እምኩሎን አማን ተንሥአ እምነ ሙታን አማን በአማን ተንሥአ እምነ
ሙታን አማን በአማን አማን በአማን ተንሥአ አማን በአማን ተንሥአ እምነ ሙታን ተንሥአ እምነ ሙታን አማን በአማን እምነ
ሙታን ተንሥአ እምነ አማን ማን አማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ቀደሳ ወአክበራ እምኩሎ መዋዕል አልዓላ አማን በአማን ተንሥአ እምነ ሙታን ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክበራ እምኩሎን መዋዕል አልዓላ አማን ተንሥአ እምነ ሙታን
ፈኖ
ለእለ አመነ ብርሃነከ ፈኖ ዲቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ትንሣኤከ ለአመነ ትንሣኤከ ለእለ አመነ ትንሣኤከ ለአመነ ትንሣኤከ ለእለ አመነ ፈኖ ዲቤነ ብርሃነ ፈኖ ዲቤነ ፈኖ ዲቤነ ብርሃነ ፈኖ ፈኖ ዲቤነ ብርሃነ ፈኖ ዲቤነ ትንሣኤከ ለአመነ ትንሣኤከ ለእለ አመነ ትንሣኤከ ለአመነ ትንሣኤከ ለእለ አመነ ፈኖ ዲቤነ ብርሃነከ ፈኖ ፈኖ ዲቤነ
ብርሃት ትንሣኤከ ለእለ አመነ ብርሃነ ፈኖድ ብርሃነ ፈኖዲቤነ ትንሣኤከ ለእለ አመነ ትንሣኤከ ለእለ ብርሃነ ፈኖዲቤነ ብርሃነ ፈኖድ ትንሣኤከ ለእለ አመነ ትንሣኤከ ለእለ አመነ ፈኖዲቤነ ብርሃነ ፈኖድ
ብርሃነ ከፈኖ ብርሃነከ ለእለ አምን ትንሣኤከ ለእለ አምን ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ትንሣኤከ ለእለ አምን ትንሣኤከ ለእለ አምን ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ትንሣኤከ ለእለ አምን ትንሣኤከ ለእለ አምን ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ትንሣኤኻ ነዞም ዝኣምና ብትንሣኤኻ ነዞም ዝኣምና ብርሃንካ ፈነወልና ዜና ብርሃንካ ፈነወልና ኣብ ልዕሌና ብርሃንካ ፈነወልና ኣብ ልዕሌና ብርሃንካ ፈነወልና ኣብ ልዕሌና ብትንሣኤኻ ነዞም ዝኣምና ብትንሣኤኻ ነዞም ዝኣምና ብርሃንካ ፈነወልና ኣብ ልዕሌና ብርሃንካ ፈነወልና ኣብ ልዕሌና ብርሃንካ ፈነወልና ኣብ ልዕሌና ብርሃንካ ፈነወልና ኣብ ልዕሌና ብትንሣኤኻ ነዞም ዝኣምና ብትንሣኤኻ ነዞም ዝኣምና ብርሃንካ ፈነወልና ኣብ ልዕሌና ብርሃንካ ፈነወልና ኣብ ልዕሌና ብርሃንካ ፈነወልና ኣብ ልዕሌና ብርሃንካ ፈነወልና ኣብ ልዕሌና ብትንሣኤኻ ነዞም ዝኣምና ብትንሣኤኻ ነዞም ዝኣምና ብርሃንካ ፈነወልና ኣብ ልዕሌና ብርሃንካ ፈነወልና ኣብ ልዕሌና ብርሃንካ ፈነወልና ኣብ ልዕሌና ብርሃንካ ፈነወልና ኣብ ልዕሌና ብትንሣኤኻ ነዞም ዝኣምና ብትንሣኤኻ ነዞም ዝኣምና ብርሃንካ ፈነወልና ኣብ ልዕሌና ብርሃንካ ፈነወልና ኣብ ልዕሌና
ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ብርሃንካ ፈንወልና አብልሌና ሃሌሉያ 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 ኢቲ ማርያም እምነ ወእሞ ለእግዚእነ ሳሊ በእንቲአነ ከመ ይምሃረነ ወይስ
ፍስሐለነ ያሰሪ ሂርቶ በላዕሌነ ሰርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላመነ ሰላማ ሰላም አብ ወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መገጸ መስቀል ወሀብተ ረድኤቱ ወትረ ይርሐቅ እምኔሁ ወእምነ ኩልክሙ እግዚኦ መሐረነ እግዚኦ መሐረነ መሐረነ ክርስቶስ መሐረነ ዘሰርክ ዘነገረሙ እግዚእነ አምላክን መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታንም ቅድመ ዕርገቱ ውስተ ሰማይ በረከተ ጸጋ ወሀብተ ረድኤት ያሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ
ዘተወልደ እምቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ ቅዱስ ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ስብሐት ይኮንን ሕያዋነ ወሙታነ ተሳለነ ስብሐት ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ፈጠርካን ዘይትረአ አምላክ ብኩልን ትናና ነምልኸካ ኣለና ኦ ንኽልጦ ብሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዝምሕረት ናይ ነፍሲ ፈጣሪያ ዝኾንካ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳኑ ዝዓረፍ ናይ ብቕጥቓል ኢኻ ንስኻ ብዘይቋር ምስጋናን ባዕሉ ሰራዊት መላእኽትን እትመስገን ኢኻ ብኢ ዘይተፈጠርካ ብኣ ዝፈጠርካ ንጹህን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥበብ ዘይመርመር ኢኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግን ኣለዉ እግዚኦ
ከሃዲ ሕይወት ርሱል አእምሮ ወሃቤ ጸጋ ዘምጸጋ ፍጹም ገባሬ ነፍስ በቋይ ጸጋዌ መንፈስ ቅዱስ መዝገበ ጥበብ ተብነ መምህረ ቅዱሳን ወመሰረተ ዓለም ኦ አምላኽ ብርሃኒ ወዝፈጠርካ ፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮ ንነብሲ ዝፈጠረ መዝገብ ጥበብ ረድአ መንፈስ ቅዱስ ብሃብ ዘህፍት መምህር ቅዱሳን መሰረት ዓለም ዝኾንካ ጸሎት ንጹሃን እትቕበል ኦ ወልድ ዋህድ ንዓኻ ነመስግና ኣሎና ቀዳማይ በኹሪ ናይ ኣብ ቃል እዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ነውሪ ዘይብሉ ንጹህ ኣቦ ጻጸን ቁንቁኔን ዘይባላሽዎ ሃብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጸልመት ኣርሒቕካ ብፍቓድ ኣቦኻ ኣብርሃካልና ካብ ማዕሙቕ ጸልማት ናብ ብርሃን ኣውፂኻ ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፃእኻና ብመስቀልካ ናብቲ ኣብ ሰማይ ዘሎ ኣቦኻ ኣቕረብካና ብወንጌል መራሕከና ብነቢያት ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይቋርፅ ኩሉ ሳዕ ኸነመስግንን ብርሃን ሃበና ህዝቡ ንዓኻ ይውድሱ ኣለዉ ዝኾንካ ኢየሱስ ወዲ እግዚአብሔር ምስና የዘላለም መንግሥትኻ ዝምስጋና ዝንሳልሳ ጊዜ ከአፍና ንቅርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሓትን የመስግነካ ኣሎ እኹል ንሰርሖ ኩሎም ነብጻት ጻድቃን ባኻ ጸኒዖም ነብሩ መናፍስ ዘምጽኦ ማሕሰም ኣባላት ካባና ዘዳኻ ካብ ጥፋት ወደ ቢወት ዝኾንካና ንስኻኻ ናብቲ ናይ ዘላለም ተስፋ መድሓን ዘለዉ ጸጌም የጎይ ዝኾንካና ንስኻኻ ነቶም ኣብ ባሕሪ ጭንቕ እተድሕን ነቶም ኣብ ምድረ በዳ ዘለዉ ካብ ጸጋኻ እትሕው ነቶም ኣብ ጽልማ ስር ዘለዉ ከምሳቶም እትነብር ካብ ማእሰርቲ መዝፈታኻና ንመሳኺንን ዝበኺን ዝናዞም ነቶም ጻመው ድማ ብመስቀሉ ዝብጀዎም ነቶም ኣተወካልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካ ኣለና ንኣማህ ደሪቦት ምእንትኻ ንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም ንመላለስ ግበረና ጎይታ ንኹሉ ንኣሽትን ዓበይትን መማሓደርን ህዝቡን ንጓሳን ንመጓሲዕን ብመረትካ ሓሉ ኦ ጎይታና ኣምላኽና ንብሩኽ መንግሥትናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ኣሎምን ኩሉ ሰዓን ንውሉድ ወለደን ዘይውዳእን ዘለዓለም ዓለም ለዓለም ትውልደ ትውልድ ዘያሃልቅ ለዓለም ዓለም ጸጋ ዘእግዚአብሔር ያሃሉ ምስለ ኩልከ ምስለ
ለአምላክ هلنا لبك ሰማያት አቡነ ዘበሰማያት ይትባረክ እግዚኦ ውስተ እንሶ እግዚአብሔር አብ ወአብ ብርሃን ይሁን ኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ብርሃን ዓለም ዝፈጠረ እዩ ናብ ህይወት ዝመርህ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማ ዘውፃእካና ዘይርከብ ብርሃንካ ፀጎኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ዝምርምር ከይለመናዮ ዘድልየና ፈሊጡ ፍቓዱ ይህበና ብዘይምጥርጣር ክንጽውዕ ኮለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣሎና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽ ኣሎና ንዓኻ ድማ ክንጸንዕ ብኣኻ ክንጸንዕ ብእምነት ዘይቋርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ክርስቶስ ለመናና ስምዓና ንዓባሳት ቃል ንስብራት ምርኮስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ተታሕዚ መሕወይ ንጸማማቶ ዝኾንካዮም ንመዘለፎን ጸልማትካ ሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልዕሊ ቅዱሳኑ ዘብር ፀሓይ ብምድፉ እታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በቢ ዘልየ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘህላውየ ዘይበርስን ዘይምርመርን እዩ ዘይርአ መንፈስነት ዘበሰርካና ንስኻ ምንስጉን ኢኻ ስምካ እውን መስተንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ሳልሳይ ጊዜ ናባኻ ነቐርብ ኣሎና ዘይልወጥ ናትካ እምነት ሃብካና ብኡ ድማ ማእሰር ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም በኣኻ ዝኣምኑ ቁኑዕ ሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላብ መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮይንካ ድማ ዓረግካና ኦ ጎይታ ነዞም ዝልሙንኻ ስምዓዮም ኦ ጎይታ እዞም ልምነካ እውን ኣይንከሰስ ኣብ ግዜ ክስብ ልዕሊ ጸላእና ዳዓወት ሃበና ካብ ምትላል ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘለዓለማዊ ንጉስ ስማዕን መበለታ ጸናንዕ ንዝኽታማትካ ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያሱ ኣለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታ ኣምላኽና ብሩኽ መንግስቲ ናትካ እሞ
نخلنا تقعي خننا ولكلنا كون سوانا اسم لك اكزيو أملاكنا منجست بورو እግዚአብሔር ይሃሉ ምስለከ ለአምላክነ መድኃን ነብስናን ዝኾንካን ዘይትልወጥና ኻነ ኣብ መሰረት ጥበባትን ዓቀባ ኣልባብናን ዓይልብናና ዘብራኻልና ጸልማት ሕልናናውን ኣርሒቅ ካብ ናትካ ኣእምሮ ዝኸለልካና ንስኻኻ ነቲ እንጥፋት ጦፌ ናይ ጥሰብ መስቀሎ ወድኻ ድሓንካዮ ብዘይጠፍእ ክሓድስካ ብትእዛዝካ ድማ ስኽተታት ጠፈ ነቲ ጠፈረልኻዮ ብመንተወድኻ እንተበጀኻዮ ጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና ንሴብሃከ ለና ሊቃነ መላእክት ብዘይቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዛ ኣጋሲ ባኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቀደም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መብፃሕን ዘለኣካ ኢኻ ዓለም ከይተፈጥረ ምሳኻ ህልዊ ዝኾነ እወት ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃና ወድኻን ፍቑርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንወድሰካ ኣሎና ንውየድሰከ እግዚኦ ወሃቢ ሕይወት ጎይታ ንዓኻ ካብ ማዕሙቕ ልብናን ሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭንቕ መንፈሸለ ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ረግረግ ሓጢኣት ተዋሒጦም ሳቐይ መድሓኒ ንጥመያት ዝሓሊ ንክፉዓ ዝብቀለሎም ዓርቅመናን ጻድቃን ዝምስክረሎም ንምፅሓን መደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽተማ ዝኣልነት ኣምራብ ምስጋና እምነትን ጉባኤ መንፈስን ናብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁንመራ ዝህብ ወጎይታ ክዕረፍና ኩሉ ሰዓኻና ንዓኻና ወደስና ብኡ ኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም በእንቲአከ ወበእንተፍቁር ወልድከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝን ለዓለም ስብሃት ለአብ ለዘአንቀሐነ እምክቡድ ንዋም ስብሃት ለወልድ ፈወሰነ እምጽንዕ ሕማም ስብሃት ለመንፈስ ቅዱስ ለዘሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ
بماريام ولادتي لمننا محر أملاك محرنا يقربها لأملاك قربلنا نتوم تنسى خاز أمنا برهان كافن ولنا برهان كادما أمرنا زبره وشتنا دما زقنا عقبرلنا كم تنسخا مودي حزكا نموسعير كات تنسخا نحنا دما نمقد حاتيات نقبر حاتيات نسر حاتيات كله بمنفسه عوت رقجنا خنت السقد بمحيلها بنا كموت قبري نابيا وقبري إن تنسألو تنسأ يقبرلنا ناي فسها ناي حقوس أو دعمت قبرلنا نفساتا أكبرتك وأيماتك سيف ميكائيل قبر هيوات برهان مسكال قبر يسوس كفل مريم اقبا جورجيس سلومون قبر ميكائيل ولت سلاسية إلني ولت ميكائيل ولت برهان ولت مريم نفس كلهم سماعتات إرترانا نفس عرفتها بلنا بحزن زلو كلهم دما أتسانا نعلنا خمتنا هواريا الزمهار كايوم أب سمايات تنبر أبونا نبلنا نسوع كلنا سمكاي قدس من قستغات انسان فقار كاخم تاب سماي كوم دما مدريخو يعلات انجرانا لما هبلنا نعان زبدلنا كم زخدقنا له بدلنا بسانا حدقلنا كل غفاد احنا ننبرنا فتنا يتيتونا من قست حايل كبر زلالنا تكايماني وقزتي مرام ناي قدوس جبريل ملاك سلامتا سلام لك بحلنا خي دنقلي خي بسقا خو دنقلي خي عدك زابير قويتا سراويت سلام لك الله سخي كابن استبرختي خي فرمح سنكوم بروخيو وملت سقا زابير مساخي وفسيت دس بلكي حتياتنا خحد قلنا نفكر ود يسوع كريستوس من تانا محرات لمنلنا آمين እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ويسر لنا تكبر إدوي تفسينا وتحسينا تفسينا وتحسينا بكل موائلنا وتفسينا وتفسينا ينت موائل زاهم ممكن ينت موائل زاهم ممكن
እንተርእናሃ ለእኪት እንተርእናሃ ለእኪት ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም ተፈሳይነ ወተሐሰይነ በኩሉ መዋዕሊነ ወተፈሳይነ የመዋዕል ዛመንገነ ወህየንተ ዓመት እንተርእናሃ ለእኪት እግዚኦ እግዚኦ ኮነኔ ካሃቦ ኩነኔ ከሃቦ ለንጉሥ ለንጉሥ ኩነኔ ካቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ይጋነዮ ቅድሜሁ ይገንዩ ቅድሜሁ ሕዝበ ዚአሁ ሕዝበ ዚአሁ ወጸላእቶ ወጸላእቱ ሐመደ ይቀምዑ ሐመደ ይቀምዑ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ይገንዩ ቅድሜሁ ሕዝበ ዚአሁ ወጸላእቱ ሐመደ ይቀምዑ ግነ ግነ ለእግዚአብሔር ግነ
እግዚአብሔር እስመ ለእግዚአብሔር እስመ ወየአምር ከመ መሐሪ ሃሌሉያ ሃሌሉያ ንገሩ ለእግዚአብሔር ምህረቶ ወመንክሮሂ ለእጓለ እመሕያው ወመንክሮሂ ለእጓለ እመሕያው እስመ ሰበረ ሆሃተ ብርት ወቀጥቀጠ መናስክተ ዘሐጺን ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ሃሌሉያ ንገሩ ለእግዚአብሔር ምህረቶ ወመንክሮሂ ለእጓለ እመሕያው እስመ ሰበረ ሆሃተ ብርት ወቀጥቀጠ መናስክተ ዘሐጺን ከም ብሓድሽ ኩሉን ዝሕዚ እግዚኣብሔር ኣቦ ጐይታናን መድሓናን ኢየሱስ ክርስቶስ ንልመና ኣሎና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማንታን ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጽም ፍልጠት ኣብፅሕና እዩ ሙሉ መዓልቲ ድማ ብኩሉ ሰላምን ጥዕናን ክሕልወናን ንህዝቢ ከዓ ብሓይሊ መላእኽቲ ክሓፅርን ንልምኖ ኣለና ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክ ሰማያት ትነብር አቦና ስምካ ይቀደስ መንግሥትከ ትምጻእ
فقدك خمتاب سماي كم دمام ندريخو نعلت جيرانا رمابنا نحن بدلنا بدلنا زحدقنا لهم بدلنا مسامح دقلنا كابوات وانا فتنا يدوتنا መንግስት ኃይል ክብር ዘላለም ናት አሜን። ኦ እግዝእቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ህልናኺ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጐይታ ሰራዊት ሰላም ለካ ኣለኹ እስሜ ካብ አንስት ኢኺ ረከስኩ ብሩኽ እዩ ኦ ተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪልና ናፍቆት ኢየሱስ ክርስቶስ ምንታና ምሕረት ለምንና አሜን። ኦ ኩሉ ትሕዝ ጐይታ ንውሓት ለይቲ ዝሓለኸና ንስኻ ከሞም ልምዓት ድማ ብኩሉ ሰላምን ብድሓንን ከም እንውዕል ግበረና ኦ ንኩሉ ትሕዝ ጐይታ ርሩሕ መራሒ መልአክ ከስደደልና ከም ዕብየት ብቕርኻ እረበለልና ከም ብዝምሕረትካ ድማ ኣበሳና ደምስስ ካባና ናሓዶካ ካብ ጸጋኻ ውፅኡን ፍሉይ ናይ ትግበር ምእንቲ እቲ ኣብ ልዕልና ትሰምየ ዓብዪ ስምካ ኢልካ ይቅረበለልና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣብአና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ዓለምን ኩሉ ሰዓን ዘለዓለም ዓለም ይእዝየኒ ዘልፈኒ ወለዓለም ዓለም አድኅነኒ እግዚኦ አድኅነኒ እግዚኦ እስመ ሀልቀ ኄር አድኅነኒ እግዚኦ እስመ ሀልቀ ወበከመ ቤልልና ከሰራይኮሙ ለደቂቀ ጓል ለመሕያው ይእዜትነሣእ ይቤ እግዚአብሔር ርእሲ መድኃኒተ ወአግህድ ቦቱ ስብሐት ለአብ ወወልድ ወመንፈስ ቅዱስ ለዓለም እግዚአብሔር ርእሲ መድኃኒተ ወአግህድ ቦቱ ስምከ ሕያው ዘይሞ
ዘይመውት ትጉ ዘይድቅስ ፈጣሪ ዘይደክም እግዚ ስሉጥ ላይለ ኩሉ አምላክ ዘይትሃባ ዝሻከና ቃዱ ኩሎ ዘበሰማያት ወዘምድር ዘፈጠርከ ለስምከ ይሴብሑ ወያእኩዙ አንተ አኀዜ ዓለም እግዚአብሔር አምላክነ ሰማያት ትነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከምዝሓደግናሎም በደልና በሳና ሕደገልና ካብ ኩሉ ክፉ ኣድሕነና ፈተና ኣይተትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም እለካ ኣለኹ ስኺ ካብ ኣንስቲ ብርኽቲ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ኸሓድገልና ናፈቁር ወድ ኢየሱስ ክርስቶስ ምንታና ምሕረት ለምንልና አሜን። አምላክነ አምላከ ትፍስሕት ወአምላከ ሐሴት ወከፍ ለአግብርቲከ ወለአይማተ ገለጸሙ ወምጹእ ቤተ መቅደስከ ሀበ ይሐድር ኃይለ ስብሐቲከ ከመ ይስአሉ ዘእምኀቤከ ርቄተ ወሕይወተ ህድግ ሎሙ አበሳሆሙ ወኢትነጽር ምግባረ ኃጢአቶሙ ተወከፍ ንስሐሙ ይግባእ ጸሎቶሙ በቅድሜከ ከመ መዓዛ ሰናይ ወእግዚኦ አምላክነ ትሬኢ ወይታሰርኢ መሐሪ ነጽር ወተመየጠነ ከመ በዝኒ ዓለም ወበዘይመጽእ ንስግድ ወናልዕል ናይኩት ወንሴብሕ ስመከ ቡረ በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢዝ ይእዜኒ ወዘልፈኒ ወለዓለመ ዓለም ይትፌሳህ ሰማይ ወትታሰይ ምድር ወይንፍሑ ቀርነ መሰረታተህም ወይወውኡ አድባር ወአውግርህ ወኩሉ ጸወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ታጺባ በደመ ክርስቶስ ይትፌሳህ ሰማይ ወትታሰይ ምድር ወይንፍሑ ቀርነ መሰረታተ እምዝ ወይወውኡ አድባር ወአውግር ወኩሉ ጸወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ታጺባ በደመ ክርስቶስ ሃሌሉያ ይትፌሳህ
ይትፌሳህ ሰማይ ይትፌሳህ ሰማይ ወትትሐሰይ ምድር ወትትሐሰይ ምድር ወይንፍሑ ቀርነ መሰረታተ ወይንፍሑ ቀርነ መሰረታተ ወኩሉ እፀወ ገዳ አም ወዮም ምሰይ አባ ፍስሃ ፋሲካ ታሃጺባ በደመ ክርስቶስ ወይወውኡ አድባር ወአውግር አድባር ወአውግር ወኩሉ እፀወ ገዳም ወኩሉ እፀወ ገዳም ወዮምሰ ወዮምሰ አባይ ፍስሐ አባይ ፍስሐ በሰማያት በሰማያት ወምድርኒ ወምድርኒ ትገብር ፋሲካ ትገብር ፋሲካ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ወይወውኡ አድባር ወአውግር ወኩሉ እፀወ ገዳም ወዮምስ አባይ ፍስሐ በሰማያት ወምድርኒ ትገብር ፋሲካ ተሐጺባ በደመ ክርስቶስ
ጽባ በደመ ክርስቶስ ወይወው አድባር ወአውግር ወኩሎ ጸወ ገዳም ወዮም አባይ ፍስሐ በሰማያት ወምድርኒ ትገብር ፋሲካ ታጺባ በደመ ክርስቶስ ወምድርኒ ትገብር ፋሲካ ታጺባ በደመ ክርስቶስ ፋሲካ ፋሲካ
ኩሉ ትገብር ፋሲካ
በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ
ደመ ክርስቶስ ተሐጽባ ትገብር ፋሲካ ወምድርኔ ትገብር ተሐጺባ በደመ ክርስቶስ ተሐጺባ ክርስቶስ ተሐጺባ በደመ ወምድርኔ ትገብር ፋሲካ ወምድርኔ ትገብር ፋሲካ ተሐጺባ በደመ ክርስቶስ ተሐጺባ በደመ ተሐጺባ በደመ ክርስቶስ ተሐጺባ በደመ ወምድርኔ ትገብር ፋሲካ ወምድርኔ ትገብር ፋሲካ
ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ወምድሪኒ ትገብር ዚካ ወምድሪኒ ትገብር ፋሲካ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ወምድሪኒ ትገብር ፋሲካ ወምድሪኒ ትገብር ፋሲካ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ወምድሪኒ ትገብር ፋሲካ ወምድሪኒ ትገብር ፋሲካ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ወምድሪኒ ትገብር ፋሲካ ወምድሪኒ ትገብር ፋሲካ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ወይ ወውህኦ አድባር ወአውግር ወኩሉ ዕፀ ወገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሃጺባ በደመ ክርስቶስ ወይ ወውኦ አድባር ወአውግር ወይ ወውኦ አድባር
ወዮም አባይ ፍስሐ ወዮም አባይ ፍስሐ በሰማያት በሰማያት ወምድርኒ ትገብር ፋሲካ ተሐጽባ በደመ ክርስቶስ ሃሌሉያ ይትፌሳህ ሰማይ ወትትሐሰይ ምድር ወይንፍሑ ቀርነ መሰረታተ ህምዝ ወይወውኦ አድባር ወአውግር ወኩሉ አባይ ፍስሐ በሰማያት ወምድርኒ ትገብር ፋሲካ ተሐጽባ በደመ ክርስቶስ ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሁ አራሰ ገራት ወኰርዕዎ ርእሶ በህለት ረገዝዎ ገቦሁ በኩናት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለባሕዊ ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሠ
ተካፈሉ አልባሲሁ ሃርያ ስግራ አት ወኮርዎ ሪሳዎ በህለት ረገዝዎ ገቦሁ በኩና ትንሣኤሁ ገብረ በሰንበት ገብረ በሰንበት ሰላም ይጸጉ ሰላም ይጸጉ ለነገሥት ለአሕዛብ ወለበሃው ሰላም ይጸጉ ለነገሥት ሰላም ይጸጉ ለነገሥት ለአሕዛብ ወለበሃውርት ለአሕዛብ ወለበሃውርት ተሳልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሁ ሃራሰ ገራት ወኮርዎ ርእሶ በህለት ረገዝዎ ረገዝዎ ገቦሁ በኩናት ትንሣኤሁ ገብረ ትንሣኤሁ ገብረ በሰንበት
ሰላም ይጸጎ ለነገሥት ለአሕዛብ ወለበሃውርት ሰላም ይጸጎ ለነገሥት ለአሕዛብ ወለበሃውርት አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሎ ማይክል የክሙ አሃው ማህሌትና ማህሌት መላእክቲ ከም ተቀበልካ ተቀበለልና መዝሙርና መዝሙር መላእክቲ ከም ተቀበልካ ተቀበለልና አውደ ዓመትና ባረኸልና ቀድሰልና ብሕልና ንትንስአሉ አውደ ዓመት ግበረልና ብሰማያት ትነብር አቦና ስምካ ይቀደስ መንግስትኻ ናዕለት እንጀራና ሎማሃበና ናን ዝበደሉና በደልና ልሳና እንደገልና ካብ ኩሉ ክፋእ ድሕነና እምበርና ፈተና ንዘለኣለና ታይማኒ ወብዘእቲ ናይ ቅዱስ ገብርኤል መልአኽ ሰላምታ ሰላም ለክልኹ ብሕሊና ክንንገል ብስጋ ክንንገል ኣደይ እግዚኣብሔር ወይታ ሰራዊት ሰላም ለክልኹ ስኺ ካብ ኣንስቲ በረኸት ኢኺ ክነክርቱም በሮን ፀጋ እግዚኣብሔር ንሰኺ ወብሲ ደስ ሓጢኣትና ክሰረልና ናፈቅዶ ኢየሱስ ክርስቶስ ምእንታና ሕረት ለምነብ አሜን። صحفي
معهم. ناكل. اوكي.
راي كم يمسيكم راي حجي قداسي كنأتينا زصنع قويمو وزدكم نبيرو زتصلعنا ناي بركي ناي حقه حمام صقم زلنا كوفيلنا كنعرف نخلينا كندقسدنا اي نخلينا مخنياتو ابزي بوتا مكينا اندحدو ابيلكايا انت ام تغبروا تكيتي غتقبل تكيت دمالو بزي كوفيلنا كنعرف نخلينا مدقاس كن يلنمو وي تخستبلا وي تخستبلو اي كدقس كوي مصانان تنكفابلوم ولا قنطواف كسابيلكم مبارابر مالتي اراي سلازي خد لزيابير املاخنا تمسغنا يكون هراي أبونا دما زمصم حبريتا ام زحبرني زلو امن قداسي يكون ويكوف تبلناسي علال اندخونه امو نابزي اخن مصخلنا علالنا مسمنيو مسمدهاني علميو علالنا غوربيتنا علالنا كله مستامكيناينا انا بارك غرناين مص مو بجخاتكم مخنياتو ناي كلتسب علال نبزحات سبات منفسهم كسرق حسابهم كلوت سلازخل وين زحنت سنبتنا املاخي بناس بتزقبر لنا عند مسجنا بتدلنا يو ندلمنا بتزعبسنا يو ما يقرب لنا نبلنا كل حسابنا كل لبنا نبى املاك خون زيابير نخلنا يحجزنا سمع اب وولد ومنفس قدوس هذا املاك امين اتحوي ابز لبنا زخون من تجزأ رؤسهم من انتخان نصوم مسواتي ابز قربلون زعرقلون جزيه كبيت كريستيان كي وصاخا محرت ما انت تركب سريت حطيات لمن نتم انت خاز صلن زقربن كان يتحد غدا كما يكم تنت زي تطمق زوصو حبيركا خيتوص اوش بيت كريستيان كون كاد ان تخانصين بلو نتم انت خاز لمن سريتن من كلهم حطان املاكم كان حسيلهم ظلمنا نسمع اتاسب سريت حطيات كا تقبل انت دات للخون كاس سلامنتاي كبيت كريستيان توص سلامنتاي كخالق من انت خادنينو محرز لمن نسغا بمحتم سماوي مرعوي كروسوس حتم كنسغادا سلامنتاي كنت خونكا بتغزيتي كبهاجرنا بهاجر بلبخات تزور امبار بيت كريستيان ندغخه توصاكايا بعدي اما اكلا سلا زي ركب نسغا نزل عالم نابا من انت غيتاتو افدغيا كتعصولكايا مرعويا ابز مصلو مرعويا ابز مصو غزي حصيتون مرعويا معصات خفتلو تمغبون بعد غنا ايتوهابن مو كابو ايطعمنيو اب غزي خبكابو سغاو خبلا فصم مغبي غيرو زسو مرعوي زرا يمن الله ود እግዚአብሔር ابز عالم حدش غبره غبره عالم كابز فطر كاب جكعوكم زغبره يلبون اب غزي مرعو كابو خبلعن بو زامن كا كسعزل عالم هياو كوينو خنبرن اب قدمي حواريات قدس غن كبر دومن سرعه اب غزي مرعو مبلعن مستن زخونه دما باعلو ኢየሱስ ክርስቶስ እዩ ቅዱስ ጋን ክብር ደምን ክሳዕዘል ዓለም ንስረት ሓጢያት ብኡ ህያዋን ክንከውን ዝሃበና አምላኽና ብሩኽ እዩ ንዕኡ ክሳዕዘል ዓለም ምስጋና ይኹን አሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚአብሔር ኣብ ቁስል ነፍስናን ስጋናን መንፈስናን ትፍውስ ንስኻ ኢኻ باف حد ودخا بغيتانا املخنا مدحنا يسوع كريستوس نبنا بيتروس نسخا خوخيخا ابرزاخو زيان بيت كريستيان كانصاي نايشلاف دغيتات كتفوان كناوصوانا يخلونيم مفتح منكس سماياتنا حق بكاي امدر زاسر كاب سماي تاسر كوني امدر فتح غير ما سماي تفتح كوني بالكان السرايخا صبتنا نسمبارت كلهم ببسمم بقال منفس قدس تفتحنا صاز وصن يخونو حتن بدلنيام زخونكم اي بقال باريخون بفلطتم زي فلطتن تبدلو غويتانا زما غلغلتخا ابتاتينا ديتاتينا حواتينا حتين اصنيخ حل ومن تمحصنمن كمغا حاتياتنيام بدلنيان زخونكو نعين تحت باريخا فتحني باب سلس قدس اب ولد منفس قدس تفتحنا صاز وصن يخونو حتن بدلنيام زخونكو باي بقال باريخون
ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሓደገልና ስረየልና ንሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ተፈታሕና ናፃ ዝወፃና ንግበረና ንኹሉ ዝኻ ንፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሓኒ ኦ ጎይታ ኣዕርፍ ነብሲ ኣቡነ እንጦንዮስ ንብፁዕ ጳጳስና በመቃርዮ ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኹሎም መራሕትን ሰበስልጣንን ብጽድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዝኽታማትን ሰብኡትን ኣንስን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ብቑና ሃይማኖት ጸኒዖም ንዝመቱ ቦታትናን ኣዴታትናን أحواتنا حتنان ذكرهم نفسهم من مس أبراهام نساق يعقوب نانبر أوغويتا نفسات أكبرتي قائماتك سيف ميكائيل قبره هوت برهان مسكال قبره يسوع كفل مريم سولومون أقبا مريم قبره ميكائيل إلياني ولت سلاسي ولت برهان ولت مريم نفس كلهم سماعات إرترام مس أبراهام نساق يعقوب نانبر نعنا ونكاب كل بدل مرجم كاب كحدتن كاب حسيخا من محل موجازنا دحنا بخدتن برخصة مسكحتن لوت هاي ما نتمن مس أرماويان كم متسن بارد دحنا أوغويتا طبابن حيلن لبن مسو علن أمرنا هبنا كل ساعة كاب زفاتاتنا كل قبر سيطان كاب حجق ساعة نزل العالم فتصمنا كم من رح قبرنا وقويتها فقار كان دليت كان كل ساعة كم فتصم هبنا سمنا ومس كلهم كل ساعة سمعتاتنا من قصة سمات أما صحفي وصحفلنا بقويتنا يذكر ساس مسؤول سمن فس كل سن بس جانا نصنعتهم بؤذلك لو من كل ساعة نزل العالم عالم آمين.
بسم آبن والدن منفس قدسن حدا أملاق منفس قدس باخاب سمايات وريدو نزم أسوات زد اللان زقدس اللان زعل الزياق ندي تفرحيا زاسع الزياق ندي تسمميا سلام እግዚአብሔር ምሳይን ምስኩልኩም እንመን ተቆሉ በጽሙናን በፍርሃትን ቆሞን ጸልዮን ሃሌሉያ ዮሴፍ ወኒቆዲሞስ ጊዜ ቅዳሴ ወይስም መጻሕፍተ ቅዱሳት ወይታገሰ እስከ ይፈጽሙ ጸሎተ ቅዳሴ ወይታገሰ ቀደም ቤተ ክርስቲያን እስማማሰነ ሕገ እግዚአብሔር ዋስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሮነ ሐዋርያት ባብትሊሶሙ አንቲ ውእቱ መሰበ ወርቅ ንጹሕ እንተ ውስቴታ መናው ህብስት ዘወረደ እምሰማያት ወሀበ ሕይወት ለኩሉ ዓለም። ኦ ጎይታ ነዚ ቁርባን እዚ ንኣኻ ንዘቕረቡን ምንቶም ንዘምፅን ዘክር ንኩሎም ኣብ ሰማያት ዘላ ኣስበ መሃቦም ብዝበለፀ ድማ በዛ ዕለት እዚኣ ናባኻ ንዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ተቐበልካ ከምኡ ብዙሕን ውሕድን ጉድን ናይ ባህርካ ኣማቖም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ ንዘለኣለም ኣይትሕደጎም። ኦ ጎይታ ገጽካ ደለኹ ናትካ ገጽ ደለኹሞ ገጽካ ባይትምለስ ተቆጢኻ ድማ ካብ ባርያኻ ይትፈለ ረዳእ ኩነና ይትግደፈና ኣምላኸይን መድሓኒየን ኢኸሞ ሸለላ ይትበለና ኣብ ልጅ ኢየሱስ ክርስቶስ ወዲ ሕያው እግዚአብሔር ኣግዮስ ጳልማመጦን ኣለትኒኒ ኣሜን። ክርስቶስ ኣምላኽና ዝህብስ እዚ ንስርየት ሓጢኣት ዝኻ ክኸውን ብሓቂ ብየማንካ ዕተብ ብኢድካ እውን ባርኽ ብሃይልኻ ቀድስ መንፈስካ ኣጽንዕ ዝህብስ እዚ ንስርየት ሓጢኣት ህዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ፍልስፍታን ምሽታን ከም ዝገነዝኻ እሞ ከም ዝሰመርካሎም ከምኡ ንዓና እውን ስመረልና። ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ምስጋና ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። ኦ እግዚኣብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ ንናኻ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ዳዊት ኣብ ኣብደሮና ኢያቡሳዊት ኣብ ቤተ መቅደስ 2 ሳንቲም ካብታ መበለት ከም ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባሪኻ መባእን ቁርባን ተቐበል በጃ ሓጢኣቱ ይኹን በዚ ዓለም እዝን
بزمس إنسان وقف ديالا من كل ساعة نزل عالم عالم آمين وسايو زغلني يبلين قبل موش خايولني نبزرف لو ما يمرهني نسون نسيدا من تسمويلو بمنجتي يمرهني بترخام كوسكان يصنعنانيو نسخا مساي خامو بربار بارنا موت كوان تركو كفوا فرنيه نسخاب كلمي قد صلاتي مادي تسرالي نرسي بزيتي تلخيو طوية جرب بالو بحاكي سهلن مرتن بكل مي كسبانيين أبيت إغزابير كا نزل علم كنبريه هاليلويا مسكننا ابن ول منفس قدوس لمن كل ساعة نزل علم علم آمين آمين او ክርስቶስ አምላኽና ናይ ብሓቂ ጎይታና ናይ ባብቃና ናይ ገሊላም ፀውዖኻ ናብ መርዓ ዝኸድካሞ ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይን ከምኡ ግበሮ ሕጂ እውን ባርኮ ኣንፀሃዮ ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን ወይን ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስረት ሓጢኣትን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ آمين ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ آمين ንኩልና መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ آمين ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ آمين ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ آمين ንኩልና መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ آمين ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ ብኽሩ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕቲ ከም ዝተቐበለ መስዋዕትኻን ቁርባንካን ይቀበለልካ ሰማያት ትነብር አቦና ስምካ ይቀደስ መንግሥትኻ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንዝበደሉና በደልናን ዓመፃናን በደልና በሳና ሕደገልና ካብ ኩሉ ክፋት ንሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ እግዝእቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ስጋኺ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ሰላም ኦ ፍስሕት ደስ በልኪ ሓጢኣትና ሓልገና ፍቱ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። ኦ ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን ብቡሩክ ገጹ ይቀበለልካ ኦ ጎይታ ከተድሕነኒ ስመር ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ሓንሳብ ኣብ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም አሃዶ ወልድ
ወመንፈስ ቅዱስ ቅዱስ በአማኑኤል ቅዱስ በአማኑኤል መንፈስ ቅዱስ ኩልክሙ አሕዛብ ኩሎሙ እስመ ጸንዐት ምሕረቱ ላዕሌነ ቅዱስ ስብሐት ለአብ ወወልድ ወመንፈስ ቅዱስ የዚያኔ ዘልፈኒ ለመዓለም አሜን ሃሌ ለዓለም ዓለም አሜን ለጸሎት እግዚኦ ተሳሃለነ ለኩልክሙ መንፈስከ አኩቶ ለገባ ርእሰ ናያ አትላ እልየነ
እግዚአብሔር መሃሪ ሰናይ ነገር ንዝገበረልና ይቅረ ባህሪ እግዚአብሔር አብኡ ንጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖሎና ሰዊርናን ሮዲእናን ይሐልውናን አቅሪብናን ተቀቢልናን ተማዕቅብናን አጽኒዕናን ክሳዕዛ ሰዓት ዚያው ናብፅሕና እይሕጁም በዛ ቅድስ ስዕለ ዚያን ብኩሉ ዘመን ህይወትናን ብፍጹም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ እትሕዛብኡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጽናዕኻናን ክሳዕዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ ወአስተብቅኡ كما يمحرنا እግዚአብሔር ወይሰሃል አይልየነ ወይትወከፍ ጸሎት ወስለተ እምነ ቅዱሳኒሁ በእንቲአነ በዘይስየኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፍ የምስጢር ብሩክ ወይስረይ ለነ ኃጣውኢነ ላይሶ በእንተ ዝንቱ ንስእለከ ወነሐስስ እምነሂሩ ትከ ኦ መፍቀር የሰብእ ኦ መፍቀር ሰብ ስለዝን ልምነካ ኣሎና ካብ ምሕረትካ እንደልለና ነዛ ቅድስ ስዕለ እዚኣን ኩሉ ዘመን ህይወትና ንኣኻ ብምፍራ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ጉህድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላን ኦ ጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ ዝውን ኣርሕቕ ዝጥዕምን ዝሓይሽን ኣዝዘልና ተመነን ቅርቢትን ኩሉ ሓሊ ፀላን ክረግፅ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ንቕረታን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለኣለም ኣለም ተንስ ለጸሎት ለኩልክሙ ምስለ መንፈስከ ወካዕበና ሰበቁ ዘኩሎ የህዝ እግዚአብሔር አብ ለእግዚኦ መድኃኒነ ኢየሱስ ክርስቶስ በእንተ እለያብኡ ወበአበ ውስተ ቅድሳት እንተ ላዕለ ኩሉ ቤተ ክርስቲያን መስዋዕተ ቀዳማያት አስራተ ዋቆቴ ተስካር ዘብሶ ዘዳት ዘቦ ዘጋሃድ ወእለ ይፈቅዱ ያቡ አልቦሙ ዘይቡ ይትወከፍ ትወተሙ ዘበሰማያት መንግሥተ ይጸጉ ዘሎ ኩሉ ግብረ በረከት
ስልጣን ቦቱ እግዚአብሔር አምላክነ በእንተ ለያበውኦ መባ ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምትቀዳም አብ ሓደ ዝኾንካ ንጹህ ናይ ኣብካ ናይ ማሕወይ መንፈስ ቅዱስ እውን ቃል ካብ ሰማይ ዝወረድካ ናይ ህይወት ሕብስቲ ንስኻኻ ምንቲ ድሕነት ዓለም ነብሩ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ልምን ንምሕፀና ኣለና መፍቀር ሰብ ኣብዚ ናትካ መንፈሳዊ ተበ ዘንበርናዮ ናብዚ ህብስቲ እዚ ናብዚ ፅዋዕ እዚ ገፅካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኢና ንፀሃዮም ነዚ ህብስቲ እዚ ንፅፅጋኻ ኸውን ለውጦ ኣብዚ ፅዋዕ እዚ ተኸደወ ረብካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሰማያዊ ዝኾነ ረብኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ ዘንቢርና ኣለና ንዕዳውን ስጋኻ ከም ዝገነዙ ከማድያ ወሴፍኒ ቀዲመስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኸበም የሞ ሎምን ኩሉ ሰዓን ዘለዓለም ዓለም ይኩን ኣብ ልቡ ቂመን በቀልን ቅናፅን ጽለና ይሄድር ስግዱ ለእግዚአብሔር በፍርሃት ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይቲ መድሓኒትን ዝኾነት መከራ መስቀልካ ኻባና ናይ ሓጢኣት ማእሰርቲ ዝበታሕካ ንደቂ መዛሙርትኻ ንጹሃን ዝኾኑ ኣገልገልትኻ ወርያት ኦፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ሓጢኣቶም ዝሓደኩምሎም ክሕደጎሎም እዩ ንዘይሓደኩምሎም ግና ሓጢኣቶም ኣይክሕደጎሎም እውን ዝበልካዮም ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስልጣን ዝሰርሑ ስራሕ ንዝሰርሑ ንጹህ ኣገልገልትኻ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ክሰስርዩ ኩሉ ማእሰርቲ ዓመፃ ፈትሑን ከኣስሩን ኦ ጎይታ ኩሉ ስልጣን ክህነት ሂብካ ኢኻ ሕጂ እውን ኦ መፍቀሪ ሰብ ካብ ምሕረትካ ንልምን እንደልና ኣሎና ምእንቲ እዞም ባሮትካ ሰቡትና ንስና ቦታተይ ኣሕዋተይ ሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊ ኢኻ እውን ኣብ ቅድሚ መሰዊ ኢኻ ርእሶም ኣድኒኖም ዘለዉ ኩሎም ምእመናንን ምእመናትን ንልምነካ ኣሎና መንገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ብምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦለዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስሬት ሃበና ባርኸና ቀድሰና ነፃ ግበረና ንኩሉ ህዝብኻ እውን ፍትሓዮም
ነብሳታ ግበርቲከ ወአይባቲከ ሰይፈ ሚካኤል ገብረ ሕይወት ብርሃነ መስቀል ገብረ ኢየሱስ ክፍለ ማርያም ሰሎሞን ኦቋ ጊዮርጊስ ገብረ ሚካኤል ኢሌኒ ወለተ ስላሴ ወለተ ብርሃን ወለተ ማርያም ንኩሉ ህዝብኻ ብትሓያም ኣብ ቅድመ ሰውኢኻ ርእሶም ኣድኒኖም ዘለዉ ኩሎም ምእመናንን ኩለን ልምነካ ኣሎና ፍርሓት ስምካ ምልኣና ቅዱስ ፍቓድካ ንፍጻም ኣጽንዓና ኦሎዋ ጎይታናን ኣምላኽና መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣሎና ሰማያዊ ዝኾነ ሄር ኣቦኻ ምሳኻ ማዕረም ዝኾነ መሕወይ ዝኾነ መንፈስ ቅዱስ ሎምን ኩሉ ሰዓን ንዘለኣለም ዓለም ኣሜን። ምእንቲ ቅድሳት እግዚአብሔር በምህረቱ ስምራት ክገብረና ምእንቲ እዚ ሃድነት ስጋውን ደሙን ንለምን ኣሎና አሜን። ኦ ጎይታ ይቅር በለልና ምሕረቱ ክንህሉ ክህብና ምእንቲ ሃይማኖትና ንለምን ኣሎና አሜን። ኦ ጎይታ ይቅር በለልና ጥምታና በህብረት መንፈስ ቅዱስ ክህለውና ምእንቲ ማህበርና ንለምን ኣሎና አሜን። ኦ ጎይታ ይቅር በለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽናትን ክህብና ምእንቲ ትዕግስቲ ነፍሳትና ንለምን ኣሎና አሜን። ኦ ጎይታ ይቅር በለልና እግዚአብሔር ምሶም ምእንቲ ክቆጽረና ምእንቲ ቅዱሳን ሰማዕታት ንለምን ኣሎና አሜን። ኦ ጎይታ ይቅር በለልና ንሳቶም ከም ተሰምርዎ ንሕና እውን ከነሰምሮ እግዚአብሔር ምእንቲ ክህብና እደሎም እውን ክከፍለና ምእንቲ ልኡቃት ሃዋርያት ንለምን ኣሎና አሜን። ኦ ጎይታ ይቅር በለልና እቲ ናቶም ሰማዕትነት ክንፍጽም እግዚአብሔር ክህብና ምእንቲ ቅዱሳን ሰማዕታት ንለምን ኣሎና አሜን። ኦ ጎይታ ይቅር በለልና ልቦና ናይ ሃይማኖት ቃል ብዘይጎለት ክየቃኑ ንቤተ ክርስቲያን ኣገልግሎታ ነሳቶም እዮም እሞ እግዚአብሔር ነዊሕ ዘመን ክህቦን ነፍሲ ቅዱስ ቦኖጦኒዮስ ክእርፍ ብፁዕ ጳጳስና በአመቃሪዎስ ንለምን ኣሎና አሜን። ኦ ጎይታ ይቅር በለልና እግዚአብሔርና ክህነት ስልጣን ካባቶም ከይረሓቅ ተካትን ፍራቱን ክሳብ ፍጻምታ ክህቦም ጻምኦም ድማ ክቕበል ምእንቲ ቀሳውስቲ ንለምን ኣሎና አሜን። ኦ ጎይታ ይቅር በለልና እግዚአብሔር ፍጹም ቅልጥፍና ክህቦም ብንጽህና ክቀርቡን ጻምኦም እውን ፍቅሮምን ክዘክር ምእንቲ ዲያቆናት ንለምን ኣሎና አሜን። ኦ ጎይታ ይቅር በለልና እግዚአብሔር ድልየት እምነቶም ክፍጽሙ ተካት ክህቦም ምእንቲ ተረዳእቲ ዲያቆናት አንበብትን መዘምራንን ንለምን ኣሎና አሜን። ኦ ጎይታ ይቅር በለልና እግዚአብሔር ልማነዋን ክስምዕን ዘዘጸጋ መንፈስ ቅዱስ ኣብ ልብን ክሄድርን ጻማእን ክቀበልን ምእንቲ ምብለታትን ረዳኢ ዘይብለንን ንለምን ኣሎና አሜን። ኦ ጎይታ ይቅር በለልና እግዚአብሔር ኣክሊል ድንግልና ክህቦም ንእግዚአብሔር ውሉዱን ኣዋልድን ክኮኑ ጻምኦም ድማ ክቅበል ምእንቲ ደናግል ንለምን ኣሎና አሜን። ኦ ጎይታ ይቅር በለልና እግዚአብሔር ኣስቢ ትዕግስቶም ክህቦም ምእንቲ እጉሳት ሰባት ንለምን ኣሎና አሜን። ኦ ጎይታ ይቅር በለልና ንሕና ኮይኖም ክህልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን ኣሎና አሜን። ኦ ጎይታ ይቅር በለልና እግዚአብሔር ሰናይ ድልን ኃጢአት ንምስትስራይ ካልኣይ ምውላድ ንዝረከብሉ ጥምቀት ክህቦምን በማኅተም ቅድስቲ ሥላሴ ክሃትሞምን ምእንቲ ንኡሰ ክርስቲያን ንለምን ኣሎና አሜን። ኦ ጎይታ ይቅር በለልና እግዚአብሔር ኣመዋሉ ብዙሕ ሰላም ክህቦ ምእንቲ መፍቀሪ ኣምላክ መርሃ ሃገርና ንለምን ኣሎና አሜን። ኦ ጎይታ ይቅር በለልና እግዚአብሔር ፍራቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንለምን ኣሎና አሜን። ኦ ጎይታ ይቅር በለልና እግዚአብሔር ነፍሲ ወከብ ሲጥዕሞን ሲህሾን ድልየቱ ኣቅሪሙ ክሃስበሉን ክሃለየሉን ምእንቲ ኩሉ ዓለም ንለምን ኣሎና አሜን። ኦ ጎይታ ይቅር በለልና እግዚአብሔር ብመንገዲ የማን ክምርሆም ናብ ማህደርዮም ከዓ ብሰላም ምእንቲ ክምልሶም ምእንቲ ብባህርን በየብስን ብኣየርን ዝነገዱ ሰባት ንለምን ኣሎና አሜን። ኦ ጎይታ ይቅር በለልና እግዚአብሔር ንናይዕለቱ ሲሳዮም ክስራዕሎም ምእንቲ ጥሙያትን ጽማትን ንለምን ኣሎና አሜን። ኦ ጎይታ ይቅር በለልና እግዚአብሔር ፈጺሙ ክረጋግኦም ምእንቲ ሁዘናትን ጎህያትን ንለምን ኣሎና አሜን። ኦ ጎይታ ይቅር በለልና እግዚአብሔር ካብ ማእስረቶም ምእንቲ ክፍትሆም ምእንቲ ውስራት ንለምን ኣሎና አሜን። ኦ
ጎይታ ይቅረብልልና እግዚአብሔር እንደናብ ሀገሮም ኪመለሶም ሜንቲ ሙሮካት እንለምናለውና አሜን። ኦ ጎይታ ይቅረብልልና እግዚአብሔር ትዕግስትን ቅንውት ትምህርትን ኪቦም ፍጹም ዋጋ ጻማኦም ኪከፍሎም ሜንቲ ስትሰዱ ስባት እንለምናለውና አሜን። ኦ ጎይታ ይቅረብልልና እግዚአብሔር ብቅልጡፍ ክፈወሶም ምሕረቱን ጸጋኡን ኪልእከሎም ሜንቲ ህሙማትን ድውያትን እንለምናለውና አሜን። ኦ ጎይታ ይቅረብልልና እግዚአብሔር ንዕረፍቲ ቦታ ኪህቦም ሜንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት እንለምናለውና አሜን። ኦ ጎይታ ይቅረብልልና እግዚአብሔር በደሎም ኪሃስበ ካብ ቁጣኡ ናብ ምሕረቱ ትመሊሱ ፍጹም ዕረፍቲ ኪህቦም ሜንቲ ዝበደሉ ኣቦታትና ኣዴታትና ኣሃዋትና ኣሃትና እንለምናለውና አሜን። ኦ ጎይታ ይቅረብልልና እግዚአብሔር ዝናብ ኣብ ዘደለዮ ቦታ ኪዝን ሜንቲ ዝናብ እንለምናለውና አሜን። ኦ ጎይታ ይቅረብልልና እግዚአብሔር ንኣፍላክ ሳመስኖምን ወስኖምን ኣቅሞምን ኪመልእ ሜንቲ ማያተ ኣፍላክ እንለምናለውና አሜን። ኦ ጎይታ ይቅረብልልና እግዚአብሔር ንምድሪ ዝዘርእን ዝጸድን ኪህባ ሜንቲ ፍረ ምድርን ነዞም በረከቱ እንለምን ዘለውና ዓይነ ልቦናና በሪሁ ብመንፈስ ሰላምን ፍቅርን ኪጽምደናን ዝለመናዮ ሜንቲ ክስማዕና ናብ እግዚአብሔር ኣምላክና ቀሪብና ንለምኖ ባር መንፈስ ዝንሰስ ለቢምና ብፀጉ ክንዓቢ ብስሙ ክንምካዕ መሰረት ነቢያትን ሃዋርያትን ክንነ ጸሎትና ሰሚዑ ቅበልን እግዚአብሔር ኣምላኽና ቀሪብና ንለምኖ እንስ ለጸሎት ለኩል ከሞ
ላቺ ቅድስት ቤተ ክርስቲያን ማኅደረ ወላዲተ አምላክ ውእቱ ብሩክ ዘነስአ መቅደስ ዘያጢአተ ወኢደመስስ ጌጋዬ ዝውእቱ ለእግዚአብሔር ቃል ዛይረገ ላቡሁ ርእሶ ዕጣነ ወመሥዋዕተ ስሙረ ንሰግድ ለከ ክርስቶስ ስላቦትህ ሰማያዊ ወመንፈስ ቅዱስ ማየዊ ኦ እግዚአብሔር አምላኽና ቀደም ቤድያ ስባርያኻ ወድነዊ ቐጽሪ ኢያሪኮ ኸም ዘፍረስካ ኹም ባይ ብቓል ባርያኻ ቐጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናብኣት እዩ ኣብ ቅድሚኣ ደው ኢሎም ለተጸጋ ተሓጐሲ ባህበል ክበላ ንስኺ ካብ ኣንስ ብርኽቲ ኢኺ ናብ ክርስቶስ ወዲ ኽለምነልና ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሐቲከ
ስብሖት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሖት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሖት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሖት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ክሳቲ ሓድሽ ምጽአት ጎይታ ፍሉይ ይኹን። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 15 ከፈውዲ 20 ክሳብ 49 ሕጂ ግና ክርስቶስ ካብ ሙታን ተንሥአ በዚ ከዓ ናይቶም ዝሞቱ ብኽሪ ትንሣኤ ኾነ። ስለዚ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሣኤ ሙታን ብሓደ ሰብ እዩ ዝመፀ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ሕያዋን ክኾኑ እዮም። ግናኸ ነፍሲ ወከፍ በብመስርዑ እዩ። ቅድም ክርስቶስ ዳሓር ኣብ ካልኣይ ምጽአቱ እቶም ናይ ክርስቶስ ዘበሉ ክርስቶስ ከዓ ኩሉ መንግስትን ስልጣንን ሓይልን ስዒሩ እታ መንግስቲ ንእግዚአብሔር ኣቦ ምስ ወፈያ ሽዑብ መወዳእታ ትኸውን እዩ። ከመይ ንኩሎም ጸላእቱ ኣብ ትሕቲ ኣጋሩ ክሳዕ ዘግርሮም ክነግስ ይግብኦ እዩ። እቲ ዝድምሰስ ዘለዎ ናይ መወዳእታ ጸላኢ ከዓ ሞት እዩ። ከመይ ቅዱሳት መጻሕፍቲ ከም ዝብልዎ ኣምላኽ ንኩሉ ኣብ ትሕቲ እግሩ ኣግዚኡሉ እዩ ንኩሉ ኣግዚኡሉ እዩ ክብል ከሎ ግና ነቲ ከም ዝግብኦ ከም ዝግዝኦ ዝገበረ እግዚኣብሔር ኣቦ ከም ዘይምልከት ግሁድ እዩ። ኩሉ ምስ ተግዝኣሉ ግና ኣምላኽ ኩሉን ኣብ ኩሉን ምእንቲ ክኸውን ወልድ ንገዛ ርእሲ ነቲ ኩሉ ዝግዝኣሉ ክግዛእ እዩ። እንተዘይኮነስ እቶም ኣብ ክንዲ ምውታት ዝጥመቑ ደኣ እንታይ እዩ ረብሓኦም? ብስሩ ምውታት ዘይተንስኡ እንተኾይኖምሲ ስለምንታይ ደኣ ኣብ ክንዲኦም ዝጥመቑ? ስለምንታይ ከ ንሕና ኩሉ ግዜ ኣብ ኣፍ ድንገት ንነብር ኣሎና? ኣሕዋተየ ኣነ ኣብ ጸጽባሕ ሞት ዝጓነፈኒ ዘሎ በቲ ኣባኻትኩም ብክርስቶስ ኢየሱስ ጎይታና ዘለኒ ትምክሕቲ ከም ዝኾነ እረዳግጸልኩም ኣለኹ። ኣነ ኣብ ኤፌሶን ምስ ኣራዊት ዝዋጋእ ዘለኹ ከም ባህሪ ሰብ እንተኾይኑ ደኣ እንታይ እዩ ረብሓይ? ምውታት ዘይተንስኡ እንተኾይኖም ግና ከምቲ ኤራ ጽባሕ ክንመውት ኢና ንብላዕ ንስተ ዝብልዎ ዶ ኣይኮነን? ኣይትታለሉ። ሕማቕ ዕርክነት ንጽቡቕ ልማድ የባላሽዎ እዩ። ቅንዕናን ንምግባር ተበራበሩ፣ ሓጢኣት እውን ኣይትግበሩ። ገለ ካባኻትኩም ንኣምላኽ ዘይፈልጥዎ ኣለዎ። ነዚ ምእንቲ ክትሓፍሩ ኢለየ ዝብሎ ዘለኹ። ገለ ሰብ ገና ምውታት ከመይ ሎም እዮም ዝትንስኡ? ከመይ ዝበለ ሰብነት ከ እዩ ዝህልዎም ዝብል ይህሉ ይኸውን። ኣታ ዓሻ እቲ ንስኻ እትዘርኦ ከይሞተ ህይወት ኣይረክብን እዩ። እቲ እትዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር ነቲ ተኽሊ ኣይኮንካን እትዘርኦ። ኣምላኽ ግና ከም ዝደለዮ ገይሩ እዩ ሰብነት ዝህቦ። ንነፍሲ ወከፍ ዘርኢ እውን ሰብነቱ ይህቦ። ስጋ ሰብ በይኑ፣ ስጋ እንስሳ በይኑ፣ ስጋ ኣዕዋፍ በይኑ፣
ስድራ ዓሳውን በይኑ ደኣ እዩ እምበር ኩሉ ስድራስ ሓደ ዓይነት ስድራ ኣይኮነን። ሰማያዊ ሰብነት ኣሎ፣ ምድራዊ ሰብነት ደኣ ኣሎ። ድና ክብሪ እቲ ሰማያዊ በይኑ ክብሪ እቲ ምድራዊ እውን በይኑ እዩ። ክብሪ ፀሓይ በይኑ፣ ክብሪ ወርሒ በይኑ፣ ክብሪ ከዋኽብቲ በይኑ እዩ። ብክብሪስ ኮኸብ እውን ካብ ኮኸብ ይበልፅ እዩ። ትንሣኤ ሙታን እውን ከምኡ እዩ። ብዝብስብስ ይዝራእ፣ ብዘይብስብስ ከዓ ይትንስእ። ብውርደት ይዝራእ፣ ብክብሪ ይትንስእ። ብድኻም ይዝራእ፣ ብሓይሊ ይትንስእ። ባህርያዊ ሰብነት ይዝራእ፣ መንፈሳዊ ሰብነት ይትንስእ። ባህርያዊ ሰብነት ካብ ዝህሉ መንፈሳዊ ሰብነት ኣሎ። እቲ ቀዳማይ ሰብ ኣዳም ሂወት ዘለዎ ፍጡር ኮነ ዝብል ፅሑፍ ኣሎ። እቲ ዳሕራይ ኣዳም ከዓ ሂወት ዝህብ ኮነ። ድናኸ ቅድም ዝመፅእ እቲ ባህርያዊ እዩ እምበር እቲ መንፈሳዊ ኣይኮነን። እቲ መንፈሳዊ ዳሕር እዩ ዝመፅእ። እቲ ቀዳማይ ሰብ ካብ መሬት ስለ ዝተፈጥረ መሬታዊ እዩ። እቲ ካልኣይ ሰብ ድና ካብ ሰማይ እዩ። እቶም መሬታውያን ከምቲ መሬታዊ እዮም፣ እቶም ሰማያውያን ድማ ከምቲ ሰማያዊ እዮም። ከምቲ ምስሊ እቲ መሬታዊ ዝለበስና ከምኡ ድማ ምስሊ እቲ ሰማያዊ ክንለብስ ኢና። First Corinthians chapter 15, verse 20 to 49. But Christ has indeed been raised from the dead, the first fruit of those who have fallen asleep. For since death came through a man, the resurrection of the dead comes also through a man. For as in Adam will die, so in Christ all will be made alive, but each in his own turn. Christ the first fruits, then when he... For since death came through a man, the resurrection of the dead comes also through a man. For as in Adam all die, so in Christ all will be made alive, but each in his own term. Christ the first fruits, then when he comes, those who belong to him. Then the end will come when he hands over the kingdom to God the Father after he has destroyed all dominion, authority, and power. For he must reign until he has put all his enemies under his feet. The last enemy to be destroyed is death, for he has put everything under his feet. Now when it says that everything he has been put under his name, it is clear that this does not include God himself, who puts everything under Christ. When he has done this, then the Son himself will be made subject for him who puts everything under him, so that God may be all in that. Now if there is no resurrection, what will those do who are baptized for the dead? If the dead are not raised in all, why are people baptized for them? And for us, why do we endanger ourselves every hour? I die every day. I mean that, brothers. Just as surely as I glory over you in Christ Jesus our Lord. If I fought wild beasts in Ephesus for merely human reasons, what have I gained? If the dead are not raised, let us eat and drink, for tomorrow we die. Do not be misled. Bad company corrupts good character. Come back to your senses as you ought and stop sinning. For there are some who are ignorant of God. I say this your shame. But some may ask, how are the dead raised? With what kind of body will they come? How foolish! What you sow does not come to life unless it dies. When you sow, you do not plant the body that will be but just a seed, perhaps of wheat or of something else. But God gives it a body, and he has determined into each kind of seed what gives its own body. All flesh is not the same. Men have one kind of flesh, animals have another, birds another, and fish another. There are also heavenly bodies, and there are earthly bodies. But the splendor of the heaven bodies is one kind, and the splendor of the earthly bodies is another. The sun has one kind of splendor, the moon another, and the stars another. And stars differ from stars in splendor. So will it be with resurrection of the dead? The body that is sown is perishable. It is raised imperishable. It is sown in dishonor. It is raised in glory, and it is sown in weakness. It is raised in power, and it is sown a natural body. It is raised a spiritual body. If there is a natural body, there is also a spiritual body. So it is written, the first man Adam became a living being, the last Adam a life-giving spirit. The spiritual did not come first, but the natural, and after that the spiritual. The first man was of dust of the earth, and the second man from the heaven.
As was the earthly man, so are those who are of the earth, and is the man of heavens, and so also are those who are of heaven. And just as we have become the likeness of earthly man, so shall we dare bear the likeness of the man from heaven. በዋሴዱያን ዘነሳይከ አክሊለ ሰአል ወጸሊ በእንቲአነ ያድኅን ነፍሳተነ በብዝኃ ሣህሉ ወምሕረቱ በእንተ ስሙ ቅዱስ ለጸሎት እግዚኦ ተሳለነ ምስለ መንፈስከ ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ሐዋርዩን አገልጋሊውን ዝኾነ ቅዱስ ሐዋርያ ጴጥሮስ ዝተነገረ ቃል እዚ እዩ። ጸጉም በረኸቱን ምስ ኩላና ህዝበ ክርስቲያን ይኹን። ቀዳማይ መልእኽቲ ጴጥሮስ ምዕራፍ 3 ካብ 15 ክሳብ ፍጻሜ ንክርስቶስ ብልብኹም ከም ጎይታ ቀድስዎ ብዛዕባ እታ ኣባኻትኩም ዘላ ተስፋ ንዝሓትኹም ዘበለ ምላሽ መሃብ ምእንቲ ክትክእሉ ኩሉ ሳዕ ድልዋት ኩኑ ግናኸ ብለውሃትን ብኽብርን ግበርዎ እቶም ነቲ ብክርስቶስ ዘለኩም ሰናይ ኣካይዳኹም ጸርፉ በቲ ጸረፍኩሞ ምእንቲ ከሓፍሩ ንጹሕ ሕሊና ይሃለኹም ከመይ ኣምላኽ እንተ ደኣ ፈቒድዎስ ካብ ክፉእ እናገበርካስ ሰናይ ምግባርካ ሓሳረ መከራ ክጸግብ ይሓይሽ ክርስቶስ ሓንሳብ ንሓዋሩ ምእንቲ ሓጢኣት ሞተ ናብ ኣምላኽ ምእንቲ ከቕርበና ጻድቕ ከሎ ምእንቲ እቶም ሓጥኣን ሞተ ብስጋ ሞተ ብመንፈስ ግና ህያው ኮነ በዚ መንፈስ እውን ከይዱ ነቶም ኣብ ቤት ማእሰርቲ ዝነብሩ ነፍሳት ድሕነት ሰበኸሎም እዚኣቶም እቶም ቀደም ብዘመን ኖህ እታ መርከብ ክስራሕ ከላ እግዚኣብሔር ብትዕግስቲ እናተጸብዮም ከሎ ምእዛዝ ዝኣበይዎ እዮም ኣብታ መርከብ ሒደት ማለት 8 ነፍሳት ብማይ ድሓና ማይ ናይቲ ሕጂ ዘድሕነኩም ጥምቀት ምልክት እዩ ጥምቀት ከዓ እቲ ብትንሳኤ ኢየሱስ ክርስቶስ ብንጹሕ ሕሊና ናብ ኣምላኽ ዝቐርብ ጸሎት እዩ እምበር ናይ ሰብነት ርስሓት ዝሓጽብ ኣይኮነን ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ መላእኽትን ስልጣናትን ሓይልታትን ይግዝእዎ ኣለዉ እምበኣር ክርስቶስ ብስግኡ ተሳቒዩ እዩ ሓደ ሰብ ብስግኡ ምስ ተሳቐየ ሓጢኣት ኣይገብርን እዩ እሞ ንስኻትኩምን በዚ ሓሳብ ዝተዓጠቑ ሽዑ በቲ ኣብ ምድሪ ክትነብሩ ዝተዋህበኩም ተሪፉ ዘሎ ህይወትኩም ፍቓድ ኣምላኽ እምበር ትምኒት ስጋኹም ኣይክትገብሩን ኢኹም ደጊም እቲ ብዕብዳን ብፍትወት ስጋ ብስኽራን ብጓይላ ዓቐን ብዘይብሉ መስተ ብዘጸይፍ ኣምልኾ ጣዖት ክትነብሩ ከለኹም ከምቲ ኣሕዛብ ዝደልይዎ እናገበርኩም ዝሕለፍኩሞ ዘመን ይኣክል ናብቲ ዕያግ ርኽሰት ምስኣቶም ስለ ዘይጎየኹም ይግረሙ ንኣኻትኩም ከዓ ይጸርፉኹም ኣለዉ ንሳቶም ነቲ ንህያዋንን ንሙታንን ክፈርድ ተዳልዩ ዘሎ ጸብጻብ ክህብዎ እዮም እቶም ሕጂ ሞይቶም ዘለዉ ሽሕ እኳ ሰብ ከም ሰብ ብስጋ እንተትፈርዱ ብመንፈስ ከም ኣምላኽ ኮይኖም ብህይወት ምእንቲ ክነብሩ ወንጌል ተሰብከሎም First Peter chapter 3 verse 15 to the end. But in your hearts set apart Christ as Lord. Always be prepared to give an answer to everyone who asks you to give the reason for hope that you have. But to do this with gentleness and respect, keeping a clear conscience so that those who speak maliciously against your good behavior in Christ may be ashamed of their slander. It is better if it is God's will to suffer for doing good than for doing evil. For Christ died for sins once for all, and for righteousness for the unrighteous, to bring you to God. He was put to death in the body, but made alive by the Spirit, through whom also he went and preached to the spirits in prison, who disobeyed long ago when God waited patiently in the days of Noah while the ark was being built. It is only a few people, 8 in all, were slaves through water.
And this water symbolizes baptism that now saves you also. Not the removal of dirt from the body, but the pledge of a good conscience towards God. It saves you by the resurrection of Christ Jesus, who has gone into heaven and is at God's right hand with angels. توم أحواتي على من فتوة كل حلافي مونج على من أول جلون قدوس سلوس زبور لاويك معي برنا بنت قدوسان هريان الرأيك ناززا هسائل بنت قدوسك سؤال ጸሎት ዚኦ ተሳለን ሰላም ለኩልክሙ ስለ መንፈስከ መስረት ሕጊ ካብ ዝኾኑ ካብ ንጹሃን ሃዋርያት ዝተረኸበ እዚ ዜና ግብረ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን። ኣቱም ሰብ እስራኤል ነዚ ቃል እዚ ይስምዑ። ከምቲ ባዕልኻትኩም እትፈልጥዎ ኢየሱስ ናዝራዊ በቲ ኣምላኽ ብኡ ኣብ ማእኸልኩም ዝገበሮ ሓይልን ተኣምራትን ኣምላኽ ዝመስከረሉ ሰብኣይ ነበረ። ነዚ ከምቲ ምዱብ ምኽሪ ኣምላኽ ዘለኣለማዊ ፍልጠቱን ዝተወፈየ ኢየሱስ ብኢድቶም ሕጊ ዘይብሎም ሰቐልክምዎን ቀተልክምዎን። ሞት ሒዙ ኸጽንዖ ስለ ዘይከኣለ ኸዓ ኣምላኽ ካብ ማእሰር ሞት ፈቲሑ ኣተንስኦ። ዳዊት እውን ብዛዕባኡ ከምዚ ይብል፣ ንእግዚኣብሔር ኩሉ ሳዕ ኣብ ቅድመይ እርዮ፣ ንሱ ብየማነይ ስለ ዘሎ ኸዓ ኣይክናወፅን እየ። ልበይ ተሓጐሰ፣ ልሳነይ እልል በለት፣ ስጋይ ብተስፋ ክትነብር እያ። ምኽንያቱ ንነፍሰይ ኣብ ሲኦል ኣይተሓድጋን ኢኻ፣ ንቅዱስካ ድማ ኣብ መቓብር ክብስብስ ኣይትገድፎን ኢኻ። ንስኻ መንገዲ ህይወት ኣፍለጥካኒ፣ ምሳይ ብምህላውካ ድማ ሓጐስ ከተጽግበኒ ኢኻ። ኣቱም ኣሕዋትና እቲ ርእሲ ኣቦታት ዝኾነ ዳዊት ከም ዝሞተን ከም ዝተቐብረን መቓብሩ ኸዓ ክሳዕ ሎሚ ኣብ ማእኸልና ከም ዘሎ ኣረጋጊፀ እነግረኩም ኣለኹ። እምበኣርከስ ንሱ ነቢ ስለ ዝኾነ ኣምላኽ ሓደ ካብ ፍረ ኸርሱ ኣብ ዝፋኑ ክቐምጥ ብመሓላ ከም ዝመሓለሉ ይፈልጥ ነበረ። ነብሱ ኣብ ሲኦል ከምዚ ተተርፍ፣ ስግኡ ኸዓ ምብስባስ ከም ዘይርኢ ኣቐዲሙ ፈሊጡ ኸዓ ብዛዕባ ትንሣኤ ክርስቶስ ተዛረበ። ኣምላኽ ነዚ ኢየሱስ እዚ ኣተንሲእዎ እዩ። ንሕና ኩላትና ኸዓ ናይዚ ነገር እዚ መሰኻክር ኢና። ሕጂ ኸዓ ኣብ የማን ኣምላኽ ብኽብሪ ምስ ተቐመጠ ተስፋ መንፈስ ቅዱስ ከዓ ካብ ኣቦ ምስ ተቐበለ ነዚ ንስኻትኩም እትርእይዎን እትሰምዕዎን ዘለኹን ንሱ ኣፍሰሶ። ዳዊት ባዕሉ ኸዓ ጐይታ ንጐይታይ ንጸላእትኻ መርገጽ እግርኻ ክሳብ ዝገብሮም ኣብ የማነይ ተቐመጥ በሎ ይብል እምበር ንሱስ ኣብ ሰማይ ኣይዓረገን። እምበኣርሲ ኣምላኽ ነዚ ንስኻትኩም ዝሰቐልክምዎ ኢየሱስ ንዕኡ ጐይታን መሲሕን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ። ናይ እግዚኣብሔር ቃል ዓበየ መልአ ተለዓለውን። ኣብ ቅድስ ቤተ ክርስቲያን ከዓ በዚሑ ተወሰኸ፣ ብጐይታ ኢየሱስ ዝኣምኑ ከዓ በዝሑ። ክብሪ ንስሙ ይኹን። ቅዱስ ቅዱስ አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዘአንተ ቃል አብ ሕያው ቅዱስ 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 አንተ
መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕቱ አቦና አብርሃም ተቀበል ካብ ክንዲ ይስሐቅ ወዱ በጃኹም በጊ ዓዳሊኻ ዘውረድካሉ ጎይታ ከምኡ መስዋዕትና ዝመዓዛ ጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ላእኸልና ካብ ኩሉ ጮና ሓጢኣትና ንፅሓን ክንከውን ግበረና ኦ መፍቀር ሰብ ካብ ኣብ ቅድሚ ናይ ፅናኻ ምስጋና ከነቀልግል ዝበቓዕና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይንና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት ተሳለነ ሰላም ለኩልክሙ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅዱስ ቤተ ክርስቲያን ክዝክራን ልምነካ ኣሎና ምእንቲ ናይ ሃዋርያት ጉባኤ ዝኾነት ሰላማቲ ቤተ ክርስቲያን ብእግዚአብሔር እውን ክነቲ ዝኾነ ጸልዩ አሜን ኦ ጎይታ ይቅር በለና ኦ ጎይታ ነፍሲ ኣብነ እንጠንዮስ ዓርፍ ኣብ መንግስተ ሰማይ ድማ ምስ ጻድቃን ኣሕድሮም ሓላው ከም ዘይብለና ባጊዕ ከይንኸውን መንጣሊ ተኹላውን ዲያብሎስ ከይበታትነና ካባና ተፈልየ መናፍቃን ድማ ከይሳለቑና ኣብ ክንድኡ ርሑርሕን ሓላዊ ኣብ መንበሩና ንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመይ ያዕርፍ እግዚእ ነፍሶ በሰላም ወይሲምለኒ ሄንቲ ይሁን ላዊየ ሂረ ዋቃቢ ዲመ መንበሩ አሜን ኦ ጎይታ ይቅር በለልና ኦ ጎይታ ንማሕበርና ዘክሮምን ባርኮምን ቅድስትን ብፅእትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ፀጋ ክዓድሎም ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንፅናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻ بدحرنا نزمت ولدن صقها خسع مودات علمون مو الهاب منتي ما بدنا هلوا كلنا نصليو امين وغويتا يقرب لنا وغويتا املاخيتن سم صلاه غيبتن بروخون قدسن سم كاصلو سبات ካብ ቅድም ገጽ ጋር ሓቆ ህዝብኻ ግና ኩሉ ግዜ ፍቓድካ ብዝገብር በረኸት እልፍን ኣእላፋትን ትልፊት ኣእላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ድሕነት ልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ኣርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጽሕቲ ድንግል ነፍሳትና ምሕረት ገብረልና ሓጢኣትና ምእንቲ ክሓድገልና ለምነልና ኦ ድንግል ማርያም ቅድስት ንጽሕት ወላዲተ ኣምላክ ደስ ይበልኪ ብሓቂ ምእንቲ ደቂ ሰብ እትልምኒ ሓጢኣትና كحد ناب كرساس ودي خلمنلنا بحق نسيت زغن كون نسيت رنجل داسي بالكي وناي بحرنا تمكحت زغن كداسي بالكي ونعمانين أملاغنا زورر كلنا داسي بالكي أبكر مقويتانا يس كرساس ناي بحق من تعرق زغن كمحرت غيرو حاتياتنا ما انت حد قلنا كذكرنا لمنا كلنا كريستوس تنسامو موتان موت وكدو لموت للمقابر وعبيت زلال رفت كريستوس تنسى موتان موت وكدو لموت للوست مقابر وحيوة كريستوس تنساموتان موت وكدو لموت للوست مقابر وحيوة كريستوس سامودان موت ليلو سمقابر وعيوة سبحان الله
ولعالم عالم. ቅዱስ ቅዱስ ያው ዘይመውት ወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ በመስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጸብአ ሙታን አሳልስ ዕለት አርገ ስብሐት ወነበረ በየማናሁ ዳግመ ይመጽእ በስብሐት ይኩን ሕያዋነ ወሙታነ ተሳለነ እግዚኦ መንፈስ ቅዱስ ይእዜኒ ወለዓለመ ዓለም አሜን ወአሜን። ልኩን ቅዱስ ስሉስ እግዚአብሔር ሕያው ተሳለ ጸጋሁ ለእግዚአብሔር ይሃሉ ምስሌከሙ ምስለ መንፈስከ አእኮትዎ ለአምላክ መድሓን ነብስናን ዝኾንካን ዘይትልወጥ ንኣኻና መሰረት ጥበባትን ዓቀባ ኣልባብናን ዕልብናና ዘብራኻልና ጸልማት ሕልናናውን ኣርሒቕ ካብ ናትካ ኣእምሮ ዝኽልልካናን ንስኻ ነትን ጥፋኣት ተወፈየ ናይ ጥሰብ መስቀሎ ድኻ ድሓንካዮ ብዘይጠፍእ ክሓደስካዮ ብትእዛዝካ ድማ ስሕተታት ጠፈ ነትጠፈ ደለኻዮ ብመቶ ድኻ እንትበጀኻዮ ጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና ስየባሃከ ጎይታን ውድሰካለና ሊቃነ መላእክት ብዘይቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘጋዝ ተባኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዘለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወት ባህሪ ሰብ ንምድሓን ምስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፅኣና ወድኻን ፍቕርካን ጎይታ ናይ የሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣለና ወድሰከ
وهابي وات قويتان عخا كم معمق لبنا نسالسا كزي نبغى نقرب لنا او قويتا خم معمق لبنا نعخا تموداتا زي لوطنات كامنتاب كان ابوها ما سرت متكن سعر قبر كان كبس مرحة تخونم زي فتحكم فتح دمام سأبغى فقر قبر كلنا أما خلناهم كان معرك كان أقويتنا تمزل من خاسم عيم وقويتا زمن ابن كونين كسساب زي خسساب العلصلاين دعوتها ونا كم تلات ألاكن على زي قرص صلاتها بنا أو زلام نرسمع نما بلات أنا زختمات كاتقبل بحتيات الرسبرات كان صنع عايش على بم نتفاعات من السابيت ما صرت نزلوا أدحن أقويتنا نعمل خنان بروح من قسنات كايمو نقول لنا تسقعوا خنانا اسم لك اكزيو أملاكنا من قس برو آمين آمين يبالو ملائكة السماء بكدانك قالوا سلس باكالو بأماني السمو بمريم ولادتي لمننا محر أملاخ محرنا يقربها الأملاخ قرب لنا أو دعمتنا بارخلنا قدسلنا كموت قبري نبهيا وقبري كاب قبر حاتيات ناب قبر صدقي إن تنسألو تنسائي قبرلنا عين لبنا نازبر هلو بمنفس عبينا دما سماويان مخاننا إن فلتقلن نردعلن تنسائي قبرلنا أبچنكي أمر كرازلو مسر هز رخبلو حمومان زفوسلو حزنان زسانا نعلو زتأسر دما مفتاح زرخبلو قبرلنا نفسات أكبرتي كوايماتيك أكبرتك سيف ميكائيل قبر هيواد برهان مسقال قبر يسوس كفل مريم سلمون وقوا جيورجيس قبر ميكائيل إلياني ولت سلاسي ولت برهان ولت مريم نفس كلهم سماعات إيرترانا نفس عرفتها بلنا بحزن زلو كلهم دما صنعنا علنا بسماعات تنبر ربنا سماي قدس من استخاد مصافات تاب سماي قم دما دريون نيعدة تنجرانا لمحبنا نحنا نزبدلنا بدلنا حدقنا بدلنا نمسنا دقلنا وقادنا رفتنا يتأتونا من جسد حايدين تبرن زلالمنا تكايم عمين خوزي مريم كبر زلالم أتكايمو آمين ووزتي مريم ناي قدوس جبريل ملاك سلام لك اللهم بحلنا خير نقلي سقاخون نقلي أدك زيابير ودا سراويت سلام لك اللهم سغي كوانسي برغتيغي فردك صوم برغيو هم لتتسقاك زيابير مساخيو وفي السيتي داسي بلكي حاجاتنا حد قلنا نفكر ودخي يسوس كريستوس منتنا محرد لمن لنا آمين تملاخي او دنجل مريم دسي بلكي يا بير مساخي نسخي كاب انسي برختيخي نابرسوس ودخل من لنا ناب نولد المنفس قدوس كبر مسقانا يكون لمن كل ساعة نزل عالم آمين
لكل كمو ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም ትሪእዎ ዘለኹም ኩሩ ብዙሓት ነቢያትን ጻድቃን እንደለይ ገናኻ ይረኣዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ገናኻ ይሰምዑ ናታትኩም ገና ዝርያ ዘለዉ ኣንትኹምን ዝሰምዓ ዘሎ ኣእዛንኩም ጻዝየን ዘሎ ካብ ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ምጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ረስየ ነድልዋነ ለሰሚዐ ወንጌል ቅዱስ ካባኻ እንደልዮን እስኪ አንረክብ ንጽልየሉን እንልምነሉ ካባኻን እንልምነሉ ጊዜ ክንዝክሮም ዘክሩናን ዝበሉና ዘክረው እግዚአብሔር አምላኽና ብሞትን ዝቐደሙና አይርፎም ንዝሓን ብቕልጥፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ንቕርብ ኣለና ንዘለዓለም ዓለም ዛቲ ዕለት እንተ ገብረ እግዚአብሔር ንትፈሳህ ወታሰይ ባቲ እግዚኦ አድንሶ ዛቲ ዕለት እንተ ገብረ እግዚአብሔር ወነታሰይ ባቲ ኦ እግዚኦ አድንሶ ዛቲ ዕለት እንተ ገብረ እግዚአብሔር ንትፈሳህ ወነታሰይ ባቲ ኦ እግዚኦ አድንሶ ዛቲ ዕለት እንተ ገብረ እግዚአብሔር ንትፈሳህ ወነታሰይ ባቲ ኦ እግዚኦ አድንሶ ዛቲ ዕለት
እግዚአብሔር በኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን እታውና ኩሉ ሰዓት በብግዚእን በብሰዓት ምፍራም ብምቅጥቃጥን ምዘገልግልዎን ምዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓኒያን መፍቀር ሰብ ንቅዱሳን ደቀ መዛሙርትኻን ንንፃና ወርያትካን ክሳዕ ወሰኑ ዓለም ሰደድካዮም ንስኻኻ ናይ መንግስትኻ ወንጌልን ክምሩን ክሰብኩ ናብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማም ክሕዩ ካብ ዓለም ኣቐዲሙ ዝረኣካዮም ብምስካ ዝለኣካ መጅኻ ኦ ጎይታ መይታ ጎይታናን ኣምላኽናን ብርሃንካን ጽድቅኻን ላኸልና ናይ ልብናን ናሕልናና ንዓንቲ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ሰማዕናያ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሚሰና ፍራቢ ህይወት ነኽበር ባርኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እንተዳለና ክንከውን ኩሉ ዝሓዘ እግዚአብሔር አብ ብሩኽ እዩ። ወልድ ዋሕድ መንፈስ ቅዱስ ወልድ ዋሕድ ጎይታና ኢየሱስ ክርስቶስ እውን ብሩኽ እዩ። ላመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግንዎ። ሃሌሉያ ወአጽንዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ አምላክየ ኩሎ ጊዜ ተፈስሖ ዘረዳን ወየብቦ ለአምላክ ያዕቆብ ንስኦ መዝሙር ወሃቡ ከበሮ መዝሙር አዋዝ ዘምስለ መሰንቆ እግዚአብሔር አምላኽ ነመስግነካ ኣለና ናብ ዝዓለ ዘብፅሕኸና ክብሪ ምስጋና ንዓኻ ይኹን። ኦ እግዚአብሔር አምላኽ በዚ ትንሣኤ እዚ ኸዓ
ናይ ስጋን ናይ መንፈስን ናይ ነፍስን ትንሣኤ ክንትንስ ደግፈና ሽምካ ክንጽውዕ ብቑዓት ግበረና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹም ብሩኽ እዩ። ኦ ለተጸጋ እግዚአብሔር ምሳኺ እዩ። ኦ ፍስቲ ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወንጌለ መንግሥቶ ወጽድቆ ዛኦፌኒ አውፈይኩከ እሁየ ዲያቆን። እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 10 ካብ ቁጥሪ 1 ክሳብ 18 በታ ቀዳመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ከሎ አንጊሃ ናብቲ መቃብር መጸት ነቲ እምኒ ከዓ ካብ ኣፍ መቃብር ተፈንቂሉ ረኣየቶ። ስለዚ ንሳ ጐያ ናብ ስምዖን ጴጥሮስ ናብቲ ኢየሱስ ዘፍቅሮ ካልእ ወደ መዝሙርን መጺኣ ንጐይታና ካብ መቃብር ወሲዶሞ ኣበይ ከም ዘንበርዎ ኣይንፈልጥን በለቶም። ጴጥሮስን እቲ ሓደ ወደ መዝሙርን ከዓ ወፁ ናብቲ መቃብር እውን ከዱ። ክልቲኦም ብሓንሳእ ጐየዩ እሞ እቲ ሓደ ወደ መዝሙር ንጴጥሮስ ቀደሞ ኣብቲ መቃብር እውን ቅድም በጽሐ። ደኒኑ እንተጠመተ ከዓ ኣብኡ መጋንዝ ረኣየ ግና ኣይኣተወን። ሽዑ ስምዖን ጴጥሮስ ደድሕሪኡ መጺኡ ናብቲ መቃብር ኣተወ። ነቲ መጋንዝ እውን ተነቢሩ ረኣዮ። እቲ ኣብ ርእሱ ዝነበረ መእረምያ ከዓ ንበይኑ ተጠቕሊሉ ነበረ እሞ ምስቲ መጋንዝ ኣይነበረን። ሽዑ እቲ ቅድም ናብ መቃብር ዝመጸ ካልእ ወደ መዝሙር ድማ ኣተወ። ነቲ ካብ ሙታት ክትንስእ ይግባእ እዩ ዝብል ጽሑፍ ግና ኣየስተውዓልዎን ነበሩ እሞ ርእዩ ኣመነ። ሽዑ እቶም ደቀ መዛሙርቱ ናብ ቤቶም ተመልሱ። ማርያም ግና ኣብቲ መቃብር ደው ኢላ ትበኪ ነበረት። እንዳበኸየት ከዓ ናብቲ መቃብር ድንን ኢላ ኣብቲ ስጋ ኢየሱስ ዝነበሮ ጻዕዳ ክዳውንቲ እተኸድኑ ክልተ መልኣኽ ሓደ ብትርኣስ ሓደ ከዓ ብትርጋጽ ረኣየቶ። ንሳቶም ከዓ ኣቲ ሰበይቲ እንታይ የብክየ ክሎ በልዋ። ንሳ ንጐይታይ ወሲዶሞ ኣበይ ከም ዘንበርዎ ከዓ ኣይፈልጥን በለቶም። እዚ ኢላ ንድሕሪኣ ግልጽ በለት እሞ ንኢየሱስ ደው ኢሉ ረኣየቶ። ኢየሱስ ምዃኑ ግና ኣይፈለጠትን። ኢየሱስ ከዓ ኣቲ ሰበይቲ እንታይ የብክየ ክሎ ንመንስ ትደሊ ኣለኹ በላ። ንሳ ከዓ ሓላዋ ተኽልቲ መሲልዋ ጐይታይ ንስኻ ልዒልካዮ እንተኾንካስ ኣነ ክወስዶ ኣበይ ከም ዘንበርካዮ ንገረኒ በለቶ። ኢየሱስ ከዓ ማርያም በላ። ንሳ ድማ ግልጽ ኢላ ብዕብራይስጥ ረብኒ በለቶ። ትርጉሙ መምህረይ ማለት እዩ። ኢየሱስ ከዓ ጌና ናብ ኣቦይ ኣይደየብኩን እሞ ኣይትተንኪኒ ግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላክኩምን እድይብ ኣለኹ በልዮም በላ። ማርያም መግደላዊት ንጐይታ ከም ዝረኣየቶ እዚ እውን ከም ዝበላን ከይዳ ነቶም ደቀ መዛሙርቲ ነገረቶም። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃለ ቅዱስ ወንጌል ውእቱ ቃል ውእቱ ቃል ሥጋ ሆነ ወኀደረ ላዕሌነ ወሪነ ከመ ስብሐት አሐዱ ወላቡሁ አልዓብ ሕያው ወቃል ማየዊ
እግዚአብሔር ተንሥአ ወሥጋውኒ ማሰነ ኦ እግዚአብሔር አምላኽና ብዘይትመር ፀብ ብምፍቃርካ ንሓደ ወድኻ እንጠጠፈ በጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝመፍሪ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና ብምሕረትካ እምበር ብፅድቅና ኣብ ስራሕና ንምክሕ ኣይኮናን ኦ ነዛ ባህሪና ዝፈተኻዮ ኣብ ምፍቀር ሰብ ደጊምና ካብ ርራኻ ንድምን እንደሉና ኣለና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ነገልገልትኻን ንኩሉ ህዝብኻ ንመፈራረዲ ከይኮነና ንምድሓና ንምድምሳስ በደልናን ብንዝላልነት ሰራሕናይ መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ለኩልክሙ ምስለ መንፈስከ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራያኻ ልምን እንደልና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅዱስ ቤተ ክርስቲያን ዘክር በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ክርያላይሶ ለጸሎት እግዚኦ ሰላም ለኩልክሙ ወካዕበና ሰበቁ ዘኩሎ እግዚአብሔር አብ ለእግዚኦ መድኃኒነ ኢየሱስ ክርስቶስ በእንተ ቅዱስ ሊቀ ጳጳስና አባ አንጦኒዮስ ከመ ዓቂበ ይቀቦ ከመ ያዕርፍ ነፍሶ በሰላም ወይስም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዊ ኄር ወዐቃቤ ዲበ መንበሩ ዘሀገር አባይ ኤርትራ ወዲበ ርእሰ ሀገር ላበዊነ ብፁዕ ጳጳስነ አባ መቃርዮስ ወኩሎም ኤጲስቆጶሳት ቀሳውስት ወዲያቆናት
ርቱዓነ ሃይማኖት ለጸሎት ተሳለነ ለኩል ከሞ ምስለ መንፈስከ እጅኻ ኩልን ዝእግዚአብሔር አብ ጎይታናን መድሓናን ኢየሱስ ክርስቶስ ልምና ለና አመፍቀር ሰብ ካብ ርራኻን ልምን እንደልና ለና ጎይታን ማሕበርና ዘክርሞ ባርኮ هللو بحبزاتي ቤተ ክርስቲያን ቅድስት ወማሕበርነ ውስጤታ በሰላም ቁራፅን ብዘይ ምክልኻልን ቅድስትን ንእድትን ፍቃድካ ክገብሩናትካ ክኾኑ ፀጋ ክሃቦም ቤት ፀሎትን ቤት ንፅናን ቤት በረኸትን ድማ ግበሮም ንዓና እንድሓር ንዝመፁን ዘለኣለም ሰልናይ መዋእል ሃው ኣምላኽ ኣይተንስእ እሞ ፀላእትካ ይበተኑ ብሩኹን ቅዱስን ስምካ ዝፀልኡ ኩሎም ካብ ቅድሚ ገፅካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣለፋትን ትልፊት ኣለፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ዘለኣለም ኣለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት ናመን ባዱ አምላክ እግዚአብሔር አብ ሀዚየ ኩሉ ገባሬ ሰማያት ወዘኢያስተርኢ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልዳ ዋህድ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦ ምንታና ምንቲ ካብ ቅድስቲ ድንግል ማርያም ስጋ ለቢሱ ድማ ሰብ ኮነ ብጴጥራዊ ሜንታና ተሰቕለ ሓመመ መከራ መስቀል ተቐበለ ሃመ ወሞተ ወተሰብረ ወተንሥአ ሙታን አመሳልስት ዕለት በከመ ጽሑፍ ውስተ ቅዱሳን ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንሥአ ብኽብሪ ናብ ሰማያት ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱ ንመወዳእታ የብሉ ጐይታን መሕወይን ብዝኾን ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ሕድገት ሓጢኣት
بحنت تمكت نأمن تنسى موتانن زلعالم زمسي وتسفع نقبل ونسيفو تنسى موتان ويوتن زي مسيح لعالم خونه كاب قربان يقبل نصو زي كونه غنا ايقرب نسيطان سرايتم بتدالو ملكوت حو كيندد اب لبو كمن بقلن اب حلن اون زموتن كالا حسابن زلو ايقرب إيداي كاب سقاو رسحات كنزن صاحكو كم دما كامنا كلكم حاتيات نصوهي دفيركم أمنا كريستوس سقان دمن تقربكم كاب مقبالكم حلافنة يبلين حاتياتكم أبقى زارسكم يزم الله سنبر بنصهناكم كم تزي قربكم أنا كاب حاتياتكم نصوهي نزي نايكاهن كال زسحاك إره ويسحاكين زتداربن ويكاب كفات أوشتي بيتا كريستيان زقومين تولو نقويتانا يسوس كريستوس كم سقوطون أبليلوك نتوشك على دين يردا أبكندي بركة مرقم أبكندي هكتة تاتياتون كاب إكزابير جهنم يسات كقبليو أوه قويتاين أملاقين قوار سرعاتن وهاب سلامن فقرن كمن قناعتن سقاو فتوتن أرحق اللي فقرن سلام بزلو زمن بسناين أبرأم مزوس مرخا قدسانا قرقل تخاص انبرون كفلن كاب سماي جورد كام سماوان مدراوان سلام زقبر كان سغايخا مسقانا نزل عالمنات كايمون عاقا خمس قنون كل زبخ حادث قبر كايم نسغايخا تنسي لا كل كمو سلام نفسك እግዚአብሔር አብ የዘላለም ዘላሃኮ ለሰብ ለሙስና زالعالم عبي زيابيهر نسب زي طفات فتركا قدم قنا سيطاننا بعلم زآتو موت بمصايا ودخا بغويتانا مدحنان يسوع كريستوس زطفاخا كاب سمايات ترخب سلام كان كلام در ملعخا ياناي سمايات سراويت نيكزيابيهر اب سمايات مسغانا يخون امدرو نسف فقرن سلامن يخون النابلو بعزو مسكون خاص በሰማያት በሰማያት ሰላም በምድር ስምረቱ ለሰብ ويتاب لب خلاتنا سمرت كاملة كاب كل رخصات عبداننا انصحنا كاب كل قمين قناعتن كاب كل حسن مقبار موت كاب التمس مذكار كونا انصحنا نخلنا وين بمنفسه مسعام نحد عدنا كنسعام دلوات قبرنا صليو بنت سلام
ፍጽምት ወፍቅር ተአምሆ በበይናቲክሙ በአምሃ ቅድሳት ድልዋነ ከመንዛማ በበይናቲነ በአምሃ ቅድሳት ይቅረበሉልና መመስኮራብትና ናይ ይቅረታ ሰላምታ ንላወጥ ይቅረበሉልና ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንስኻ ሞት ዘይብላ ሰማያዊት ኣብ ጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎትን በረኸቱን ምስ ርጽ ጳጳስና ወእግዚ አይርፍ ነፍሳ አቡነ አንጦንዮስ ምስ ጳጳስና በመቃርዮስ ይኹን ምስ ኩልና ህዝበ ክርስቲያን ምስለ ነፍሳት አግብርቲከ ወአይማቲከ ሰይፈ ሚካኤል ገብረ ሕይወት ብርሃነ መስቀል ገብረ ኢየሱስ ክፍለ ማርያም ሰሎሞን ቁባ ጊዮርጊስ ገብረ ሚካኤል ኢለኒ ወለተ ስላሴ ወለተ ብርሃን ወለተ ማርያም ምስለ ኩሎም ሰማዕታት ኤርትራ ለዓለም ዓለም እግዚአብሔር ምስለ ኩልክሙ አይበትዎ ለአምላክነ አልባብክሙ እግዚአብሔር አምላክነ እምቅድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልሶ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስነትሎ እግዚአብሔር ብመለኮትሎ እግዚአብሔር ኣብ መንግሥትሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥትሎ ቅድመ ወጋ ሰማያት ከይተረአየ ገጽ ምድሪ እውን ሰማያት ከይተረበ ምድሪ እውን ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥትሎ ቅድሚ ፀሓይን ወርሕን ከዋኽብትን ቅድሚ መላስ ብርሃናትን እግዚአብሔር ኣብ መንግሥትሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥትሎ ንኣዳም ብኣርኣያኡን ብኣምሳሉን ከይፈጠሮን ትእዛዝ እውን ከየፍረሰን እግዚአብሔር ኣብ መንግሥትሎ ንኣብን ንወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ
نفسه بسلام ويسيم لنا ينتيه نولاويه يردي بمنبرو بتوب ጳጳስነ አባ መቃርዮስ እንዘያኩቶከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ሆ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾነ ህዝብኻ በረኸ ሰማያውን ምድራውያንን ባርኽ ጸጋ መንፈስ ቅዱስ ለኣኸልና ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴኻ ክሳብ መፈጸምታት ስንፋስ ዘብጽመልና ኦ ጎይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮሞ ፈውሶም መገሻ ዝኸዱ አቦታትና ናሕዋትና ናሓትና ብቕኑዕ መንገዲ ምርሓዮሞ ብሰላምን ብጥዕናን እናቦቶኦም ምለስ ንፋስ ሰማይን ዝናማትን ባርኽ ከም መጠን ጸጋኸ ናይ ዝዓመት ዝያፈረ ምድሪ እውን ባርኽ ኣብ ገጽ ምድሪ ከዓ ዘወትሪ ሓጎስን ተድላን ግበረልና ሰላምካ ጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካን ዝርከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ካብዝሓሎም ቅኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትና ናሕዋትና ንዓርፍ ነብሳት ኣግበርቲ ከሰይፈ ሚካኤል ገብረ ህይወት ብርሃነ መስቀል ገብረ ኢየሱስ ክፍለ ማርያም ሰሎሞን እቋ ጊዮርጊስ ገብረ ሚካኤል ኢሌኒ ወለተ ስላሴ ወለተ ብርሃን ወለተ ማርያም ክርስቶስ አምላኽና ኣብ ኢየሩሳሌም ሰማያዊት ዋግኦም ከፍሎም ብዕጣንን ብቁርባንን በወይንን ሜሮን መብራህቲ መጋረጃን መጽሓፍትን ባባትን ኣቑሑ ቤተ መቕደስን ዝሓልዩ ባርኽ ኦ ክርስቶስ አምላኽና ምሕረት ንምርካብ ኣብዚ ተኣኪቦም ዘለዉ ኩሎም ራህራሃሎም ኣብ ቅድሚ ፍሪ መደንግፅን መንበርካ መባን ዘቕረቡልካ ተቐበለሎም ዝተጨነቐ ሰብነት ኩላ ሓጉሳ ብቕኑዕ ማእሰርቲ ዝኣስሩ ስደትን ኣብ ምርኮን ዘለዉ ብመሪር መግዛት እንተተሓዙ ኦ ጎይታና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይነ ሓጢኣተኛ ባሪኻ ዘክረኒ ኦ ጎይታ ህዝብኻ ኣድሕን ርስትኻ ባርኽ ንዘለኣለም ዓለም ሓልዎምን ኣዕብዮምን መሃሮሙ እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድሪ ውንጽን ትበል መሰረታት ሕንዝውን ይደንግጹ እለት ነብሩ ተንስኡ ፈቃድ አብኡ ወረደ ኣብ ማርያም ተኣንገደ ብንጹህ ድንግልና እግዚአብሔር ተወልደ ውስተ ጽባህ ነጽሮ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥባጣ ዲ መግብና ደለየ ከም ህፃናት በኸየ ብግሃት ተመላለሰ ከም ሰብ ተራእየ በብንእሽቲ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጸውም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱን ገዛእቲ ጽልመት ሰዓረ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት
ስብሐቲከ እግዚአብሔር ብሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙእ ትሕትኡነ ኡርአየ እቲ ንሰብ ዝፈጠረን ኣዳም ካብ ዓሮት ሓጢኣት ናፃ ኸውፃእ ኣዳው ንመከራ መስቀል ዘርግሐ አንስ በታ ንዑ ዝሓዙላ በታ ለይትትያ ነውሪ ብዘይብለን ኣዳው ብዘይብለን ቅዱሳትን ብፅኣትን ኣዳው ሕብስቲ ሒዙ ኣልዓለ ናአምን ከመዝቶ ውእቱ በአማን ናአምን ንሰማይ ናባኻ ናባብኡ ጠመተ ኣመስገነ ባረኸ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሐዋርያቱን ሃቦም እዚ ህብስቲ እዚ ንሕድገት ሓጢኣት ምእንታኹም ዝቁረስ ስጋ እዩ እንክብልዑ በሎም አሜን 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 ናአምን ወነተአመን ንሴብሐከ ወአምላክነ ከመዝንቱ ውእቱ በአማን ማይን ወይንን ሓዊሱኻ መስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሐዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢለሃቦ አሜን አሜን ናአምን ወነተአመን ወአምላክነ አይሁድ ውእቱ በአማን አይሁድ ሓዝዎ ነቲ ሰራዊት መላእኽቲ ብምፍርሃን ብምርዓድን ዝቆምሉ ንዑ ኣብ መጋባእ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኑ ብኹናት ወግእዎ ነቲ ንእስራኤል ንሰብ ዓይኒ ካብ ሓደ እምኒ ማያን ትዕዘሰም ንጽምኡ ሓመትን ከርበን ተሓወሰ ሰይዎ ዘይመውት ሞተ ንሞት ክስዕሮ መተ ከም ትብቃል ኪዳን ኣቦታትና ዘተስፎም ንሙታት ከተንስኦም ሞተ ንዜኑ ሞተ እግዚኦ ወትንሣኤከ ቅድስተ نآمن رجتك وداقم مساعدك نزباك وزعمنك نسلك ونسبقك
ዕንፀይቲ መስቀል አውረድዎ ብበፍታ ገነዝዎ ብሓድሽ መቓብር እውን ቀበርዎ ኣመሳልስ እለት ተንስአ እሞታን ወቦአ ሃበሃለዎ አርዳኢሁ ጉባአን ወአሰርአዮሙ በጽርሃ ጽዮን ኣብ ሳልሰይቲ መዓልቲ ካብ ሙታት ተፈሊተንሰ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሃ ጽዮን ከዓ ተራእዮም ብ40 መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ እውን መንፈስ ቅዱስ ከማልሃል ተሓዊሶ ደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብ ዝህብስተ ዝን ናብ ዝጽዋዕ ዝን ከምኣቶም ትቅዱስ መንፈስ ስደድ ናይ ጎይታናን መድሓናን ኢየሱስ ክርስቶስ ስጋን ደምን ክገብሮ ባዕልኻ ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር ኢልካ ከም ተዛረብካ አሜን እግዚኦ መሐረነ እግዚኦ መሐረነ እግዚኦ በኩሉ ልብን አስተበቁኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናይ ከመ ይጸግወነ በከመ ሃሎ ለትውልደ ትውልድ ለዓለመ ንኹሉ ህዝብኻ ንዘለዓለም ዓለም ንህይወትን ካብ ርስሓት ኃጢአት ንምንጻህን ኮኖም ሓደ ገርካ ሃቦም በነ ነይበር በዘዚአከ መንፈስ በዝንቱ ጵርሱፎራ ከመብከን ህየው ዘለኩሉ ዓለም ዘለኩሉ ዓለም ወለዓለመ ዓለም ወለዓለመ ዓለም ብሩክ ከስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ
እግዚአብሔር በስመ እግዚአብሔር ወይትባረክ ስብሐቲሁ ስመ ስብሐቲሁ ለይኩን ለይኩን ብሩከ ለይኩን መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ አይቴ ብሔራ ለጥበብ ዋይቴ ማሂደራ አይቴ ደወላ ወባይቴ ተረክበ አሰረፍኖታ ንጥበብ ሃገራ በእዩ ማሕደሪያ ኸበእዩ ወሰና ኸበእዩ ኣሰር መገዳ ኸበይተረኽበ ባሕር ተሳጊሩ ብቀይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ ሞዋት ሰብ ኣይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓበአት ንዓዘ ጥረዩ ምስ እግዚኣብሔር ተዓራረኹ ንዓፀሉኻ ሞት ይፈትዎ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ ኣርጋን ከላ ንኩሉ ትሐድስ በብትብሉ ድውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልፅ ኩሉ ክብሪ ኣይመዛዘናን እዩ ክብርን ትእዛዝን እናታ እዩ ፅንዓትን ኣእምሮን እውን እናታ እዩ ነገሳት በኣ ይነግሱ ቃም ሓያላት እውን በኣ ፅድቂ ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርሲ መንግስተ ሰማያት ወርሱ ንዘፍቅርዋ ተፍቅር ንዝሕልዋ እውን ትሕሉ ንዓዙ ደልዩ ከዓ መጎስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ትሓድር ንዘፍቅርዋ ጥሪት ምእንቲ ክትቦምን ንመዛግብቶም ተድላ ክትመልእን ብኣሰር ፅድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕንዐ ንሱ ኒኣይ ቆፈታዊ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀ ሸውዓተ ዓንድዳ ከዓ ቆመት ስብሕቲ ሓረደት ናይ ገዛእ ርእሳ ወይኒ ኣብ ገንዓ ዘለለት ማእዳውን ኣሰናደአት ኣገልገልታ ብነዊሕ ስብከት ፍልጠት ዘይብሉ ናባየል ግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ሕብሰይ ብልዑ ወይ ነምስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባሃለ ግና ብጥብሓት ስጋኡ ዝተበጀወናን ብምፍሳስ ዞሙ ዝተሸየጠናን ንዘለዓለም ዓለም ንመንግስቱ ዝሓረየናን መድሓኒና እዩ ወሃረየ ለመንግስቱ ለዓለም ዓለም
አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ መዚአከ መንግሥት ኃይል ወስብሐት ዓለመ በከመ ምሕረትከ አምላክነ ዋቁብከ አበሳነ በከመ ምሕረትከ አምላክነ ዋቁብከ አበሳነ በከመ ምሕረትከ አምላክነ ዋቆበከ አበሳነ ሰራዊተ መላእክቲሁ ለመድኃኒ ዓለም ይቀውሙ ቅድሜሁ ለመድኃኒ ዓለም ይኬልልዎ ለመድኃኒ ዓለም ሥጋሁ ወደሙ ለመድኃኒ ዓለም ወንብጻ ቅድመ ገጹ ለመድኃኒ ዓለም በአሚነ ዚአሁ ለክርስቶስ ንገኒ መኳንንት ተቃወሙ አትቱ ይሰክሙ በጊዕ ይምጻቡ ክንሕጎስ በእንትና ንርአዮ በእዳውናው ንጥባሃዮ ስጋኡ ምዝህብስ እዚ ሓደ ይኹን ደሙ ናብ ዝፅዋ እዚ ይፍሰስ ይምላእ ነዚ ህብስቲ እዚ ክቕበል ከሎ ኻባና ንሓደኳ ብዘይ ደምን መንፈስን ስጋ ጥራሕ ከም ዝቕበል ኣይምሰሎ ነፅዋዕ እዚ እውን ክሰቲ ከሎ ንሓደኳ ኻባና ብዘይ ስጋን መንፈስን ደም ጥራሕ ከም ሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ስግዱ ለእግዚአብሔር በፍርሃት እግዚኦ ንሰግድ ወንስየር ወጎይታ ኩሉ ዓለም ዝሓስካ እግዚአብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ጎይታና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብዛ ኸውሒ እዚኣ ከዓ ንቤተ ክርስቲያነይ ካንፀየ ናይ ሲኦል ኣፍ ደጌታት ከናውፅዋን ከጥፍእዋን ኣይክእሉን እዮም መፍትሕ መንግስቲ ሰማያት
ንዓኻ ኸበካየ ኣብ ምድሪ ዝኣሰርካዮ ኣብ ሰማይ ዝኣስር ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻ ብፍልጠት ብዘይፍልጠት እንተበደሉ ጎይታ ነዞም ኣገልገልትኻ ኣቦታተይ ኣሕዋተይን ኣሓተይን ኣጽኒዕኻ ሓልዎም ተማሕፀኖም ከምኡ ኸዓ ሓጢኣተኛ በደለኛን ዝኾንኩ ንዓይነት ውሕድ ባርያኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰውትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ኣብራሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋሃን መፍቀሪ ሰብን ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረትን መዓትካ ዝረሓቐ ምሕረትካ ዝበዝሕ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኹሎም ሰብኡትን ኣንስትን ባሮትካ ካብ በደልን መርገምን ኣድሕኖም ኦ ጎይታ ብእንዛርቦም ብእንሰርሖን ብእንሓስቦም ኩሉ ኸዓ እንተበደልና ካሕደገልና ስረየልና ኣናሕስየልና የቕረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ንግብረና ንኹሉ ህዝብኻ እውን ፍትሓዮም ሓጢኣተኛ ዝኾንኩ ንዓይና ኣገልጋሊ ኢኻ እውን ፍትሓኒ ኦ ጎይታ ንቅዱስ ሰማያዊት ኣቡነ አንጦንዮስ ነብሱ ይዕርፍ ንጳጳስና ኣቡነ መቃርዮስ ኦ ኣምላኽ ንብዙሕ ዓመታት ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመፍቀሪ እግዚኣብሔር መራሒ ሃገርና ዘክሮ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነ ጉንስጢስን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማት ሰቡትን ኣንስትን ኣረገውትን ህፃናትን ኣብዛ ቅድስ ቤተ ክርስቲያን ቆይሞም ዘለዉ ህዝብኻ ዘክር ብእምነት ክርስቶስ ኣጽንዓዮም ነብሳተ ኣግበርቲከ ዋይማቲከ ሰይፈ ሚካኤል ገብረ ህይወት ብርሃነ መስቀል ገብረ ኢየሱስ ክፍለ ማርያም ሶሎሞን ዕቁባ ጊዮርጊስ ገብረ ሚካኤል እለኒ ወለተ ስላሴ ወለተ ብርሃን ወለተ ማርያም ዘኦ ጎይታ ብቕኑዕ ሃይማኖት ጸኒዖም ዝሞቱ ኩሎም ኣቦታትናን ኣሕዋትናን ኣሓትናን ዘክሮም ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ኩሉ በደልን መርገምን ካብ ኩሉ ክሕደትን ሓሲኻ ምምዓልን ካብ ምውጋዝን ኣድሕነና ብክሕደትን ብርክሰትን ምስ ክሓቲ ለወጥቲ ሃይማኖትን ምስ ኣረማውያንን ካብ ምጽምባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካባኻ ዝፈልየና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም ንርሕቕ ግበረና ኦ ጎይታ ፈቓድካን ድሌትካን ኩሉ ሳዕ ክንፍጽም ሃበና ስምና እውን ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መጽሓፈ ሕይወት ጸሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎሞን ኩሉ ሰዓን ዘለኣለም ዓለም እዝሊ ናብ ገጽ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ ነጽር ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ መንፈስ ቅዱስ እግዚአብሔር ምስለ ኩልከ ምስለ መንፈስከ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ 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 መሃረነ ክርስቶስ መሃረነ እግዚኦ መሃረነ ክርስቶስ መሃረነ እግዚኦ መሃረነ መሃረነ ክርስቶስ ለውስተ ንስኻ ሃሎክሙ አትሕቱ ርእሰክሙ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ትመልከት ከም መጠን ዕብየትካ እውን ይቕረበለሎም ከም ብዝምሕረትካ እውን በደሎም ደምሰሎም ካብ ኩሉ ክሰውሮምን ሓልዎምን ዝቐደመ ኣበሳኦም ብሰላም ይቕረልካ ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓ ንዘለኣለም ዓለም ንስኡ ለጸሎት ሰላም ለኩልክሙ ምስለ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉ ንህይወትን መድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉ ንህይወትን መድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 ክሳዕ ዳሕረይ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅዱሳን ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙ ከም ዝኾነ እመን ብዘይምትሕዋስን ምድብላቕን ብዘይምፍላይ ምልዋጥን ብዘይምጴንጣር ጲላጦስ ብሰናይ ምስክርን ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ ኣሜን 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 መለኮቱ ካብቲ ስዊቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኡ ምስለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም አሜን። ኦ እግዚአብሔር አምላኸይ
እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምእንታይ መይቲ እሞ በዚ ኩሉ ጢያተያ ናሕስየለይ እንሆ ቀራንዮ ዝፈሰሰ ደም ወድኻ ምእንታይ ጠርዓሎ እዚ ዝዛረብ ደም ናይ ባርያኻ ሓጢአት ዘስተስሪኹ ሞንቱ ሞትሉ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽንካርን ተቐቢልዩ ምስ ዳሓንክውን ሰይጣናዊ ውሽጢ ልበያት ብመንትጉ ወጊኒ እሞ ኦ ጐይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲሉኒዩ ካብ ህይወተይ ካባኻ ኽፈል ንዓይን ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓንየን ኢኻ እሞ ንዓይን ባርያኻ ቁስሊ ነፍሰይን ስጋይን አንቀጸለ ኦ ጐይታ ኢየሱስ ክርስቶስ ብሓጢአት ኣብ ተጽዕ ሰብነተይ ክትሓድር ዝግብኣና ኣይኮን ኣነ ቖጢዕካየ ቅድሜኻ እውን ክፉእ ስራሕ ሰሪሐ እሞ በኣርአያኻን በኣምሳልካን ዝፈጠርካዮ ስጋይን ነፍሰይ ትእዛዝካ ብምፍራስ ኣርሲሐ ገለ ሰናይ ነግብር የብለይ እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ኽቡር መስቀልካን መሕወይ ስለ ዝኾነ ሞትካ ኣብ ሳልሳይቲ መዓልቲ ምትንሳእኻን ኦ ጐይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሃን እልምነካ ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነን መሃረኒ ዳ ይቕረበለለይ ኦ ህይወት ዓል ብኡ ስርየት ሓጢአተይን ድሕነት ነፍሰይን ሃበን ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማን ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልቲ ሰማዕታትን ጻድቅ ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዲያስኒዮስ ምዕራፍ 99 ካብ ፍቕዲ 23 ገለ ካብ ተኸራኸርትና ክልተ ህላዌ ብዘይምቕባልን ምትሕዋስን ከመይ ኢሎም ብሓደ ክነብሩ ይኽእሉ ይብሉ ይኾኑ። ንሕና ድማ ኣቱም ሰባት ካብቶም እግዚአብሔር ዝሓደሮም ቅዱሳን ኣቦታትና ሕተቱ መምህሩ ተረድኡ እናበሉ ንምልሰሎም ከመይ ኣብ አንቀጽ መጽሓፍ ህላዌ ኣብ ክንዲ ህላዌ ኩሉ ባህሪ ይብል ባህሪ ይህሉ ይብል እዩ። ኣብ አንቀጽ መጽሓፍ ኣብ ክንዲ ሓደ ኣካል ሰብነት እውን ይነግር እዩ። ንሓድሕዶም ዘይተሓባበሩ ነፍስን ስጋን ሓደ ብዝኾኑሉ ስርዓት እውን ካልእ ድማ ኣብ ክንዲ ሓደ ህላዌ መለኮት ቀዳማዊ ስጋ ዘይብሉ ንሱ እውን እግዚአብሔር ቃል ብዳሕራይ ዘመን ተዛራቢትን ለባዊትን ነፍሲ ዘላቶ ስጋ ተዋሂዱ ሰብ ኮነ። ሰብ ምዃኑ ከዓ ብዘይ ምትሕዋስ ሓደ ኣካል ኮይኑ ከማና ሓማሚ ስጋ ለቢሱ ንስጋና መሰለ። ካብታ ኩሉ ጊዜ ድንግል ንጽሕቲ ማርያም ወላዲተ ኣምላኽ ተወልደ። ብልድነቱ ማህተም ድንግልናኣ ኣይተለወጠን። ስለዚ ሓደ ህላዌ ብምዃን ብተዋህዶ ጸኒዕና ነበረ። እዚ እውን ሓደ ህላዌ ሓደ ኣካል እዩ። ሕጂ ግና መለኮት በይኑ ኣይኮነን፣ እንታይ ደኣ ስጋ ተዋሂድዎ እዩ። ነዚ ሓደ ወልድ ከዓ ናብ ክልተ ህላዌ ወይ ናብ ክልተ ኣካል ኣይንፈልዮን ኢና። ዓብይ ኣትናቴዎስ ኣብዛ ብዛዕባ ሃይማኖት ዝፀሓፋ ድርሳኑ ስላሴ ራብዓይ ዝብል ንባብ ኣየድልዮን እዩ በለ። ከምዚ ድማ በለ ንሰብ ምስ እግዚአብሔር ብሕድረት ሓደ ክንብሎ ኣይግባእን እዩ። ግዝኡን ምስ ጎይታ ሓደ ኣይበሃልን እዩ። ስላሴ ኣርባዕተ ኣካላት እንተደኣ ገይሮሞም ነቲ ካብ ኣካላት ሓደ ከዓ ክልተ እንተደኣ ገይሮሞም ክሕደት እዩ በለ። ጸሎቶምን በረኸቶምን ምስ ህልና ህዝበ ክርስቲያን ይኹን አሜን።
ይወርድ መንፈስ ቅዱስ በላዕለ ህብስቱ ወወይኑ ከመ ይብል ካህን ሰው በጸጋ መንፈስ ቅዱስ በላዕለ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ ይኩኑ ኃይለ ስልጣኑ እጹብ ወመንክር ይችኑ ቀይራ ሰላም ለክሙ ጻድቃን ወሰማዕት ላዕረፍክሙ በረድኤተ ሃይማኖት ዋያነ ዓለም አንትሙ በብዙ ድግሳት ቅድመ ፈጣሪ በኩሉ ሰዓት በለንስሐ ያነ ሰላም ለክሙ ጻድቃነ ዛቲ ዕለት ኩልክሙ ዕዱአንስ በበአስማቲክሙ ሰማይ ዝክሩነ በጸሎትክሙ እንደ ማርያም ተማይሰነ ክርስቶስ በሥጋው ወደሙ እግዚኦ ኩነኔ ካባ ለሀገር ጽድቀከን ለወልደ ሀገር አግር ጸራ ታይተገሪሃ እቀብ ህዝባ ሃይማኖታ ለቅድስ እግዚኦ መሐረነ ክርስቶስ አሊለን ማርያም ወልጅ ሳይሎ ይክብለን ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ዘኢይትነገር ሀበኒ ከመ ይንሣእ ለሕይወት ዘእንበለ እንበለ ኩነኔ ሀበኒ ይግበር ፍሬ ዘያሰምረከ ከማስተሪ በስባቲከ ወየውለከ ዘገደብር ዘዚአከ ፈቃደ በተአምኖ መንግሥተከ ይትቀደስ
በላይነ ማሃያል አንተ ኢቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢቁት ወስቡህ ወለከ ስብሐት ለዓለመ ዓለም ቅዱስ ሎት ዘይትነገር ሀበኒ ከመ ትንሣኤ ለሕይወት ዘንተ ሥጋ ወደም ዘለቁነኒ ሀበኒ
በፍሬ ዘያሰምረከ ከማሰሪ በስብሐቲከ ወሕየውለከ ዝገብር ዘዚአከ ፈቃደ በተአምኖ ኃያል ወለከ ስብሐት ለዓለመ ዓለም ኃያል እኮተ ወስቡሕ ወለከ ስብሐት ለዓለመ ዓለም ኃያል እኮት ወስቡሕ ወለከ ስብሐት ለዓለመ ዓለም ኃያል እኮት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት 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 ወስቡሕ ወለከ ስብሐት ለዓለመ ዓለም ቅዱስ ቅዱስ ሥሉስ ዘይነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘንበለ ኩነኔ ሀበኒ እግበር ፍሬ ዘያሰምረከ ከማሰሪ በስብሐቲከ ወሕየውለከ ዘገብር ዘዚአከ ፈቃደ በተአምኖ እፄዋከ በላዕሌነ
እስማያል አንተ ወለለከ ስብሐት ለዓለም ዓለም እስማያል አንተ ኮት ወስቡህ ስብሐት ለዓለም ዓለም እስማያል አንተ ወለከ ስብሐት ለዓለም ዓለም እስማያል አንተ ኮት ወስቡህ ስብሐት ለዓለም እስማያል አንተ ኮት ወስቡህ ወለከ ስብሐት ለዓለም ዓለም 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 እስማያል አንተ ኮት ወስቡህ ወለለከ ስብሐት ለዓለም ዓለም እስማያል አንተ ኮት ወስቡህ ወለከ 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 ስብሐት ለዓለም ዓለም ቅዱስ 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 ዘሪት ነገር አበኒ ከመሳይ ለሕይወት ዘንተ ስጋ ወደ
ስምረቲከ ወይወለከ ዘገብር ዘዚአከ ፈቃደ በአምኖ እጽዋከ አብ ወፄው መንግሥተከ ይቀደስ እግዚኦ ስምከ በላዕሌነ እስመ ኃያል አንተ ወለከ ስብሐት ለዓለመ ዓለም ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም ቅዱስ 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 ዘኢይትነገር አበኒ ከመ እንሣእ ለሕይወት ዘንተ ሥጋ ወደም ዘንለኩነኒ አበኒ እግበር ፍሬ ዘያሰምረከ ከማሰሪ ለስብሐቲከ ወየውለከ ዘገብር ዘዚአከ
ከፈቃድ በተአምኖ ጽዋ ከአብ ወፄው መንግሥተከ ይቀደስ እግዚኦ ስመከ በላዕሌነ እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ ወለከ ስብሐት ለዓለመ ዓለም ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽናኃይሉ ሰብሕዎ በክሂለቱ ሰብሕዎ በከመ ዛብዩ ሰብሕዎ በቃለ ቀርን ሰብሕዎ በመዝሙር መሰንቆ ሰብሕዎ በከበሮ በእንዚራ ሰብሕዎ በአውታሮ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አኩቶ ለእግዚአብሔር ቅድስት
እሳቶ ነስያነ ከመላ ህይወተ ነፍስ ይኩነነ ፈውስ ዘተመጦ ኦነ ንስእል ወንትማፀን እንዘ ንስየብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዕን ንዘለዓለም አቡነ ዘበሰማያት ኢታብአነ እግዚኦ ውስተ ስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱር ናይኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስገን ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱር እምሓድሽ ኩሉን ዝህ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ልምናሎና ልማነና ኣይነዓቐን ኣይተቆጥዓናን ምሕረት እውን ካባና ይርሓቐን እሞ እስመ መሃሪ ውእቱ እግዚአብሔር አምላክነ ጎይታ ናይ ኩሉ ኣምላኽ ኢኻ እወኦ ጎይታ ናይ ኩሉ ንጉስ ኢኻ እወኦ ጎይታ ናይ ኩሉ ኣምላኽ ኢኻ እወኦ ጎይታ ናይ ኩሉ መላኺ ኢኻ እወኦ ጎይታ ናይ ኩሉ መድሓኒ ኢኻ እወኦ ጎይታ ናይ ኩሉ ፈራዲ ኢኻ እወኦ ጎይታ ናይ ኩሉ መሕወይ ኢኻ እወኦ ጎይታ ናይ ኩሉ መጋቢ ኢኻ እወኦ ጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ዝሓወስካ ከምኡውን ንዓኻ ምፍራሕ ኣብ ልብና ሰናይ ኣምልኾትካ ኣብ ሕድለና ናሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋዊ ኢና ንሰርሕ ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና ንዓታ እንተመሓርካና ሽኢኻ መሓር እትበሃል ንጻድቃንሲ ብምግባሮም ኢኻ እትምሕሮም ከም ጽድቆም እውን ትፈደም ዝቐደመ በደልና ይትዘክር ኦ ጎይታ ምሕረትካ ቐልጢፍ ይምፃና ናባኻ ንጠርዕ ናባኻ ንእዊ ናባኻ ንምህለል ኣሎና ለዓለመ ዓለም ኣሜን ይበሉ መላእክተ ሰማይ
ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ከም ቃልካ ገጽካ መርአይ ግበረልና መወዳእታና መጸበቂ ክብሪ ዘለዎ ትንሣኤ ዘተንስእ ግበረልና ቅዱስ እግዚአብሔር አምላኽና ከም ትንስኻ ንመስዒርካ እንተሳኻ ንሕና ድማ ኩሉን ዓሞት ዘብጽሕ ሕማቕ ነገር ረጊጽና ብመንፈሳዊ ዓውት ክንጽንስኻ ሓግዘና ካብ ሞት ግብሪ ናብ ህያው ግብሪ ክንትንስእ ሓይሊ ሃበና ኣውደ ዓመትና ባርኸልና قدسلنا أبسما نفسات عقبتك وعيماتك سيف ميكائيل قبر هيوت برهان مسكال قبر يسوس كفل مريم سلومون أقباج ورجس قبر ميكائيل إلاني ولدت سلاسي ولدت برهان ولدت مريم نفس كلهم سمعتات إرترانا نفس عرفت عبلنا وحزن زلو كلهم دماس أنا نعلنا بسمايات نبر ربنا سمكاي قدس مستغاد انصاف غركا ودما مدريخو حيلك انقرانا لومي أبنا نزبدلنا بدلون كم زحدقنا اللهم بدلنا بسانا حدقلنا كاب كل غفاد احنا ننبر نفتنا عيتد منقستن حايل كبرن زلالم ناتكايمو آمين وزتي مرا ناي قدوس جبريل ملاق سلامتا سلام لك بحلنا خي دنقلي خي سقاخون دنقلي عدك زعبير قويتا سراوي سلام لك سخي كابن استبرختي خي فرمح صنكون بروخي قوم لتسقى زعبير مساغي وفسيت دس بالك حتياتنا خحد قلنا نفكر ود من تانا محرد لمنلنا آمين بسم الله وولد ومنفس قدوس هادو أملاك أمين زخبركم حزب እግዚአብሔር روح فتارينا أبسانان بدلنان عشنتنان كيصبصبه نعمت كم علت بدحن سلام عغيرو أبز قدوس علت بعلت نسايو كنساتف قدوس فقادو سلازخون لنا فتارينا أملاك قدوسان ناي بحر مسقانا يبصحيو نقولهم بس ساعات زي أب سببا أب سقم أب شجر نزلوا رهوا سلام كسانت عرفتي هبوم أبيت ما أسرت نزلوا مصحرا يفتر لهم بموت سجا نزتفلينا جنة منقس سمايات يوارثهم أمري رحزن نزل لهم قاعدة بساق بساني يدبسكم نقول لهنا خاء زستوعلا أمره هيبو موداتنا يسبق لنا بزعبات نسائه نبيات بولي كيدان نتوم حمش أماد مستير بزعبة هلونا እግዚአብሔር بزعبة تسقاونت እግዚአብሔር بزعبة تبجاونت እግዚአብሔር بزعبة ትንሣኤ እግዚአብሔር بزعبة እርገት ናይ ጎይታና ኢየሱስ ክርስቶስ ነዚ ዮም ተስፋ እንዳሃቡ ጸኒሖም ካብቲ ተዋሂቡ ዝነበረ ተስፋ ኣብ ትንቢት ኢሳያስ ትንቢት ዘካርያስ ምዕራፍ 9 ቁጥሪ 11 እንታይ ይብል نعاخ دما بسلام بسالا دم كيدانكي نتوم اسراتكي كابتماي زي بلو قدقات كوز اومي كبري نزخر سميخون سالا دم كيدانكي نتوم اسراتكي كابتي ماي زي بلو قدقات مالت سيول بارنت موت نفسي حرا كوز اومي
نزي نمفتصامي ها قويتا عيس كريستوس بزعبات تنسائي تسفاقد ممهابو قواسا قتل أباقيع كبتنائن دحر سلسة معالتقنا أب قليلا كقدموكم يلو تسفا هيبو منيرو كابتز تنبلنا نايز بعالة تنسائي تساتف تزخونو كاب برختهم كاب برختن كاب صقهم كاب جيقهم ونخلهنا ممهار خوننا أبونا بقداسي زنببو قدس وانجيل لومي كم تنسائي 4 وانجيلات يتنبيبو اتي اب قداسي زتنبأ وانجيلاوي قدس يوحنس اب صحفو معراف 10 كاب حدق 17 شمونتي نالبات نتوم زي نبرنا خنبب كله بقبو غيرنا زي سمعنايو ويدكشنا ويأمرونا نابكال تسريق ونزنبره حاجز تخوننا خلاي غزي خنبوبه بتقدامي تمعال تسمون غنا مريم مغدلاويت غنا صلمات كله انجيها نابت مقابر مسد نتئم خاب اف مقابر تفنقيلو رأيتوي سلازن الساقويا ناب سمعون بيتروسن نابت إيسوس زفقرو خال ود مزمور المسيح نقويتانا خام مقابر وسيدومو أبي كم زنبروون أي فلتن بلتهم بيتروسن اتي حد ود مزمورن كا وصو نابت مقابرون كدو كلتيوم بحنسا أقوي يمو اتحاد ود مزمور نبيتروس قدمو أبت مقابرون قدم بسها دانينون تتمتخا أبو مغانز رأي قناخة أي أتوان شعو سمعون بيتروس ددحري وصيو نابت مقابر أتوا نتي مغانزون تنبيرو رأيو اتا أبترؤسو زنبره ما أرميا خا نبينو تتقليلو نبره مبر مستمغانز زي نبرن شعو اتقدم ناب مقابر زمسه كال ود مزمور دما أتوا نتخاموتان كتنس يقبو يزبل صحف قنا أيستوعلو النبرمو رئيو آمني شعو اتوم دك مزامرتو ناب بيتوم تملسو مريم قنا أف مقابر دويلا تبك نبرت ناب خيت كا نابت مقابر دنن إلى أبت سقا يسوس زنبرو سعدا خداون تتخرنو كل التملأختي حدا بترأس حدا بترقاس رأيت نساتون كا أتسبيتي انتا يبكي كله بلوا نسا نقويتاي وسيدومو أبي كم زنبرو خاي فلتني بلتهم إذا إلى ندحريت جلس بلتمو نقويتا يسوس رأيتو كبرني زخر سميخون يسوس مخانو جنا أي فلتأتن قويتا يسوس كا أتسبيتي انتا يبكي كله نمن ستدليل له خبلا نسخاء حلا وتخلت مسيلوا قويتا نسخاء العلكا ينتخونكاس أنا خوسدو أبي كمز قبر كايون قرن بلد يسوس كا مريم بلا نساد ما جلس إلى بإبراهيستي ربوني بلدتول ترجمو ممهر مالتيو قويتا يسوس جنا نبابوي أيدي بكونمو أيت تنكين جناخه نبحواتي كيدمو نبابوين نبابوهمن نب أملاخين أملاخكمن دي بالله بليوم بلا مريم مقدلاويت نقويتا 5 رأيتون زون كم زبلان كيدا نتوم دك مزامرتي نقرتهم بود زأمن نايزل علم هيوت اللاتو بلغويتا ندك مزامرتو كم فقاد اكزابير أبزن قرب دقائق بحبرة النستنتنو إذا إلا ندحريت جلس بلتمو نيسوس رأيتو اكزابير زستوعلو أمره هبنا وانجيل يوحنس معراف 10 قصري 14 ندحريت جلس بلتمو نقويت عيس كريستوس رأيتوي مريم مقدلاويت وانجيلاويان كم سمعنا وانجيلاويان كم زغلصو كاب شوعت اغاننتي زنا غفا قويت عيس كريستوس يا نعنا كم مكرا زلاق كم منافست زلاق كاب رخصات منافست زلاق أبو قويتا فتار خمزلنا كاب مريم مقدلاويت نمهارو شوعات تار استهاتاو زنبرا عد
كابز خلو مسجلا جلاجن كتسعبو والسينا كابتن سلاسان شريشان قدسات أنستي حنتي سألمات كله يبل أبتجئزنا سرك سنبت لسأبيها أهود كم زحج زلنا يوم ساعة الثلاثة نخوجح ربعي مستروفو أتخيل زلاي نالبات تمزر أخمو قليل برخا يكونن كاب يروساليم نقرانيو سألماتيو أراوي تالو شفات تلو أيهود كأنا أزخدن تاي كم زسعبلن فلتومنا هيوتا قبيسة أتخيل زلا مالتي حدا نجرجن نرئي أبت مقابر نسبة صحت جن تمقابر تخافي توسأني حواي حزاتو زنبرة تار استجن انتا يزبل ناب هواريات كيدا نقويتاي وسيدومو أبي كم زنبروها أي فلتني بزح جزيين منفساوي هو تنداقوينا خلنا سيطان ناتو زخونا قالي زقبلنا زابير زستوعلو أمره هبنا تخوضو زنبرات نقويتا خطركبي حزاتو زنبرات ملأختي ناي سيطان ملأختي بزح جزي منفساوي هوت نبيت أملاخ ندامس أنا منفساوي سراح نسرح زلنا ندامس لنا بزح جزي إنا نبلاشي سيطان عبكرميت عقيتو كعقت الناس لزخل انتا يزقبر ناتو زخونا ملأختي فو يبل مالدي سلازي إذا تسريعو زبل إذا سيطان أبتم لك أنا كهنات حديرو نوتم حلوتي دك أمزامورتي أم سريعو منبر أيتنس أن بولو أنا أجنزب كنكفلوكم الناس نتوم لك أنا كهنات كم زجيرو زتاللهم نماري أم مقدلاوت كأندا خدت كلها قويتاي العلومو نبي كم زوسدوها أي فلت سلازي إجزابير مستوى على هبنا ماريام مقدلاوت كنا دك أمزامرتو نام مقابر كخدو أي تعززون نبي كخدو يوم تعزيزهم ناب جليلا كخدو يوم جليلا أب سمين إسرائيل أب قلاوتها خاب يروساليم أزيرو حقيل أما قابر رياسة سلزيس أنحهم أما قابر تزتنسى كريستوس سلزيس أنح نما قابر نخخدو نخي كدو يوم تعزيزهم نساتهم جن كلهم أزن عنا تمرتي استعززنا قديفنا استقمنا قديفنا انتهي كم نقبرها مع التوهيوتنا نعنا تمرتي كبرين زخر سميخون هواريات نجيراتهم أما مقابر بسيحهم مقابر سينهم مجانس جالريهم استملسوا أبكسر عسرت حدا تايبل ماريان جنا أبتأف مقابر دويلا نبرتي ناي إمنة هدأ مستخلو دخامة مستخلو قدلتا ناي إمنة هدأ انت حيزة تايدل يمزيه انت حيزة كملس إلى أو تطويلا نبرتي أبزج زيزجن زابير كدوس فقاد خينو نتوم ملأخت رئاتهم أبت مقابر حدا بإجري حدا برئسي نتقويتها زنبرو كبر وبوتا كجلجلو نتوم ملأختي رأيتهم سلازي ساتهم تايم زبلوا أتسبيتي انتهي يبكي كله أقدمهم انتهي عملوا من نيرهم سلم انتهي نتهياو مسموتان تدلي أوي انتهي يبكي كله نمن كتدلي اللي خيلهم توم ملأختي حتيتو ماين أبزق زي أحج ندحريت جلس مسبلت نقول تأس كريستوس رأيتوين توم كرمي أخوي نوم زارو بزنوبرو نت بدحري أقديفات توزمس أتقويتها كمل خو تحريت كاس بدمكا سبات عديكا سبات تبجخا عندابلو كمل خو مسرائيت أنا دحري أجلس إلهي ندحريت جلس مسبلت جن نقول تأس كريستوس رأيت كبرنا زخر سميهون سلازي زابير مستوعال كبرنا كابزنا يلومي ناي بيتروسن ناي يوحنسن تصحيف زلو ناتكتن سي زبل ملأختي أي أمنوا النبارو أي تردؤون أي استوعلوا النبارو أو كثرة شعتهم إلو نجيرنا له تار استنان تأ ندحريت جلس بلاتمو شعن قويت أس كريستوس رأيتوين حجون كل جزية دخوماتنا إحنا بدخامنا جن تسفقن قرص إبلنا انتاي زبل مسرائيو التون انتاي مسيلوا حلوا تاخلت مسيلوا حلوا تاخلتن تخونكا نايريسا نايقويتا انتريئ خايو نقرن ناري انمو انا خاخوسدو نابي اخوسدو زابير زستوعلو امري هبنا كم ترى ريسا
ዝጽወር ጎይታን ተኾይኑሞ ምስ ዓቡን ኣይመድለየን ማለት ስለዚ ትንሕና ነምልኾ ትንሕና ንስዕቦ ጎይታ ግን ህያዊ ኩሉ ግዜ ህያዊ ስለዚ እግዚአብሔር ረዲእዋ መወዳእታ ማርያም ምስ በላ ድምፁ አለልያቶ ማርያም ኢሉ ምስ ፀውዓ ድምፁ አለልያቶ ሽዑ እንታይ ትብሎ ረቡኒ ትብሎ መምህረይ ትብሎ ስለዚ ንኣምላኽ ኣብ ቃሉ ንፍትሒ ኣምላኽ ንፍርዳ ኣምላኽ ንምሕረት ኣምላኽ ንተበጃውነት ኣምላኽ ኣብ ቃሉ ኢና ንረኽቦ ስለ ቃላቱ እግዚአብሔር ዝተመስገነ ይኹን ንድሕሪት ግልጽ ምስ በለት ግን ንጎይታ ኢየሱስ ረኣየቶ ስለዚ እዚ ትንሳኤ እዚ ንዓና እንታይ እዩ ሐዋርያ ቅዱስ ጳውሎስ ናብ ዕብራውያን ናብ ሮሜ ኣብ ዝጸሓፎ መልእኽቱ ምዕራፍ 4 ቁጽሪ 25 እንታይ ኢሉሎ ስለ ኃጢአትና በጃ ተዋህበ ስለ ጽድቅና ኸዓ ተንሰአ ስለ ጽድቅና ኸዓ ተንሰአ ነዚ ኢና ነብዕል ክርስትና ማለት ትንሳኤ ማለት እዩ ናይ ትንሳኤ ተኻፈልቲ ክንከውን ግን ኣስዕብ ኣቢሉ ኣብ 6:5 እንታይ ኢሉሎ ኣብ ሮሜ ሞትና ንሞቱ መሲሉ ኣብ ሞቱ እንተሓቢርናዮ ኣብ ትንሳኤ ኸዓ ክንሓብሮ ኢና ኢሉ እሞ ካብቲ ሙት ግብሪ ተንሲእና ብትንሳኤ ከምዚ ሕጂ ተጋቢእናዮ ዘለና ብሕሊና ተንሲእና ኣብ ጽርሐ ጽዮን ኣብቲ ናይ ዕውታት ዘለኣለማዊ ሃገር ብሕብረት ከነምልኾ ናይ እግዚአብሔር ቅዱስ ፈቃድ ይኹነልና ርሑስ በዓል ይግበረልና ስለ ቃላቱ እግዚአብሔር ዝተመስገነ ይኹን በስመ አብ ወወልድ ወመንፈስ ቅዱስ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይጻሃ በሰማይ በምድሪ እምነትና ንምጽናዕ ባዕልኻ ረዳእና መንፈስካ ብምምላኽ ባርጉባኤና ወሃብየ ሕይወት ጸጋ አሜን ሃሌሉያ አልፋ በኦሜጋ ክርስቶስ ትንሣኤ ሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን
አጋዞ ለአዳም ሰላም ሆነ ፍስሐ ወሰላም ክርስቶስ ወልደ እግዚአብሔር ሞት አይሐዞን የለና መቃብር በዓብ ኃይሊ በዓብ ስልጣን እነሆ ተንሥኡ አማን በአማን ክርስቶስ ተንሥአ እሙታን በዓቢይ ኃይል ወስልጣን በዓቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሆነ ፍስሐ ወሰላም ማርያም ታዩት እምኔኪ ትንሣኤን ሕይወትን አሎ ምሳኺ ከምቲ ዝበሎ ተንሥኡ በኃይሉ ኪዲ መስክሪ ትንሣኤን ንኹሉ ክርስቶስ ተንሥአ እሙታን በዓቢይ ኃይል ወስልጣን በዓቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሆነ ፍስሐ ወሰላም ጴጥሮስ ዮሐንስ አይትድከሙ ንሱስ ተንሥኡ እዩ በኃያል ፍጽሙ ሞት ብዓወት ስለስተዋዕተ ትንሣኤኡ መቃብር ገልበጠ ክርስቶስ ተንሥአ እሙታን በዓቢይ ኃይል ወስልጣን በዓቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሆነ ፍስሐ ወሰላም አዳም ሐራ ወፂኡ ሰይጣን ተአስረ ፍጥረት ካብ ጽዮን ናብ ገነት ሰገረ ስለዚ ንዘምር ብፍጹም ደስታ ስለዚ ተንሥአ ናይ ፍጥረታት ቤታ ክርስቶስ ተንሥአ እሙታን በዓቢይ ኃይል ወስልጣን በዓቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በዓቢይ ኃይል ወስልጣን በዓቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሆነ ፍስሐ ወሰላም ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተአጽባ በደመ ክርስቶስ ተአጽባ በደመ ክርስቶስ ተአጽባ በደመ ክርስቶስ ተአጽባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተአጽባ በደመ ክርስቶስ ተአጽባ በደመ ክርስቶስ ተአጽባ በደመ ክርስቶስ ተአጽባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተአጽባ በደመ ክርስቶስ
ተአጺባ በደመ ክርስቶስ ተአጺባ በደመ ክርስቶስ ተአጺባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተአጺባ በደመ ክርስቶስ ተአጺባ በደመ ክርስቶስ ተአጺባ በደመ ክርስቶስ ተአጺባ በደመ ክርስቶስ ንሴብሖ ለእግዚአብሔር ንሴብሖ ለእግዚአብሔር ስቡሐት ዘተሰብሐ ስቡሐት ዘተሰብሐ ስቡሐት ዘተሰብሐ ስቡሐት ዘተሰብሐ ንሴብሖ ለእግዚአብሔር ንሴብሖ ለእግዚአብሔር ስቡሐት ዘተሰብሐ ስቡሐት ዘተሰብሐ ስቡሐት ዘተሰብሐ ስቡሐት ዘተሰብሐ ነመስግኖ ለእግዚአብሔር ነመስግኖ ለእግዚአብሔር ምስጉን ይሁን ተመስገነ ምስጉን ይሁን ተመስገነ ምስጉን ይሁን ተመስገነ ምስጉን ይሁን ተመስገነ ነመስግኖ ለእግዚአብሔር ነመስግኖ ለእግዚአብሔር ምስጉን ይሁን ተመስገነ ምስጉን ይሁን ተመስገነ ምስጉን ይሁን ተመስገነ ምስጉን ይሁን ተመስገነ ነፍስና በአምላክ የማቁባ የልዕልና በኻ እማተይተስ ኣብ ቅድሜኻ ተደፍየ ኣምላኽ ኢኻሞ ንጉስ ኢኻሞ ነፍስ ናብ ኣምላክ ይማኩዋ ኣይዳውት ይልና ባሃ ካብ ምቕማጠይ ተንሲእ ኣብ ቅድሜኻ ትደፍየ ኣምላኽ ኢኻሞ የምልኽካ ይንግስካ ነፍስ ኣይዳዌ የልእና ካብ ምቕማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሞ ንኸካ ንጉስ ኢኻ ይንግስካ ኣራይ ክብርን ምስጋናን ንእግዚአብሔር ኣምላኽና ይኹን ከመይ ሓዲርኩም እግዚአብሔር ኣምላኽና ዝተመስገነ ይኹን ርሑስ በዓል ትንሣኤ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ይግበረልና እቶም ኩልኹም ብኦንላይን ትካታተሉና ዘለኹም ድማ ኣብዘዝ ዘለኹሞ ሰላም እግዚአብሔር ንዓኻትኩም ይኹን ርሑስ በዓል ትንሣኤ ድማ ይግበረልኩም ደቀና ኣሕዋትና ሓትና መዘምራን ድማ ዝማሬ መላእኽቲ የስማዓልና ኣቦና ኣበይ መርጌታ
ቃለ ሕይወት የስማዓልና ናይ ትንሣኤ ክብሪ ናይ ትንሣኤ ምስጢር ናይ መወዳእታና ተስፋና ዝኾነ ናይ መወዳእታ እዮም ሂሮምና እሞ ከምቲ ቃሉ ክንነብር ድማ እግዚአብሔር ባዕሉ ይሓግዘና ከምዚ ኢልና ንመላእኽቲ ክንመስል ኣብ ላዕላይ ሰማይ ክብሪ ዘለዎ ትንሣኤ ክንትንስእ እግዚአብሔር ንኹልና ይሓግዘና ክብሪ ዘለዎ ትንሣኤ ክንትንስእ ግን ከምቲ ተማሃርናዮ ሕጂ ካብ ሞት ግብሪ ናብ ህያው ግብሪ ካብ ምድራዊ ሰማያዊ ካብ ግዜያዊ ዘለዓለማዊ ካብ ስጋው ድማ መንፈሳዊ እናሐሰብና ተኣዘዝናዮ እናፈጸምና ኣብዚ ክንነብር እንተደኣሊና ተስፋ ትንሣኤ ኣሎና መወዳእታና ድማ ክጽብቐል ዳኢሞ ከምኡ ኢልና ክንመላለስ ኣብ ዘኽራይን ናይ ኩስዖይን ዓለም እግዚአብሔር ንኹልና ይሓግዘና ርሑስ በዓል ትንሣኤ ይግበረልና ካብ ጽባሕ ሰኑይ ጀሚርናውን ክሳብ ዳግማይ ትንሣኤ ንግሆ ንግሆ ጸሎት ኣለና ካብ ሰዓት 6 ክሳብ 8 ፈረቓን ወይ ብጸገም ብዝኾነ ነገር መስቀል ዘይተሳለምና ተሊና መጺና ብሰሙን እዚ ክንሳለም ንኽእል ኢና እቶም ግዜ ዘለና ድማ ኣብዚ ናይ ንኸፍተሉ መዓልታት መጺና ክንሳተፍ ንኽእል ኢና እሞ ስለ ኩሉ እግዚአብሔር ኣምላኽና ምስጋና ይብጽሐዮ እቶም ብኦንላይን ትካታተሉና ዘለኹም ኩልኹም ኣቦታትን ኣዴታትን ኣሕዋትን ኣሓትን መጀመርያ ይቕረታ ይብለኩም ሽዑ ኣይንሪኦን ኢና ድሓሪ መጺና እቲ ኮመንት እቲ ዝጽሓፍኩሞ ጽሑፍ ብዓረቢ ኣቦ ቀሺ ጠብጥቡና ኣባ ንዓና ረሲዕኹምና ነዞም ብኦንላይን ዘለና ንጽበለና ኢልኩም እሞ ሕጂ ብጸሎት ምስ ዓጸና መጀመርያ ክርስቶስ ተንሥአ እሙታን ኢልና 3 ግዜ ንዓኻትኩም ኢና ነፋንወኩም ኣብዘ ዘለኹሞ ከምኩም ክርስቶስ ተንሥአ እሙታን ኢልኩም ምሳና ክትሓብሩ ድማ ንሕብር ናይ ዝሓለፈ ይቕረታ ሰብ ስለ ዝኾንና ድማ ግን ዘዘከርኩምና ድማ ጽቡቕ እሞ ቅድሚ ብጸሎት ምዕጻውና ከከምታ ኾፍ ዘበሉና ኣሕዋትና ሓትና ኣሰሰይቲ ኣለዉ እሞ መምሰ ተስኡና እንተ ደኣ ተስኢና ክንመጽእ እሰልጠና ተሳሊምና ክንከይድ ከለና እውን ክንምለስ እውን እሰልጠና እሞ ኩልና እጉድጉድ ናይ ዝበልና ይኮናን እሞ በብዘተስኡና ስምዕዎም ኢኹም እንተ ደኣ ደይሰማዕኹሞም ኩሎም ተሲኢኹም ናብ ዝገጽና ተኸይድና ክትሕዙና ኢኹም ንድሕሪት ተመሊስና ኮፍተይልና ግን ኣይትረኽቡናን ኢኹም እሞ ንድሕሪት ከይንምለስ ምእንቲ ንስማዓዮም ምእንቲ ክሰልጠና ደኺምኩም ኣለኹም ርዳኣና እዩ ግን ኣብ መስቀል እውን ይውዕልልና እዩ ደኺምልና እዩ እዚ ጽባሕ በሊዕና ወይ ድማ ጽባሕ ደቂስና ንመልሶ ሓይሊ እሞ ሕጂ ዝኾነ መልእኽቲ የለን መስለኒ እስኪ ዘረባ ዝለመደ ብርሃን ሓውና መጻሎ መልእኽቲ ኸይልዎ ገለ ሕራይ የብለይ ንብል ኣሎ ኣቦ ቀሺ ዮሃንስ እንታይ ድብለን ኣሎ 6 ክንከፊትና ኢልኩም እሞኒ ናይ ንግሆ ድዩ ናይ ምሸት ኢሉ እሞኒ ትንሣኤ ስለ ዝኾነ ተንሲእና ስለ ዘለናስ ናይ ንግሆ እዩ ሕራይ እሞ ብጸሎት ክንዓጺና እሞ በዚ ኣለዉ ኣሕዋትናን ኣሓትናን እናሰማዕናዮም ሓድየን ኣቦ ቀሺ በዚኣ ክኸውን ኣነ ድማ በዚኣ ክኸውን ቀልጢፉ ክሰልጠና እዩ እንድሕር በጋባብ ከይድና እሞ ብጸሎት ክንዓጽ ኩልና ሓንሳብ ሓፍ ንበል ሕራይ እሞ ኣብ ደገ ሰላም ብዙሕ ሰብ ስለ ዘሎ ኣቦይ ቀሺ ዮሃንስ ናብኡ ክኸይድ እዩ እብሉ ኣለዉ እሞ ኣነ ከመ ኣሰማዕ ኣለኹ حراي أنا أبزا ما أخل كوني زز ما أخ من دم خسالمي مالتي حراي سامي
سامي አድንኑ አርስቲክሙ ቅድመ እግዚአብሔር አምላክነ በእደ ገብሩ ካህን ከመ ይባርክ አሜን። እግዚኦ አድህን ህዝበከ ወባርክ ርሰከ ራእየሙ ዋዕል ለመስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራእየሙ ዋዕል ለመስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራእየሙ ዋዕል ለመስከ ለዓለም ወቀባ ለቤተክርስቲያን ከቅድስ እንታጥረከ ወዘኳ በደሙ ክብር ለዋህድ ወልድከ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወጸዋካቱ ኩነረ ለህዝብ ለቅዱስ ለመጻይኩሙ ወለ ተጋባይኩሙ ለጸለይኩሙ ሰዛቲ ቅዱስ ቤተክርስቲያን እለ በላይኩሙ ስጋው ቅዱሰ ወለ ሰተይኩሙ ደመ ክብረ ይስረ ለኩም ኃጢአትኩም ዘሃለፈ ይማርኩሙ ወበዘይ መጽቆኩም በእንተ ስጋው ስጋ መለኮተ ወእንተ ደሙ ደመ ጎስራት ኢየሱስ ክርስቶስ ወልደ እግዚአብሔር ጽባዖት ወልደ ማርያም ድንግል በድንግልና ንጽሕት ራስጋትም ትላለም ዓለም እግዚኦ መሐረነ ክርስቶስ መልዓ 12 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ከመውን በእንተ እግዝእትነ ማርያም መሐረነ ክርስቶስ መልዓ 12 እግዚአብሔር ያሃሎ ምስለ ኩልክሙ ባርከነ ለአክብርቲው በሰላም ስሬተ ይኮነነ በረከተ ቅዱስ ሁሉም ባሮክ ያገሰነ ወሰና ይደምረነ ስጋሁ ቅዱስ ወደሙ ክቡር ጸጋይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ነሲያነ ጸጋ መንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካብ አባይትና ሙፃና ናብዚ ምእታውና ሰላም ገርካልና ኸሞ ካብዚ ምውፃና ነናብ አባይትና ምኻድና ድማ ሰላምን ድሓንን ግበረልና ካልኦት ሰባት ኮይንና ጎደለና ተመሊኡ ተባሪኽና ተቐዲስና ክንከይድ ድማ ፍቓድካ ይኹነልና እዚ በዓል እዚ እግዚአብሔር አምላኽና ዓይነ ልቡናና ዝበርሃሉ ከምቲ ንስኻ ንሞ ዝሰዓርካዮ ንሕና ድማ ናብ መዘብፅሕ ግብሪ ሓጢአት ግብሪ ስጋ ግብሪ ዓለም ኩሉ
መንፈሳዊ ዓወት ረጊጽና እንወጻሉ ትንሣኤ ግበረልና ካብ ሞት ግብሪ ናብ ሕያው ግብሪ ካብ ምድራዊ ሰማያዊ ካብ ስጋዊ ድማ መንፈሳዊ እናሐስበሉ ትንሣኤ ግበረልና ከምቲ ንስኻ ናብ ላዕሊ ዝዓረግካ ምንባርና ምጥማትና ኩሉ ድማ ናብ ላዕሊ ክኸውን ንስኻ ሓግዘና በዚ ትንሣኤ እዚ እግዚኣብሔር ኣምላኽና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ንሃገርና ናይ ህዝብናን ሽግርን መከራን ሕሰምን ድማ እግዚኣብሔር ኣምላኽና ስደትን ከርተትን በዚ ትንሣኤ እዚ ይኣክል በለና ናፈቕቲ ሰላም ዘይኮናስ ሰላም ኣስተማቐርቲ ክንከውን ፍስሓን ሰላምን ኮይኑ ኢልካ እሞ ፍስሓን ሰላምን ክኾነልና እስኻ ሓግዘና ንሓመሙ ፈውሰልና ዝሓዘኑ ፃናናዓልና ዝዓረፉ መንግሥትኻ ውርሰልና ጠምየም ዘለዉ ንስዓልና ስጋብ ነፍሲ ተኣስሩ ፍትሓልና ከምዚ ከማና ፀይሞም ነሮም ግደፍ ከምቲ ንሕና ቀሪብናዮ ዘለና ተፈላለየ ዓይነት ኩባያ ማይ ቁራስ እንጀራ ዘይብሎም ድማ ብዙሓት ኣለዉ እሞ እስኻ ኣብፅሓዮም ኢድካ ኢድ በረኸ ዘርግሓሎም ቅዱስ እግዚኣብሔር ኣምላኽና ኩሎም ወሊድና ንዕብዮም ዘለና ድማ ንዓኻ ዝኾኑ ግበረልና እቶም ምሳኻ ጀሚሮም ዘለዉ ምሳኻ ክውድኡ እቶም ካብ ቤትካ ርሒቖም ዘለዉ ናብ ቤትካ ከተምፃልና ድማ ናባኻ ነማዕቕቦም ኣለና ኣብ ወፍሪ ዘለዉ ድሓን ምለሰልና ኣብ መገሻ ዘለዉ ድማ ድሓን የእትወልና ስለ ኩሉ ተመስገን ዝሓመሙ እግዚኣብሔር ኣምላኽና ብጸሎት ዘኩርና ዝበሉና ባርያኻ ገብረ እግዚኣብሔር ጓልና ንኣሚ ካልኦት ኩሎም ስኻ ትፈልጦም ንሕና ግና ዘይንፈልጦም ስቃዮም ትፈልጥ ኢኻ እሞ ሕማሞም ፈውስ ስቃዮም ኣቕልል ቁስሎም ዘንን እግዚኣብሔር ኣምላኽና ነብሳታ ኣግብርቲ ኳይማቲ ከሰይፈ ሚካኤል ገብረ ህይወት ብርሃነ መስቀል ገብረ ኢየሱስ ክፍለ ማርያም ሰሎሞን ዕቁባ ጊዮርጊስ ገብረ ሚካኤል እሌኒ ወለተ ስላሴ ወለተ ብርሃን ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምትና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግሥትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኽ እውን ድንግል ኢኺ ኣደይ እግዚኣብሔር ፀባእት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ክሰርየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ራይ ብኦንላይን ዘለኹም ተዳለዉ ራይ ክርስቶስ ተንሥአ እሙታን በዓቢይ ኃይሉ ስልጣን አሰሮ ለሰይጣን አጋዞ ለአዳም ሰላም ሚዜስ ኮነ ፍስሐው ሰላም ክርስቶስ ተንሥአ እሙታን በዓቢይ ኃይሉ ስልጣን አሰሮ ለሰይጣን አጋዞ ለአዳም ሰላም ሚዜስ ኮነ ፍስሐው ሰላም ክርስቶስ ተንሥአ እሙታን በዓቢይ ኃይሉ ስልጣን አሰሮ ለሰይጣን አጋዞ ለአዳም ሰላም ኮነ ፍስሐው ሰላም ክርስቶስ ተንሥአ እሙታን በዓቢይ ኃይሉ ስልጣን አሰሮ ለሰይጣን አጋዞ ለአዳም ሰላም ሚዜስ ኮነ ፍስሐው ሰላም ክርስቶስ ተንሥአ እሙታን በዓቢይ ኃይሉ ስልጣን አሰሮ ለሰይጣን አጋዞ ለአዳም ሰላም ሚዜስ ኮነ ፍስሐው ሰላም ክርስቶስ ተንሥአ እሙታን በዓቢይ ኃይሉ ስልጣን አሰሮ ለሰይጣን አጋዞ ለአዳም ሰላም ሚዜስ ኮነ ፍስሐው ሰላም ክርስቶስ ተንሥአ እሙታን በዓቢይ ኃይሉ አሰሮ ለሰይጣን አጋዞ ለአዳም ሰላም ሚዜስ ኮነ ፍስሐው ሰላም ክርስቶስ ተንሥአ እሙታን በዓቢይ ኃይሉ ስልጣን አሰሮ ለሰይጣን አጋዞ ለአዳም ሰላም ሚዜስ ኮነ ፍስሐው ሰላም ክርስቶስ ተንሥአ እሙታን በዓቢይ ኃይሉ አሰሮ ለሰይጣን አጋዞ ለአዳም ሰላም ሚዜስ ኮነ ፍስሐው ክርስቶስ ተንሥአ እሙታን በዓቢይ ኃይሉ
أسرو لسيطان سلام كونه كريستوس ساموتان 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 أسرو لسيطان سلام كونه سلام ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰሮ ለሰይጣን አጋዞ ሰላም ሚዜሰ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አጋዞ ሰላም ሚዜሰ ኮነ ፍስሐ ክርስቶስ ተንሥአ እሙታን أسرو لسيطان سلام كونه كريستوس ساموتان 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 أسرو لسيطان سلام
ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል አሰሮ ወሥልጣን ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል አሰሮ ወሥልጣን ለሰይጣን አግዓዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል አሰሮ ወሥልጣን ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል አሰሮ ወሥልጣን ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል አሰሮ ወሥልጣን ለሰይጣን አግዓዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል አሰሮ ወሥልጣን ለሰይጣን አግዓዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል አሰሮ ወሥልጣን ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል አሰሮ ወሥልጣን ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል አሰሮ ወሥልጣን ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል አሰሮ ወሥልጣን ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሚዝየሰ
ኮነ ፍስሐ ክርስቶ ሰላም ወሰንሳ ሙታን በአብይ ኃይል አሰሮ ወስልጣን ለሰይጣን አጋዞ ለአዳም ሚዜሰ ኮነ ፍስሐ ክርስቶ ወሰላም ወሰንሳ ሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሚዜሰ ኮነ ፍስሐ ወሰላም ክርስቶ ወሰንሳ ሙታን በአብይ ኃይል አሰሮ ወስልጣን ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶ ወሰንሳ ሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን ወአብይ ኃይል አሰሮ ለሰይጣን አጋዞ ለአዳም ሚዜሆነ ሚዜሰ ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን
ባቢ ኃይለ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን ባቢ ኃይለ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን ባቢ ኃይለ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ይኩነነ ፍስሐ ወሰላም ክርስቶስ ተንሥአ እሙታን ባቢ ኃይለ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን ባቢ ኃይለ ስልጣን ለሰይጣን አጋዞ ለአዳም ሰላም እምይእዜሰ ኮነ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ክርስቶስ ተንሥአ እሙታን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን ባቢ ኃይለ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን ባቢ አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን ባቢ ኃይለ አሰሮ ስልጣን ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን ባቢ ኃይለ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን ባቢ ኃይለ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን ባቢ ኃይለ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ
ኃይለ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይለ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይለ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይለ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይለ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይለ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይለ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይለ አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ወስልጣን ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ወስልጣን ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ወስልጣን ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ወስልጣን ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ክርስቶስ ተንሥአ እሙታን በአብይ ኃይል አሰሮ ወስልጣን ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ወስልጣን ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም
ሰላም ኮነ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል
አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን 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 አሰሮ ለሰይጣን ሰላም
እምይእዜሰ ኮነ ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል አሰሮ ለሰይጣን አጋዞ ለአዳም ሰላም
ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም መሐረነ መሐረነ ቀጽላ ክመጺና ነው ሰላም አመጸለሁ نعمة عمزي وانس محنا ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ አመታ ኸምዝ እዋን የጽንሐና ጐይታ ንዓመታ ኸምዝ እዋን የጽንሐና ጐይታ የጽንሐና ጐይታ የጽንሐና ጐይታ ኸምዝ ንዓመታ የጽንሐና ጐይታ የጽንሐና ጐይታ ኸምዝ ንዓመታ ንዓመታ ኸምዝ እዋን የጽንሐና ጐይታ ንዓመታ ኸምዝ እዋን የጽንሐና ጐይታ የጽንሐና ጐይታ የጽንሐና ጐይታ ኸምዝ ንዓመታ የጽንሐና ጐይታ የጽንሐና ጐይታ ኸምዝ ንዓመታ የዓመታ አመ ከመ ዮም ያጽአነ ያጽአነ አመ ከመ ዮም ያጽአነ አመ ከመ
يوم أما كما يوم يبصحنا أما كما يوم أما كما يوم يبصحنا يبصحنا أما كما يوم يبصحنا يبصحنا أما كما يوم يبصحنا أما كما يوم أما كما يوم يبصحنا أما كما يوم أما كما يوم يبصحنا سلام ميزيس يبصحنا أما كما يوم يبصحنا يبصحنا أما كما يوم يبصحنا أما كما يوم أما كما يوم يبصحنا أما كما يوم أما كما يوم يبصحنا يبصحنا تنسايك للأمانة برهانك فنودي بنا برهانك فنودي بنا برهانك فنودي بنا برهانك فنودي بنا تنسايك للأمانة تنسايك للأمانة برهانك فنودي بنا برهانك فنودي بنا برهانك فنودي بنا برهانك فنودي بنا بتنسايك نزوم زعمنا بتنسايك نزوم زعمنا برهانك فنولنا أبلغلنا برهانك فنولنا أبلغلنا برهانك فنولنا أبلغلنا برهانك فنولنا أبلغلنا بتنسايك نزوم زعمنا بتنسايك نزوم زعمنا برهانك فنولنا أبلغلنا برهانك فنولنا أبلغلنا برهانك فنولنا أبلغلنا برهانك فنولنا أبلغلنا سلطان أسرو لسيطان أغازو لأدام سلام ميزيس كونه في السها وسلام راي زيتس سالم نادينا ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአብ ሰላም ኮነ ሰላም